ንስኻ ትኸብረሉ ንሰጋገረሉ ካብቲ ንስኻ ትምካልዕል ዘይብለሉ ድማ ኣብኡ ተሲእና ናብቲ ስምካልዕል ዝብለሉ መገዲ ክንሕዝ እስኻ ሕግዘና ሕልና ክንትስእ እስኻ ርድኣና እግዚአብሔር ኣምላኽና ብስራ ዝፍትሕሉ እዝናን ፃናንዕሉ ሕሙማን ዝፈወስሉ ተጨነቁ መሰርሖ ዝረኽብሉ ኣብ ጭቆና ዘለዉ ድማ ሓርነት ናጽነት ዝረኽብሉ ተሰብሩ ዝጽገንሉ ተወልዱ ብበረኸት ዝዓቢሉ ኣውደ ዓመት ክበረልና ቅዱስ እግዚአብሔር ኣምላኽና ጸሎትና ንጅምር ኣለና እሞ ከምቲ ብሰሙን ሙሉእ ሓይሊ ሂብካ ሰላም ዘቐንኸና ነዛ ምሸት እዚኣ ነዛ ለይቲ እዚኣን ድማ ሓይሊ ሂብካ ሰላም ሕድረና ጸሎትና መዝሙርና መስዋዕትና ዕጣንና ማህሌትና ኩሉ ድማ ንዓኻ ንኽብሪ ይኹን ካተኸቢር ከሎ ንዓና ድማ ገጽካ ንመርኣይ ይኸውን እሞ ንዓኻ ንኽብርኻ ንቕድስናኻ ይኹን ኣብ ጉዕዞ ንዘለዉ ንዝመፁ ናብዚ ብድሓን ኣምፃልና ኣብ በቤቶም ኮይኖም ምስ ዝኾነታት ዝከታተሉና ድማ ኩሎም እግዚአብሔር ኣምላኽና ጥዕና ሃበልና ናይ ኩልና ኣብ ቤትካ ተረኸብና ኹን ኣብ ገዛና ዘለና ኮይና ናይ ኩልና ጸሎት ተቐበል ኣብዚ ንኹና ኣብ ኣባይትና ልብና ሕልናና ነባኻ ከነግዝኦ እስኻ ሓግዘና ናይ ኣዴና ቅድስት ድንግል ማርያም ኣማላድነት ናይ መላእኽቲ ተራድኣነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና እንካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን የዕለት እንጀራና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣውሳና ደገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕልናኺ ድንግል ኢኺ ስጋኹን ድንግል ኢኺ ኣደይ እግዚአብሔር ጸባኦት ጎይታ ሰራዊት ሰላም ለክልኹ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን راي كلكم سدرا مدهاني عالم أبزل زلكم مخونكم تكاتاتولنا زلكم كما يوعلكم انكوا نابز عباي معالتي ناب برهانة تنسعيو قويتانا أملخنا مدحانينا يسوس كرسوس أبصحنا جنبعار مجمريات صلوتنا انت عم نتعخاخب رأي يوهنس كان نببنا مو أبب بيتكم كونكم مصحف قدس حجكم تكاتاتولنا دما نحبر رأي يوهنس معراف حاده اتي قلطفو كخون زلو نبارتهم انتخر يميلو أملاخ ذهبونا إيسوس كريستوس رأي بإرمال أخو لإخوين نباريا يوهنس رأيو نسون قال أملاخ فن نمسكر إيسوس كريستوسن نتزر أيو زبل كله مسكر له زمان كربا أيمو يتنازق على تنبيت زي زنببن اتهم سمعوان نتعاو تصحفوا زلون زحلوان بصانيهم يوهنس نتناب اشياء زلوا شبعه محبرات كابت زلون زنبرن زمصن كابت ما قدم زفانو زلو شبعه منافستن كابت امن مسكرن بكلو بخر موتاتن رئيس نجسات مدرن زخنه يسوع كريستوس كاصغان سلامن مساغاتكم يكون نعوء نتذكرنا زلو أب حتياتنا بدمو زحصبنا እግዚአብሔር አብኡ መንግስትን ካህናትን ኮንኮኖ ዝገበረና
ክብርን ስልጣንን ንዘለዓለም ዓለም ንዑ ይኹን እንሆ ብደመና ይመጽእ ኣሎ ኩለና ዓይንቲ እቶም ዝወግእዎ ከዓ ክሪእዎ እዮም ዘለዉ ዓሌታት ምድሪ እውን ክበኺሉ እዮም እወ ኣሜን ኣልፋን ኦሜጋን ኣነ እየ ይብል ዘሎን ዝነበረን ዝመጽን ኩሉ ዝኽእል እግዚአብሔር ኣምላኽ ኣነ ዮሐንስ ሓውኹምን ኣብቲ ኣብ ኢየሱስ ዘሎ ጸበባን መንግስትን ትዕግስትን መማቕልትኹምን ምእንቲ ቃል ኣምላኽ ምእንቲ ምስክር ኢየሱስን ኣብታ ጳትሞስ እትበሃል ደሴት ነበርኩ ብመዓልቲ ጎይታ ብመንፈስ ኮንኩ ብድሕራይ ከዓ ነዚ እትርእዮ ዘለኻ ኣብ መጽሓፍ ጽሒፍካ ናብተን ኣብ ኤፌሶንን ስሚርናንን ጴርስጋሞስን ቲያትራን ሳርዴስን ፊላደልፊያን ሎዶቅያን ዘለዋ ሸውዓተ ማሕበራት ስደት ዝብል ከም ናይ መለኸት ዝበለ ብርቱዕ ድምፂ ሰማዕኹ እቲ ዝዛረበኒ ዘሎ ድምፂ ክርኢ ከዓ ግልጽ ምስ በልኩ እውን ሸውዓተ ቆምቲ ቀንዲል ወርቂ ረአኹ ኣብ ማእኸል እቶም ሸውዓተ ቆምቲ ቀንዲል ከዓ ክሳዕ እግሩ ተኸድነ ብቕናት ወርቂ እውን ክሳዕ ኣፍ ልቡ ተዓጥቀ ወዲ ሰብ ዝመስል ረአኹ ርእሱ ጸጉርን ጻዕዳ ከም ጸምሪ ጻዕዳ እውን ከም ኣስሓትያ እዩ ኣዒንቱ እውን ከም ሃልሃል ተሓዊ እየን ኣእጋሩ ኣብ ሓጎዶ ከም ዝረሰነ ዘንጸባርቕ ኣስራ ዝሊባኖስ ይመስላ ድምፁ እውን ከም ደሃይ ብዙሕ ማያት እዩ ኣብ ናይ ኢዱ ሸውዓተ ከዋኽብቲ ኣለዎ ካብ ኣፉ እውን ክልተ ዝኣፉ በሊሕ ሰይፊ ይወፅእ ትርኢቱ እውን ከምታ ብሓይሊ ተብርህ ፀሓይ እዮም ምስ ረአኽዎ ድማ ከም ምዉት ኮይነ ኣብ ኣጋሩ ወደቅኩ ንሱ የማና ኢዱ ኣንበረለይ ከምዚ እናበለ ኣነ እቲ ቀዳማይን ድሓራይን እቲ ህያው እየ እሞ ኣይትፍራሕ መይተ ነበርኩ እንሆ ከዓ ንዘለዓለም ህያው እየ መርሖመትን ሲኦልን ከኣሎኒ እምበኣርሲ ነቲ ዝረኣኻዮ ነቲ ዘሎን ነቲ ድሕሪ ሕጂ ዝኸውንን ፀሓፎ ምስጢር እቶም ኣብ የማናይ ኢደይ ዝረኣኻዮም ሸውዓተ ከዋኽብቲ ናተይን ሸውዓተ ቆምቲ ቀንዲል ወርቅን እቶም ሸውዓተ ከዋኽብቲ እቲኣቶም እቶም መላእኽቲ እተን ሸውዓተ ማሕበራት እዮም እተን ሸውዓተ ቆምቲ ቀንዲል እውን ሸውዓተ ማሕበራት እየን ምዕራፍ 2 ናብ መልኣኽ ማሕበር ኤፌሶን ጽሓፍ እቲ ኣብ የማናይ ኢዱ ሸውዓተ ከዋኽብቲ ዝሓዘ ኣብ ማእከል እተን ሸውዓተ ቆምቲ ቀንዲል ወርቂ እውን ዝመላለስ ከምዚ ይብል ኣሎ ግብርኻን ፃዕርኻን ትዕግስትኻን ነቶም እኩያት ሰባት እውን ክፀሮም ከም ዘይከኣልካን እቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮምሲ ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ ትዕግስቲ ከዓ ኣለካ ስለ ስመይ ኢልካ እውን ተፃወርካ ኣይሰልክኻን ግና ኸነታ ቀዳመይቲ ፍቕረኻ ሓዲግካያ ኢኻ እሞ እዚ ረኺበልካ ኣለኹ እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ ነቲ ቀዳማይ ግብሪ እውን ግበሮ ተዘይኮነስ ክመፀካ እንተዘይተነሳሕኻ እውን ነቲ ቆም ቀንዲልካ ካብቲ ስፍርኡ ከዝብሎ እየ ግና ኸነተ ኣነ እውን ዝጸልኦ ዘለኹ ግብሪ ኒቆላውያን ንስኻ ትጸልኦ ኢኻ እሞ እዚ ግዳሎካ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ነቲ ዝስዕር ካብታ ኣብ ገነት ኣምላኽ ዘላኦም ህይወት ክበልዕ ክህቦ እየ ናብ መልኣኽ ማሕበር ሰሚርናውን ጽሓፍ ተቐዳማይን ድሓራይን መይቱ ዝነበረን ህያው ዝኾነን ከምዚ ይብል ኣሎ ጠበባኻን ድኽነትካን ግናኸ ሃብታም ኢኻ ዕርፍቶም ኣይሁድ ኢና ዝብሉን ግናኸ ማሕበር ሰይጣን እዮም እምበር ኣይሁድ ዘይኮኑ እፈልጥ ኣለኹ እንሆ ምእንቲ ክትፍተኑስ ዲያብሎስ ንገሌኹም ናብ ቤት ማእሰርቲ ክድርብዮም ገሌኻትኩም ናብ ቤት ማእሰርቲ ክድርብዮም እዩ 10 መዓልቲ እውን ፀበባ ክረኽበኩም እዩ እሞ ነቲ ዝመፀካ መከራ ኣይትፍርሃዮ ዛዕመት እሙን ኩን ኣነ እውን ኣኽሊል ህይወት ክህበካ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ እቲ ዝስዕር በቲ ካልኣይ ሞት ኣይክጉዳእን እዩ ናብ መልኣኽ ማሕበር ጴርጋሞስ እውን ጽሓፍ እቲ ክልተ ዝኣፉ በሊሕ ሰይፊ ዝሓዘ ከምዚ ይብል ኣሎ ኣበይ ከም እትነብር ማለት ኣብቲ ናይ ሸይጣን ዝፋን ዘለዎ ምዃን እፈልጥ ኣለኹ እሞ
نسمي أصنعك حسكايو اللخا أبت سيطان زنبرلو نأنتيباس نتؤمن مسكري أما أخلكم زقتلكم معالتاتكوا نأمنتي أيك حد كيان نتأب قدمي دك إسرائيل من ساتتي نمقبار نتعوتات التحردق بالعون كمنزرون نبالاق زمهارو مهرو بلعام تحازو سلزلو خاقنا قرب نقر رخيب الكالخو كمؤون بزا مقد زياس نمهرو نيكولاويان زحازو اللوها لذي تنسح لذي كونس كالتفغ متسكا بسيفي أفيون كواق إيه إذن زلاتو تمنفسن محورات زبلن زل يسمع نتزي سعر كابت سور معنا هو إيه أعداء مني دما بزي إتي التقبلاس عدوكوا زي فلتو أبتا أمنتي تتصحف حد الشم كوبا إيه نعم الآخ محبر يا تراون صحاف اتغم هلال تحوي زغنا أعين تزلوا أو أقارون تنصبارق أسرازي لبانوس زمسل ودى أملاك كم زي بلالو قبر خان فقر خان امنت كان أقلقلت كان تعقست خان اتقبر خاون كاب قدامايش دحرايو كم زبزح افلت علخو ناخنتا نبيت إيانا بلسي توم أقلقلتايكم منزرون نتعوتات التسوء أخبال عن التمهر من تسحتا من تلا إلزابيل نتاسويتتئا تقل كامر أيكا رخيب الكالخو ننتخت نسح إلى جزيه بياس نساقنا كابت منزرنا نسح يدليتن إنه أنا أبعرات حمتهم إيه ندك أون بموت قتلهم إيه أنا لبن كلالي تنزمرمر مخانيك دلوا محبرات كفلتاين نفس وكفكم من كم قبركم كبكم إيه أبتيات رازن نزلهم كلاتكم كالوت جنا نتم عمو سيطان كمي نساتهم كمي نساتهم زبلوه زي فلتكم زمهر زي نزيبلكم نأخذكم سي قال اور آيات أركمن آيات أركمن إيه قبلكم علىكم تعزمت سجدانة تزلك عطني أخم عزوه نتز سعر كسا ودعتاون قبري زحلون سي كم تعانا خاب أبوي تقبلكو أبلبتهم أهزاب كسلطنو إيه كم تي أقحمريات السبابر غيرو نسوب بترحاتين كواسيوم إيو كوخب صبحون كوبا إيه إذن زلاتو تمنفسن محبرات زبلن زلو يسمع نعم الآخ محبر سارديسون صحاف اتشوعت منافس أملاخ شوعتو كواخب تنزلو وكم زي بلالو أنا نقبرخا افلتو اللخو هياو تبهيلكا تسمى اللخا قناخا موتيخا نقبرخا أب قدمي أملاخي ملؤ كوينو أي رخب كونمو نقوحكن نتوم كماتو إلى مزلو كالؤتون أبر تعيم دقيم كما يقركا خم تقبلكا كم زي سمعخا نذكر حلوه تنسحون انت زي نقحخا قنا كم سراق غمسأكا ايه بينيت ساعات كم زي مسأكا ونايت فلتنيخا أبصار ديس قنا كداونتهم زي تسيقو إدات سماد اللوخا نساتهم بقعات ايام أمو صعدا خداونتو تخدينا مساي ثم لالسو ايام اتز سعر كم او صعدا خداونتي قدن ايو اناون نسمو كم مصحفي وتاي كفحقنيه اب قدم ابوين اب قدم ملائكتون دما نسمو كأمونو ايه اذن زلاتو منفسن محبرات زبلن زل يسمع ناب ملأخ محبر فلادلفياون صحاف يتقدس حقنيا مرحو داويت نسو مسكفته حدكوا زي عصو نسو مسعصو حدكوا زي خفت كم زي بلالو نقبر خافل طلقو عقمك حيدتيو نقالي حلي خيو سميو نايك حد كاين انه عدوكا عصو زي الكفر دقه يبكالخو انه كابتم ايهودي نازبلو محبر سيطان قناخه يحسوا لو مبر ايهوس زي كونو يبكالخو انه نساتهم كم زمصون اب قدم اغرخا كم زسغدون انا كم زفقرك خاون كم زفلطون كغبرم ايه نقال تعقستي سلاذ حلخايو انا دما كابتانتهم ام مدري زنبرو تفتنهم ناب كل علم اتمص ساعات فتنا حلو وكايه الطيفه امصالخو حدكو اغليلكا خيزرفكا نتزلك اصنيخ حزو نتزسعر ابتا مقدس املاخي عندكو غبرئيه كاب اكتو ايكوصنيو سم املاخين سم تختما املاخين نايتا كاب املاخي
ካብ ሰማይ ትወርድ ሓዳስ ኢየሩሳሌም ንተሓድሽ ሰማይን ክጽሕፈሉ እየ እዝኒ ዘላቶ መንፈስ ንማሕበራት ዝብለን ዘሎ ይስማዕ ናብ መልአኽ ማሕበር ሎዶቅያውን ጽሓፍ እቲ ኣምየን እሙን ሓቀኛ ምስክር መጀመርታ ፍጥረት ኣምላክ ከምዚ ይብላ ኣሎ ዝሑል ወይ ስሙቕ ዘይምዃንካ ግብርኻ እፈልጦ ኣለኹ ካብ ዝሑል ወይ ሙቕ ምዃን ብኻ ዝሑል ወይ ሙቕ ምዃንካ ከም ዝልብጥ ዝበለ ምዃንካ ኣይ ሙቕ ኣይ ዝሑል ኢኻ እሞ ካብ ኣፈይ ጡፍ ክብለካ እየ ሃብታምን ፈሳስን እየ ሓንቲ ዝደልያ ነገር እኳ የብለይን ምባልካ ሕሱርን ዘደንግፅን ነዳይን ዕውርን ዕሩቕን ምዃንካ ኣይትፈልጥን ኢኻ ዘለኻ ምእንቲ ክትህብትን ብሓዊት ፀረየ ወርቂ ካባይ ክትዕድግ ሕፍረትካን ዕርቃንካን ምእንቲ ከይቕላዕን ክትክደን ከዓ ጻዕዳ ክዳውንቲ ምእንቲ ክትርኢ ንዒንትኻ ክትኩሓለሉ እውን ኩሕሊ ካባይ ክትዕድግ እመኽረካ ኣለኹ ኣነ ነቶም ዘፍቅሮም ዘበሉ እገንሖም ብቐፅዖም እውን እየ ደጊም ቅናዕ እሞ ተነሳሕ እንሆ ኣብ ደገ ቤት ደው ኢለ ኳሕኳሕ እብል ኣለኹ ሓደ እኳ ድምፀይ ሰሚዑ ማዕፆ እንተኸፈተለይ ናብኡ ከኣቱ ምስኡ ከዓ ክድረር እየ ንሱ እውን ምሳይ ከምቲ ኣነ እውን ዝሰዓርኩ እሞ ምስ ኣቦይ ኣብ ዝፋኑ ተቐመጥኩ ነቲ ስዕር ኣብ ዝፋነይ ምሳይ ክቕመጥ ክህቦ እየ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ ምዕራፍ 4 ድሕሪዚ ድማ እንሆ ኣብ ሰማይ ክፉት ደገ ረአኹ እቲ ምሳይ ክዛረብ ከሎ ሰማዕኽዎ ከም መለኸት ዝኾነ ቀዳማይ ድምፂ ከዓ ድሕሪ ሕጂ ዝኸውን ነገር እውን ከሪአካስ ነጀው ደይብ በለኒ ብመንፈስ ኮንኩ እንሆ ድማ ኣብ ሰማይ ዝፋን ተነቢሩ ኣብቲ ዝፋን እውን ሓደ ተቐሚጡ ነበረ እቲ ተቐሚጡ ዝነበረ ከዓ ትርኢቱ እምኒ ያስጲስን ሰርድዮስን ይመስል ነቲ ዝፋን ድማ ስመራግድ ዝመስል ቀስቲ ደመና ኸቢብዎ ነበረ ኣብ ዙርያቲ ዝፋን ከዓ 24 ዝፋናት ኣብቲ ዝፋናት እውን ጻዕዳ ክዳውንቲ እትኸድኑ ኣብ ርእሶም ከዓ ኣኽሊል ወርቂ እትኸለሉ 24 ሽማግለታት ተቐሚጦም ረአኹ ካብቲ ዝፋን ከዓ መባርቕን ድሃያትን ነጎድጓዳታትን ወፀ ኣብ ቅድሚቲ ዝፋን ከዓ 7 መብራህቲ ሓዊ ይነድድ ነበረ ንሳቶም እቶም 7 መናፍስቲ ኣምላኽ እዮም ኣብ ቅድሚቲ ዝፋን ድማ ከም ባሕሪ መረፀን ዝኾነ ክሪስታል ዝመስል ኣሎ ብቅድሚቶምን ብድሕሪቶምን ዓይንቲ ዝመልኦም 4 እንስሳውን ኣብ ማእከል እቲ ዝፋንን ኣብ ዙርያ እቲ ዝፋንን ኣለዉ እቲ ቀዳማይ እንስሳ ከዓ ኣንበሳ ይመስል እቲ ካልኣይ እንስሳ ድማ ብዕራይ ይመስል እቲ ሳልሳይ እንስሳ ከዓ ገጽ ሰብ ይመስል ገጽ ሰብ ዝመስል ገጽ ኣለዎ እቲ ራብዓይ እንስሳውን ዝነፍር ንስሪ እዩ ዝመስል እቶም 4 እንስሳ ድማ ንነፍሲ ወከፎም 6 ክንፊ ኣለዎም በብዙርያኦምን ውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከይቋረፁ ድማ እቲ ዝነበረን ዘሎን ዝመፅን ኩሉ ዝኽእል ዝከኣሎ እግዚኣብሔር ኣምላኽ ቅዱስ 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 እዩ ይብሉ እቶም እንስሳ ነቲ ኣብ ዝፋን ተቐመጠ ንዘለዓለም ዓለም ሕያው ኮይኑ ዝነብር ክብርን ስብሓትን ምስጋናን ክህብዎ ከለዉ እቶም 24 ሽማግለታት ከዓ ኣብ ቅድሚቲ ኣብ ዝፋን ተቐሚጡ ዘሎ ፍግም ኢሎም ወጎይታናን ኣምላኽናን ንብዘሎ ንስኻ ፈጠርካዮ ስለ ፍቓድካ እውን ኮይኑን ተፈጢሩን እዩ እሞ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ ነቲ ንዘለዓለም ዓለም ሕያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚ ዝፋን ይድርብዩ ኣለዉ
بزلا مدري بزلا مدري زتلاخو شوعته مسافنتي أملاخ يوم اتي جنشل متيئو نتي مصحف كاب يمناي إيدتي كاب زفان استقمته وسدو نتي مصحف مس وسدو اتم أربعة انسسا اتم أسران أربعة أحلقون أب قدم اتي جنشل بجنبارهم تدفيهم نفس وكف كا مسنقون أتان زملؤ صوا ورق انحزام نبرو إذا لما ጸሎትቶም ቅዱሳን እዩ ከምዚ ዝስዕብ እናበሉኻ ሓድሽ መዝሙር ዘመርሉ ንስኻ ነቲ መጽሓፍ ክትወስዶ ነቲ ማሕተሙን ክትፈትሖ ብቑዕ ኢኻ ከመይ ተሓሪድካ ብደምካ ድማ ካብ ዘሎ ዓሌታት ቋንቋታት ህዝብን ኣሕዛብን ንኣምላኽ ዝኾነ ሰባት ዓዲካ ኢኻ ንኣምላኽና ዘገልግሉ መንግስቲ ካህናት ገበርካዮም ንሳቶም ድማ ኣብ ምድሪ ክነግሱ እዮም ሽዑ ድማ ረኣኹ ኣብ ዙርያ እቲ ዝፋንን እቶም ኣርባዕተ እንስሳ እቶም ኣሕሉቕን ከዓ ድምፂ ብዙሓት መላእኽቲ ሰማዕኩ ቁፅሮም ድማ ኣላፍ ግዜ ኣላፍ ኣሽሓት ግዜውን ኣሽሓት እዩ ሓው ብዝበለ ድምፅኻ እቲ ዝተሓረደ ገንሸል ስልጣን ካብቲ ጥበብ ሓይሊ ክብሪ ግርማ ውዳሴ ክቐበል ብቑዕ እዩ በለ እቶም ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ካብኣቶም ዘለዉ ኩሎም ፍጡራት ድማ ውዳሴን ክብርን ግርማን ስልጣንን ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኩ እቶም ኣርባዕተ እንስሳ ከዓ ኣሜን በሉ እቶም ኣሕሉቕ እውን ፍግም ኢሎም ሰገዱ ምዕራፍ 6 እቲ ገንሸል ማሕተም ከም ዘፈትሐ ሽዑ እቲ ገንሸል ካብቲ ሸውዓተ ማሕተም ነቲ ቀዳማይ ክፈትሖ ከሎ ረኣኹ ሓደ ካብቶም ኣርባዕተ እንስሳ ድማ ከም ነጎዳ ብዝጥዕም ድምፂ ነዓ ክብል ከሎ ሰማዕኩ እንሆ ከዓ ኣምበላይ ፈረስ ረኣኹ እቲ ዝተወጠሖ ድማ ቀስቲ ሒዙ ነበረ ኣኽሊል እውን ተዋህቦ ስዒሩ ሳዓሪ ኮይኑ ድማ ክስዕር ወፀ እቲ ገንሸል ነቲ ካልኣይ ማሕተም ምስ ፈትሖ ድማ እቲ ካልኣይ እንስሳ ነዓ ክብል ከሎ ሰማዕኩ ካልእ ሓመር ፈረስ ድማ ወፀ ነቲ ዝተወጥሖ ድማ ሰባት ንሓድሕዶም ምእንቲ ክትሓራረዱ ንሰላም ካብ ምድሪ ከርሕቓ ስልጣን ተዋህቦ ዓብይ ሰይፍ እውን ተዋህቦ ነቲ ሳልሳይ ማሕተም ምስ ፈትሖ ከዓ እቲ ሳልሳይ እንስሳ ነዓ ክብል ከሎ ሰማዕኩ እንሆ መጋል ፈረስ እውን ረኣኹ እቲ ዝተወጥሖ ከዓ ኣብ ኢዱ ሚዛን ሒዙ ነበረ ካብ ማእከል እቶም ኣርባዕተ እንስሳ ድማ ከም ድምፂ ሰብ ዝበለ ሓደ ምስ ስርናይ ዲናን ሰለስተ ምስ ስገም ከዓ ዲናር ዘይትን ወይንን ግና ኣይትጉዳእ ዝብል ከዓ ሰማዕኩ ነቲ ራብዓይ ማሕተም ምስ ፈትሖ ከዓ ድምፂ እቲ ራብዓይ እንስሳ ነዓ ክብል ከሎ ሰማዕኩ እንሆ ቡላ ፈረስ እውን ረኣኹ ስም እቲ ተወጢሕዎ ዝነበረ ሞት እዩ ሲኦል እውን ይስዕሮ ነበረ ንራብዓይ ኣፍ ምድሪ ድማ ብኹናት ብጥሜትን ፌራን ብኣራዊት ምድርን ገይሮም ክቐትልዎ ስልጣን ተዋሃቦ እቲ ገንሸል እቲ ሓምሳይ ማሕተም ምስ ፈትሖ ድማ ነፍሳት እቶም ምስ ምእንቲ ቃል ኣምላኽን ስለ እቲ ዝተዋሃቦ ምስክርነትን ዝተሓርዱ ኣብ ትሕቲ መሰዊኢ ረኣኹ ዓው ብዝበለ ድምፂ ከዓ ኦ ቅዱስን ሓቀኛን ዝኾንካ ጎይታ ክሳዕ መዓስ ኢኻ ዘይትፈርድ ነቶም ኣብ ምድሪ ዘለዉ ክሳዕ መዓስ ኢኻ ሕነደምና ዘይትፈድዮም እናበሉ ጠርዑ ንነፍሲ ወከፍ ድማ ጻዕዳ ክዳን ተዋህቦ ቁፅሪ እቶም
ከምኣቶም ክቕተሉ ዘለዎም ብጾቶም ኣገልገልትን ኣሕዋቶምን ክሳብ ዝመልእ ከዓ ገና ንቁሩብ ዘበን ክዕርፍ ከነግሮም እቲ ገንሸል ነቲ ሰብኣይ ማሕተም ክፈትሖ ከሎ ከዓ ረኣኹ ብርቱዕ ምንቅጥቃጥ ምድርኻ ኮነ ፀሓይ ከም ወጮ ጸልመተ ወርሑን ብዘላ ከም ደም ኮነት ኦም በለስ ብርቱዕ ንፋስ ተሰው ምስ ኣበለ ነቲ ዝጉዐ ፍሬኣ ከም እተርግፍ ከምኡ ከዓ ከዋኽብቲ ሰማይ ኣብ ምድሪ ወደቁ ሰማይ እውን ከም ብራና ተጠቕሊሉ ጠፍአ ብዘለዉ እምባታትን ደሴታትን ካብ ዝተሰፈሮም ገዓዙ ነገስታት ምድሪ መሳፍንቲ ኣዘዝቲ ወተሃደራትን ሃብታማትን ሓያላትን ኩሎም ባሮትን ሸዋታትን ኣብ በዓትታትን ኣብ መንጎ ኣኻውሕ እምባታትን ተሓብኡ ነኽራንን ነኻውሕን ድማ ካብ ገጽቲ ኣብ ዝፋን ተቐሚጡ ዘሎን ካብ ቁጥዓ እቲ ገንሸልን ኣብ ልዕሊና ወዲቕኩም ከውሉና ከመይ እቲ ዓባይ መዓልቲ ቁጥዕኦም መጽኣ እያ መንከ እዩ ደው ክብል ዝኽእል በልዎም ምዕራፍ 7 ግንባሮም ዝተሓተሙ 144,000 እስራኤላውያን ብድሕሪዚ እቶም 4 መላእኽቲ ኣብ 4 መኣዝን ምድሪ ደው ኢሎም ረኣኹ ንሳቶም ኣብ ምድሪ ወይስ ኣብ ባሕሪ ወይ ኣብ ዝኾነ ኦም ዝኾነ ኮይኑ ንፋስ ምእንቲ ከይነፍስ ነቶም 4 ንፋሳት ምድሪ ሒዞምዎም ነበሩ ሽዑ ማሕተም እቲ ህያው ዝኾነ ኣምላኽ ዝሓዘ ካልእ መልኣኽ ካብ ምብራቕ ፀሓይ ክወፅእ ከሎ ረኣኹ ንሱ ከዓ ነቶም ንምድርን ንባሕርን ጎድኡ ስልጣን ዝተዋሃቦም 4 መላእኽቲ ብብርቱዕ ድምፂ ፀውዖም እሞ ነቶም ኣገልገልቲ ኣምላኽና ኣብ ግንባሮም ማሕተም ክሳዕ እንገብረሎም ንምድሪ ወይ ንባሕሪ ወይ ነእዋም ኣይትጉድእዎም በሎም ቁፅሪ ናይቶም ማሕተም ዝተገበረሎም ክንደይ ከም ዝኾነ ድማ ሰማዕኩ ካብ ብዘሎ ነገድ ደቂ እስራኤል ማሕተም ዝተገበረሎም 144,000 ነበረ እቶም ማሕተም ዝተገበረሎም ካብ ነገድ ይሁዳ 12,000 ካብ ነገድ ሮቤል 12,000 ካብ ነገድ ጋድ 12,000 ካብ ነገድ ኣሴር 12,000 ካብ ነገድ ይፍታሌም 12,000 ካብ ነገድ ምናሴ 12,000 ካብ ነገድ ስምዖን 12,000 ካብ ነገድ ሌዊ 12,000 ካብ ነገድ ይሳኮር 12,000 ካብ ነገድ ዛብሎን 12,000 ካብ ነገድ ዮሴፍ 12,000 ካብ ነገድ ቢንያም 12,000 ነበሩ ካብ ኩሉ ዓሌት ዝተኣከቡ ህዝቢ ድሕሪዚ ድማ እንሆ ካብ ኩሎም ኣሕዛብን ዓሌታትን ህዝብታትን ካብ ብዘሎ ቋንቋታት ዝተኣከቡ ሓደ እኳ ዝቆፅሮም ዘይክእል ብዙሓት ሰብ ጻዕዳ ክዳውንቲ ተኸዲኖም ከናፍር ስየ ኣብ ኣእዳዎም ሒዞም ኣብ ቅድሚ እቲ ዝፋውንቲ ኣብ ቅድሚ እቲ ገንሸል ደው ኢሎም ከለዉ ረኣኹ ዓው ብዝበለ ድምፂ ከዓ ምድሓን ካብቲ ኣብ ዝፋን ተቐሚጡ ዘሎ ኣምላኽናን ካብቲ ገንሸል እዩ ዝመጽእ እናበሉ ጨደሩ እቶም መላእኽቲ ኩላቶም ኣብ ዙርያ እቲ ዝፋንን እቶም ኣሕሉቁን እቶም 4 እንስሳን ቆሙ ኣብ ቅድሚ እቲ ዝፋን ብግንባሮም ተደፊኦም ከዓ ኣምላኽ ተጎድሉ ከምዚ ዝስዕብ ከዓ ይብሉ ነበሩ ኣሜን ውዳሴ ግርማን ጥበብን ምስጋናን ክብርን ስልጣንን ሓይልን ንዘለኣለም ዓለም ንኣምላኽና ይኹን ኣሜን ሓደ ካብቶም ኣሕሉቕ ድማ እዞም ጻዕዳ ክዳውንቲ ዝተኸድኑስ እንታወት እዮም ካበይ ከመፁ ኢሉ ሓተተኒ ኣነ ድማ ጎይታይ ንስኻ ትፈልጥ በልክዎ ንሱ ከዓ እዚኣቶም ካብቲ ብርቱዕ ፀበባ ዝወፁ ንክዳውንቶም እውን ብደም እቲ ገንሸል ዓፂቦም ዘጻዕደው እዮም ስለዚ ኣብ ቅድሚ እቲ ዝፋን ኣምላኽ እነው ኣብታ መቕደስ እውን ለይትን መዓልትን የገልግልዎ ኣለዉ ነቲ ኣብቲ ዝፋን ተቐሚጡ ዘሎ ከዓ ድንኳኑ ተኺሉ ተጽልሎም እዩ ድሕሪ ደጊም
ኣይክጠምዩን ኣይክጸምኡንን ፀሓይ ኮነ ሃሮት ድማ ኮቶ ኣይክረኽቦምን እዩ። ከመይ እቲ ኣብ ማእከል ዝፋን ዘሎ ገንሸል ክጓስዮም ናብ ዓሌታት ማይ ህይወት እውን ክመርሖም እዩ። ኣምላኽ እውን ካብ ዕንቶም ንብዓት ዘበለ ክደርዝ እዩ በለኒ። ዮሐንስ ምዕራፍ 8 እቲ ሰብኣይ ማሕተም ምስ ፈትሖ ከዓ ኣብ ሰማይ ኣስታት ፈረቓ ሰዓት ዝኣክል ስቕታ ኮነ። ኣብ ቅድሚ ኣምላኽ ድማ 7 መላእኽቲ ደው ኢሎም ርኤኹ። 7 መለኸት እውን ተዋህቦም። ካልእ መልኣኽ እውን መጸሞ ጽንሃ ወርቂ ሒዙ ኣብ መሰውኢ ደው በለ። እቲ ጸሎት ኩሎም ቅዱሳን ኣብ ልዕሊ እቲ ኣብ ቅድሚ ዝፋን ዘሎ መሰውኢ ወርቂ ምእንቲ ክውስኾ ከዓ ብዙሕ ዕጣን ተዋህቦ። እቲ ትክዕ ዕጣን ከዓ ምስቲ ጸሎት እቶም ቅዱሳን ኮይኑ ካብ ኢድ እቲ መልኣኽ ናብ ቅድሚ ኣምላኽ ደየበ። እቲ መልኣኽ ድማ ጽንሃ ወሲዱ ካብ ሓዊ እቲ መሰውኢ መልኦ፣ ናብ ምድሪ እውን ደርበዮ። ነጎደታትን ርሑታትን በርቅታትን መንቅጥቃጥ ምድርን ከዓ ኾነ። እቶም 7 መለኸት ዘለዎም 7 መላእኽቲ ድማ መለኸት ክነፍሑ ተዳለዉ። እቲ ቀዳማይ መልኣኽ መለኸት ነፍሐ እሞ ደም እተሓወሶ በረድን ሓውን ኮነ፣ ናብ ምድሪ እውን ተደርበየ። ሲሶ ምድሪ ከዓ ነደደ፣ ሲሶ ኣእዋምን ከዓ ነደደ፣ ብዘሎ ለምለም ሳዕሪ ድማ ነደደ። እቲ ካልኣይ መልኣኽ እውን መለኸት ነፍሐ፣ ከም ከረን ዝበለ ነዳደ ሓዊ ድማ ናብ ባሕሪ ተደርበየ። ሲሶ ባሕሪ ከዓ ደም ኮነ። ሲሶ እቲ ኣብ ባሕሪ ዝነብር ነፍሲ ዘለዎ ፍጡር ድማ ሞተ። ሲሶ መራኽብ እውን ጠፍኣ። እቲ ሳልሳይ መልኣኽ ከዓ መለኸት ነፍሐ፣ ዓብይ ኮኸብ ከም መብራህቲ እናነደደ ካብ ሰማይ ወደቐ። እቲ ሲሶ ሩባታትን ዓይኒ ማያትን ከዓ ወደቐ። ምስ እቲ ኮኸብ ኣብ ሲሶ ሩባታት ዓይኒ ማያትን ከዓ ወደቐ። ምስ እቲ ኮኸብ ድማ ስም እቲ ኮኸብ ድማ ምረት እዩ ዝበሃል። ሲሶ እቲ ማያት ከዓ መረረ፣ መሪር ብምዃኑ እውን ብሰሪ እቲ ማይ ብዙሓት ሰብ ሞቱ። ራብዓይ መልኣኽ እውን መለኸት ነፍሐ፣ ሲሶኦም ምእንቲ ክጸልምት መዓልቲ ሲሶኣ ምእንቲ ከይበርህ ለይቲ እውን ከምኣ ሲሶ ፀሓይ ሲሶ ወርሕን ሲሶ ከዋኽብትን ተወቕዐ። ርኤኹ ድማ ሓደ ንስሪ ኣብ ማእኸል ሰማይ ክዝምቢ ዓው ብዝበለ ድምፂ እውን ብሰሪ እተን ተሪፈን ዘለዋ ደሃይ መለኸት ናብቶም መለኸት ክነፍሑ ዘለዎም 3 መላእኽቲ ነቶም ኣብ ምድሪ ዝነብሩ ዘለዉ ወይሎኦም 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 ክብል ከሎ ሰማዕኹ። ምዕራፍ 9 እቲ ሓሙሻይ መልኣኽ ድማ መለኸት ነፍሐ፣ ኮኸብ ከዓ ካብ ሰማይ ናብ ምድሪ ክወድቕ ከሎ ርኤኹ። ወርሖ ዓሚቕ ዒላ እውን ተዋህቦ። እቲ ዓሚቕ ዒላ ድማ ኸፈቶ። ካብቲ ዒላ ከዓ ከም ትኪ ዓብዪ እቶን ዝመስል ትኪ ወፀ።
بتك تعلا دما تحين أيرن سلمته كابتي تك دما أنبت أنا مدروسة كمتي نعن قربيتاتن أب مدري سلطان زلون كأ سلطان توهبو نعوون نتوم أب جنبارهم محتم أملاخ زي بلوم سبات رايد أمبر أب مدري نزلوس نسعري ويس لم نزبلا ويس لم نزبلا ويس نتوم أيتقود أيوم تبهلا ويس نقوام أيتقود أيوم تبهلا حموشاي ورحي سيسايوم امبر كساق يوم امبر كيك أتلوم ون توهبو اتسق يوم كا سقاي عن قربيت نسب كتنكس كلا ايو لتن معلتات تياتن سبات نموت كدليو امو اي كرخبون ايوم ومات كمن يوم تموت جنا خباتاتهم كهدم ايو ترئيت التأنبت ادما نوجئ تدالو افراس يمثل ኣብ ርእሱ እውን ኣኽሊላት ወርቂ ዝመስል ኣለዎ ገጹ ኸኣ ከም ገጽ ሰብ እዩ ከም ፀጉሪ ኣንስቲ ዝመስል ፀጉሪ ድማ ኣለዎ ኣስናኑ እውን ከም ኣስናን ኣናብስ እዩ ድርአ ሓፂን ዝመስል ድርዒ ኸኣ ኣለዎ ደሃይ ድርአ ሓፂን ዝመስል ድምፂ ከዓ ኣለዎ ደሃይ ኣኽናፉ እውን ከም ደሃይ ሰረገላታት ናብ ውግእ ዝጋልቡ ብዙሓት ኣፍራስ እዩ ከም ጭራ ዓንቅርቢ ዝመስል ጭራ ሕንዝን ዘለዎ ንሰብሲ 5 ወርሒ ጎድኦም ከዓ ኣብ ጭርኡ ስልጣን ተዋህቦ ንጉስ ኣለዎ ንሱ መልአኽ ማዓሙቕ እዩ ስሙ ብዕብራይስጢ ኣባዶን እዩ ብፅርእ ከዓ ስሙ ኣጳልዮን ይበሃል እቲ ቀዳማይ ወዮ ሓሊፉ ድሕሪ ዝኻ እንሆ ገና ክልተ ወዮ ይመጽእ ኣሎ እቲ ሳድሳይ መልአኽ እውን መለኸት ነፍሐ ካብተን 4 ቀርኒ ናይቲ ኣብ ቅድሚ ኣምላኽ ዘሎ መሰዊኢ ወርቂ እቲ መለኸት ዘለዎ ሳድሳይ መልአኽ ነቶም ኣብቲ ዓብዪ ሩባ ኤፍራጥስ ተኣሲሮም ዘለዎ 4 መላእኽቲ ፍትሓዮም ዝብሎ ድምፂ ሰማዕኹ እቶም ነታ ሰዓትን መዓልትን ወርሕን ዓመትን እተዳለዉ 4 መላእኽቲ ንሲሶ ሰብ ምእንቲ ክቐትሉ ተፈትሑ ቁፅርቶም ሰራዊት ፈረሰኛታትን ከዓ 2,000 ጊዜ 1000 እዩ ቁፅሮም ሰማዕኹ ብራእይ እውን ከምኡ እቶም ኣፍራስን እቶም ተቐሚጦምዎም ዘለዉ ርኤኹ ሓውን ህያክንቶስን ዲንን ዝመስል ድርዒ ኣለዎም ኣራእስ እቶም ኣፍራስ ከም ኣራእስ ኣናብስ ይመስል ካብ ኣፎም እውን ሓውን ትክን ዲንን ይወፅእ በቲ ካብ ኣፎም ዝወፅእ ሓውን ትክን ዲንን በዘን 3 መዓልቲ እዚኣተን ሲሶ ሰብ ተቐትለ ስልጣን እቶም ኣፍራስ ከዓ ኣብ ኣፎም ኣብ ጭርኦምን እዩ እሞ እቲ ጭርኦም ኣትማን እዩ ዝመስል ኣራእስ እውን ኣለዎ ብኡኡ ገይሮም ድማ እዮም ዝጓድኡ እቶም በዘን መዓልታት እዚኣተን ከይተቆትሉ ዝተርፉ ሰባት ከዓ ንኣጋንንትን ነቶም ክርእዩ ወይስ ክሰምዑ ወይስ ክኸዱ ዘይከኣሎም ጣዖታትን ወርቅን ብሩር ኣስራዝን ኣእማንን ኣዕፃውን ከይሰግዱ ካብቲ ግብረ ኣእዳው ኣይተነስሑን ካብ ነፍሲ ምቕታሎም ወይስ ካብ ኣስማቶምን ወይስ ካብ ምንዝርንኦም ወይ ካብ ስርቆም ኣይተነስሑን ምዕራፍ 9 ምዕራፍ 10 ካልእ ብርቱዕ መልአኽ ከዓ ደመና ተወንዚፉ ካብ ሰማይ ክወርድ ከሎ ርኤኹ ኣብ ልዕሊ ርእሱ ከዓ ቀስተ ደመና ኣለዎ ድምፁ ድማ ከም ፀሓይ ገጹ ድማ ከም ፀሓይ እዩ ኣእጋሩ እውን ከም ኣዕኑድ ሓዊ እዩ ኣብ ኢዱ ከዓ ሓንቲ ንእሽቶ ግንፅልቲ መጽሓፍ ኣላቶ ነታ የማነይቲ እግሩ ኣብ ባሕሪ ረገጸላ ነታ ጸጋመይቲ ድማ ኣብ ምድሪ ረገጸላ ከም ዝጓዝም አንበሳ ከዓ ዓው ብዝበለ ድምፂ ጨደረ ምስ ጨደረ ከዓ እቶም 7 ነጎዳታት ብድምፆም ተዛረቡ እቶም 7 ነጎዳታት ምስ ተዛረቡ ኣነ እቶም 7 ነጎዳታት ምስ ተዛረቡ
أنا كصحف كلخو كاب سماي ونتهم أب شوعة نقولات التزاربوس حتم أي تصحفو زبل دمسي سمعخو نتي أب بحرن أم مدرن دو إلو زريخو ملأخ دما نيمانيتي إيدو ناب سماي أبيلو زرقحمو بمعلتات دمسي التسابعي ملأخ نسو ملخت كنفح مسدالوه التمستير أملاخ كأ كمتي نتوم باروتو نبيات زبسروم شعو تفتسأم إيو أمبر داقيم زمن أي كخونن إيو إلو بتي نسماين أبو زلون نمدرن أبو زلون نبحرن أبقى زلون زفت أرى زل ألم هياو كوينو زنبر محلة التي كاب سماي زسمع خو دمسخا إدمو نتأب إدتي أب بحرن مدرن دويلو زلو ملأخ زلان إشتو يقنسل تمسحف وسدا إلو كان بحدش مساي تزاربه نابت ملأخ كيدا دما نتا مصحف حبني بلكو نسخا وسدا مو بالعيا تخبدخا مرير كتقبرو إيا أب أفكا جنا كم معر طعم تختكون إيا بلني التاني إشتو مصحف كا كاب إيدت ملأخ وسيدة بالعخوا أب أفي كم مرير طعمتني بس بالعخوا جنا كبدي مررمو كم بحدش كا أبلع لبزحات هزبتاتن أهزابن قانقواتاتن نقساتن كتنبى يقبا كأيو تبهل اللي معرف عسد حدا زنقز مسل شامبق وخاتو هبني عدد ما تنس أمو نتا مقدس أملاخ مسوعان نتما بقى سجدو سفر بلني التيب مسوء مقدس زلو كأسر جنا نهزاب توهبي إمو حدقو أي تسفرون نتقدس ختما خا 4 كلتن ورحي كرقص أوا يوم نتهم كلتا مسخا كريون وجو تونزيفهم تحن كلتا 260 معلتي كنبيو بهبهم إيه زياتهم أب قدمي اتقويتا مدري زقومن كلتا أوالعن كلتا قنديل أوام تقنديلن إيوم حدا كوا خقود من تدلي دما كاب أفهم حوي وتسمو نسألاتهم يبلعهم حدا كوا خقود من تدلي خا كمؤو خقتل يقبؤو إيو زياتهم بتن معلتات تنبيتهم زناب مئنتي خيزن من سمايات عاصوو سلطان اللوم نابدم كلوطوو أبلعلي مياتن مدرن بزدلي ومتأن بمعات زبالة خقصفوون سلطان اللوم بسكروم مسفت أمخا اتي أب معمق دوتس أراويت مسأتاتهم كواغان وقع خقبرن كسعرو من كقتلو من إيو ريساتاتهم كا أبا الدوابيات التاقويتو متسقل الله بمنفسها وحساب كا تدو من قبسن اتبها العباي كتما تترف إيو تبدما كاب أحزابن عليتاتن قانقواتاتن هزبتاتن نتريساتاتهم 3 معلتن فرقان يرئيوم نتريساتاتهم أب مقابر كنبر أي فقدون إيوم بزوم كلتا نبيات زياتهم نتهم كاب مدرز نبرو يساقيوم نبرو نيروم إيوم أمو اتهم أم مدريز نبرو زنبرو بقاتهم يحقوسو بهوين يبلوم أبنا نحدهم كأ وهبت وهاو إيوم دحر 3 معلتن فرقان دما منفس هيوت كاب أملاخ اتوهاوهم بأقاروم ون أمو نتهم زتأمثوهم كأ برتوع فرحات ودقم أمو نجو ديبو زبلوم عبي دمسي كاب سماي سمعو بدمنا دما ناب سماي ديبو مو التوم تسألاتهم تأمتوهم بتا ساعات التئا برتوع من قدقات مدرخنا عسراي إيد التاختماون ودقا بت من قدقات مدرخا 7,000 سبات تقتلو
ነቶም ዝተረፉ ድማ ፍርሃት ሓዞም ንኣምላኽ ሰማይ እውን ክብሪ ሃብዎ። እቲ ካልኣይ ወዮ ሓሊፉ እንሆ እቲ ሳልሳይ ወዮ ቀልጢፉ ይመጽእ ኣሎ። እቲ ሳብዓይ መልኣኽ እውን መለኸት ነፍሐ። ኣብ ሰማይ ከዓ መንግስቲ ዓለም ናይ ኣምላኽን ናይ ቅቡኡን ኮይና እያ እሞ ንዘለኣለመ ዓለም ክነግስ እዩ ዝብል ዓውቢ ዝበለ ድምፅታት ኮነ። እቶም ኣብ ቅድሚ ኣምላኽ ኣብ ዝፋውንቶም ተቐሚጦም ዘለዉ 24 ሽማግለታት ከዓ ኦ ዘለኻን ዝነበርካን ኩሉ እትኽእል እግዚአብሔር ኣምላኽ ነቲ ዓብይ ስልጣንካ ስለ ዝወሰድካዮን ስለ ዝነገስካን ነመስግነካ ኣሎና እናበሉ ብግንባሮም ተደፊኦም ንኣምላኽ ሰገድሉ። ኣሕዛብ ተቆጢዖም ቁጣዓኻ እውን መጺኡ እቲ ንምውታት እትፈርደሉ ንባሮትካ ነቶም ነቢያትን ንቅዱሳንን ስምካ ንዝፈርሁ ንኣሽቱን ዓበይትን ዓስቦም እትህበሉ ነቶም መጥፋእቲ ምድሪ እውን እተጥፍአሉ ዘመን መጺኡ በሉ። እታ ኣብ ሰማይ ዘላ መቕደስ ኣምላኽ ከዓ ተኸፍተት። ኣብታ መቕደስ እውን ታቦት ኪዳኑ ተረእየ። በርቅታትን ድምፅታት ነጎዳታትን ምንቅጥቃጥ ምድርን ዓብይ በረድን ድማ ኾነ። ምዕራፍ 12 ዓብይ ትእምርቲ ድማ ኣብ ሰማይ ተረእየ። ሰበይቲ ፀሓይ ተወንዚፋ ወርሒ ከዓ ኣብ ትሕቲ ኣጋራ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተረእየት። እንስቲ ከዓ እያ ብቕልውላው ምውላድ እውን ትጭነቕን ክትወልድ ከዓ ትፅዕርን ነበረት። ካልእ ትምህርቲ ከዓ ኣብ ሰማይ ተረእየ። እንሆ 7 ርእስን 10 ቀርንን ኣብቲ ኣራዊት ኣራእሱ እውን 7 ዘውዲ ዘለዎ ዓብይ ቀይሕ ገበል ኣብ ጭርኡ ድማ እቲ ጭርኡ ድማ ሲሶ ሃብቲ ካብ ሰማይ ሰሓበ ናብ ምድሪ እውን ደርበዮም። እቲ ገበል ድማ ምስ ወለደትሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ። ንሳ ንኩሎም ኣህዛብ ብበትሪ ሓፂን ክጓስዮም ዘለዎ ወዲ ተባዕታይ ወለደት። እቲ ውሉዳ ከዓ ናብ ኣምላኽን ናብ ዝፋኑን ተመንጠለ። እታ ሰበይቲ ድማ 1260 መዓልቲ ክምግብዋ ናብ ኣምላኽ ዘዳለወላ ቦታ ናብ በረኻ ሃደመት። ኣብ ሰማይ ከዓ ውግእ ኮነ። ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበል መላእኽቱን ድማ ተዋግእዎም። ኣይሰዓርዎምን ከዓ ብድሕሪ ስፍርኦም ኣብ ሰማይ ኣይተረኽበን። እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣን ዝበሃል ዓብይ ገበል እቲ ናይ ጥንቲ ተመን ተደርበየ፣ ናብ ምድሪ ተደርበየ፣ መላእኽቱ እውን ምስኡ ተደርበዩ። ኣብ ሰማይ ከዓ ዓውቢ ዝበለ ድምፂ እቲ ለይትን መዓልትን ኣብ ቅድሚ ኣምላኽናን ዝኸሶም ዝነበረ ከሳስ ኣሕዋትና ተደርቢዩ እዩ እሞ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ መልኪ ከዓ ናይቲ ቅቡእ እዩ ክብል ከሎ ሰማዕኹ። ሳላ ደም እትገንሸል ሳላት ቃል ምስክሮምን ድማ ተዓርዎ ህይወቶምን ክሳብ ሞት ኣየፍቀርዋን። ስለዚ ኣቱም ሰማያት ኣባታትኩም እትነብሩን ተሓጎሱ። ኣቱም ምድርን ባሕርን ድማ ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪድኩም ኣሎ እሞ ወይለኹም። እትገበል ከዓ ናብ ምድሪ ከም እተደርበየ ምስ ረኣየ ነታ ተባዕታይ ህፃን ዝወለደት ሰበይቲ ሰጎጋ። እታ ሰበይቲ ከዓ ካብ ገጽ እቲ ተመን ርሒቓስ ዘመናትን ፈረቓ ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር 2 ክንፊ ናይ ዓብይ ንስሪ ተዋህባ። እቲ ተመን ድማ ውሒዝ ምእንቲ ወስዳስ ነታ ሰበይቲ ደድሕሪኣ ከም ውሒዝ ዝኾነ ማይ
ካብ ኣፉ ኣውፅአ ምድሪ ከዓ ነታ ሰበይቲ ረድኣታ እታ ምድሪ ኣፋ ከፊታ ነቲ እትገበል ካብ ኣፉ ዘውፅኦ ውሒዝ ወሓጠቶ እትገበል ከዓ ነታ ሰበይቲ ተቆጥዓ እሞ ምስኣታቶም ንትእዛዝ ኣምላኽ ዝሕልውን ምስክር ኢየሱስ ሒዞም ዘለዉ ዝተረፉ ዘርአ ዋጋእ ከደ ኣብ ሑፃ ባሕሪ እውን ደው በለ። ኣብቲ ኣቁርንቱ ከዓ 10 ዘውዲ ኣብቶም ኣራእሱ ፀርፊ ዘለዎ ኣራዊት ካብ ባሕሪ ክወፅእ ከሎ ረአኹ። እቲ ዝረአኽዎ ኣራዊት ከዓ ነብሪ እዩ ዝመስል። ኣእጋሩ ከም ናይ ድቢ ኣፉ እውን ከም ኣንበሳ እዩ። እቲ ገበል ድማ ሓይሉን ዝፋኑን ብዙሕ ስልጣንን ሃቦ። ሓደ ካብቶም ኣራእሱ ንሞት ከም እተወግአ ኮነ እሞ እታ ቁስሊ ሞቱ ሓወየት ዘላ ምድሪ ድማ ተገሪማ ድሕሪ እቲ ኣራዊት ሰዓበት። ንሳቶም ከዓ ነቲ ኣራዊት ስልጣን ስለ ዝሃቦ ነቲ ገበል ሰገድሉ። እቲ ኣራዊት እውን ነዚ ኣራዊት እዝስ መን ይመስሎ መን ከኽዋግኦ ይኽእል እናበሉ ሰገድሉ። ቃል ትዕቢትን ፀርፍን ዝዛረብ ኣፍ ተዋህቦ። 42 ወርሒ ግብሩ ክገብር እውን ምልክ ተዋህቦ። ንምፅራፍ ኣምላኽን ንስሙን ንማህደሩን ነቶም ኣብ ሰማይ ዝነብሩ እውን ክፀርፎም ኣፉ ኸፈተ። ንሶም ቅዱሳት ውግእ ክገብርን ክስዕምሮምን ከዓ ተዋህቦ። ኣብ ልዕሊ ኩላቶም ዓሌታትን ህዝብን ቋንቋታትን ኣህዛብ ድማ ምልክ ተዋህቦ። እቶም ካብ ምስራት ዓለም ጀሚሩ ስሞም ኣብቲ ናይቲ እተሓርደ ገንሸል መፅሓፍ ህይወት ዘይተፃሓፈ ኣብ ምድሪ ዝነብሩ ሁላቶም ዝሰግድሉ እዮም። ሰብ እዝኒ ደኣ እንተ ኣልያቶስ ይስማዕ። ዝማርኽ እንተሎ ተማሪኹ ይኽድ። ብሰይፊ ዝቕተል እንተሎ ንሱ ብሰይፊ ክቕተል ይግብኦ። ናይቶም ቅዱሳት ትዕግስትን እምነትን ኣብዚ እዩ ዘሎ። ሓደ ካልእ ኣራዊት እውን ካብ ምድሪ ክወፅእ ከሎ ረአኹ። ናይ ገንሸል ዝመስል 2 ቀርኒ እውን ኣለዎ። ከም ገበል ከዓ ሓደ ዝዛረብ ኣብ ቅድሚኡ ድማ ብዘሎ ስልጣን እቲ ቀዳማይ ኣራዊት ይገብር። ንሱ ነቲ እታ ቁስሊ ሞቱ ዝሓወየትሉ ቀዳማይ ኣራዊት ከዓ ምድርን እቶም ኣብኣ ዝነብሩ ከም ዝሰግድሉ ይገብሮም። ኣብ ቅድሚ ሰብሲ ሓዊ እኳ ካብ ሰማይ ናብ ምድሪ ሳዕ ዝወርድ ዓብዪ ትእምርቲ ይገብር። ነቶም ኣብ ምድሪ ዝነብሩ እውን ነቲ ሰይፊ ተወቂዑ ዝቆሰለው እሞ ዝሓወየ ኣራዊት ምስሊ ክገብርሉ እናበለ በቲ ኣብ ቅድሚቲ ኣራዊት ክገብሮ ተዋህቦ ትእምርትን ነቶም ኣብ ምድሪ ዝነብሩ የስሕቶም ኣሎ። ምስሊ እቲ ኣራዊት ምእንቲ ክዛረብን ነቶም ንምስሊ እቲ ኣራዊት ዘይሰገዱ ዘበሉ ኩላቶም ምእንቲ ክቐትሎምን ከዓ ንምስሊ እቲ ኣራዊት ትንፋስ ክህብ ተዋህቦ። ንኩሎም ከዓ ነቶም ንእሽትን ዓበይትን ሃብታማትን ድኻታትን ጨዋታትን ባሮትን ኣብ የማናይ ኢዶም ወይስ ኣብ ግንባሮም ማሕተም ከም ዝቕበሉ ይገብር ኣሎ። ሓደ እኳ ማሕተም ስም እቲ ኣራዊት ወይስ ቁፅሪ ስም እቲ ዘይብሉ ክዕድግን ክሸይጥን ከም ዘይክእል ይገብር። ጥበብ ኣብዚ እያ ዘላ። ቁፅሪ እቲ ኣራዊት ብቁፅሪ ሰብ እዩ እሞ ኣእምሮ ዘለዎ ይፀብፅቦ። እቲ ቁፅሪ ከዓ 666 እዩ። ምዕራፍ 14 እንሆ ድማ ትገንሸል ኣብ ደብረ ጽዮን ደው ኢሉ ስሙን ስም ኣቦኡን ኣብ ግንባሮም ተጻሕፎም 144,000 ከዓ ምስኡ ረአኹ። ከም ደሃይ ብዙሕ ማያትን ከም ደሃይ ብርቱዕ ነጎናጎዳን ዝበለ
ካብ ሰማይ ደሃይ ሰማዕኹ እቲ ሰማዕኽዎ ደሃይ ድማ ከም ደሃይ ሰብ መሰንቆታቶም ክድርድሩ ከለዉ እዩ ኣብ ቅድሚ ዝፋንን ኣብ ቅድሚ እቶም 4 እንስሳን ኣብ ቅድሚ እቶም ሽማግለታትን ሓድሽ መዝሙር ዘመሩ ነዚ መዝሙር እውን ብዘይ እቶም ካብ ምድሪ ተዓደጉ 144,000 ንሓደ ክመሃሮ ኣይኮነሉን እዚኣቶም ደናግል እዮም እሞ ምስ ኣንስቲ ኣይርኸሱን ንሳቶም ነቲ ገንሸል ካብ ዝኸደ ዘበለ ዝስዕብዎ እዮም ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ደቂ ኣዳም ተዓደጉ እዮም ኣብ ኣፎም ሓሶት ኣይትረኽበን እሞ ዕፍቲ ዘይብሎም እዮም ነቶም ኣብ ምድሪ ዝነብሩ ንኩሎም ኣህዛብን ዓሌታትን ቋንቋታትን ህዝብታትን ክሰብክሎም ድማ ናይ ዘለዓለም ወንጌል ዘለዎ ካልእ መልኣኽ ኣብ ማእኸል ሰማይ ክዝንቢ ከሎ ረአኹ ብብርቱዕ ድምፂ ከዓ እታ ዝፍረደላ ግዜ በፂሓ እያ እሞ ንኣምላኽ ፍርህዎ ክብሪ እውን ሃብዎ ነቲ ሰማይን ምድርን ባሕርን ዓይኒ ማያትን ዝገበረ ስገድሉ በለ ካልኣይ መልኣኽ ድማ እታ ካብ ወይኒ ቁጣዓ ምንዝርናኣ ንኩሎም ኣህዛብ ተስተየቶም ዓባይ ባቢሎን ወዲቓ እናበለ ሰዓቦ ካልእ ሳልሳይ መልኣኽ ድማ ሰዓቦም ብብርቱዕ ድምፂ ከምዚ እናበለ ሓደ እኳ ነዚ ኣራዊት ንምስሉን እንተሰገደ ኣብ ግንባሩ ወይስ ኣብ ኢዱ ማሕተሙ እንተተቐበለ ንሱ ድማ ካብቲ ኣብ ፅዋዕ ቁጣዑ ብዘይ ምሕዋስ እተቐድሐ ወይኒ መዓት ኣምላኽ ክሰቲ እዩ ኣብ ቅድሚ ቅዱሳት መላእኽትን ኣብ ቅድሚ እቲ ገንሸልን ከዓ ብሓውን ብድንን ትቀ እዩ ትክስቃዮም ንዘለዓለም ዓለም ይወፅእ እቶም ነቲ ኣራዊትን ንምስሉን ዝሰግዱ ዘለዉ ሓደ ከዓ ማሕተም ስሙ እንተተቐበለ ለይትን መዓልትን ዕረፍቲ የብሎምን እቶም ትእዛዛት ኣምላኽን ንእምነት ኢየሱስ ዝሕልውን ቅዱሳት ከዓ ትዕግስቶም ኣብዚ እዩ ዘሎ በለ ካብ ሰማይ ከዓ ጽሓፍ እቶም ካብ ሕጂ ብጎይታ ዝመቱ ሙታት ብፁዓን እዮም እወ ግንባሮም ክስዕቦም እዩ እሞ ካብ ፃዕሮም ክዓርፉ እዮም ይብል መንፈስ ዝብለኒ ድምፂ ሰማዕኹ ረአኹ ድማ እንሆ ፃዕዳ ደመናን ኣብ ርእሱ ኣክሊል ወርቂ ኣብ ኢዱ እውን በሊሕ ማዕፂድ ዘለዎ ወዲ ሰብ ዝመስል ኣብቲ ደመና ተቐሚጡ ንረአኹ ካልእ መልኣኽ ድማ ካብ መቕደስ ወፂኡ ነቲ ኣብ ደመና ተቐሚጡ ዘሎ ግዜ ዓፂድ ኣትዩ ፍረ ምድሪ እውን በፂሑ እዩ እሞ ንማዕፂድካ ስደዶ ዕፀድ እውን ኢሉ ዓው ብዝበለ ድምፂ ፀውዖ እቲ ኣብ ደመና ተቐመጠ ከዓ ማዕፂዱ ናብ ምድሪ ኣውረደ ምድሪ እውን ተዓፅደት ካልእ መልኣኽ ድማ ካብታ ኣብ ሰማይ ዘላ መቕደስ ወፀ ንሱ እውን በሊሕ ማዕፂድ ሓዘ ካብቲ መሰውእ ድማ ኣብ ልዕሊ ሓዊ ዕጣን ዘለዎ ሓደ ካልእ መልኣኽ ወፀ እቲ በሊሕ ማዕፂድ ዝሓዘ ከዓ ዓው ብዝበለ ድምፂ እናፀውዖ እቲ ኣስካል ወይኒ በሲሉ እዩ እሞ ነቲ በሊሕ ማዕፂድ ሰዲድካ ነቲ ናይ ምድሪ ኣስካል ወይኒ እተቶ በለ እቲ መልኣኽ ከዓ ማዕፂዱ ናብ ምድሪ ኣውሪዱ ነቲ ኣብ ምድሪ ወይኒ ከተቶ እሞ ናብቲ መፅመቂ ናይ ቁጣዓ ኣምላኽ ደርበዮ እቲ መፅመቁ ድማ ኣብ ወፃኢ ከተማ ተረግፀ እሞ ካብቲ መፅመቂ 1600 ሰድስ ዝኣክል ክሳዕ ልጓማት ኣፍራስ እውን ዝበፅሕ ደም ወፀ ምዕራፍ 15 ካልእ ዓብይን ዘገርምን ትእምርቲ ድማ ኣብ ሰማይ ረአኹ ቁጣዓ ኣምላኽ በኣታተን ፍፀም እዩ እሞ ነተን 7 መላእኽቲ ሒዞምዎን ዘለዉ ድሓሮት 7 መዓት ረአኹ ምስ ሓዊ እትሖሰ ከም ባሕሪ መረፀን ዝመስል እሞ እቶም ነቲ ኣራዊትን ነቲ ምስሉን ነቲ ቁፅሪ ስሙን ዝሰዓሩ መሰንቆታት ኣምላኽ ሒዞም ኣብቲ ባሕሪ መረፀን ደው ኢሎም ረአኹ እሞ ኣታ ኩሉ እትኽእል እግዚኣብሔር ኣምላኽ ግብርኻ ዓብይን ግሩምን እዩ ኣታ ንጉስ ኣህዛብ መገድኻ ጽድቅን ሓቅን እዩ ንስኻ በይንኻ ኢኻ ቅዱስ እሞ ወእግዚኣብሔር ዘይፈርሃካን ስምካ ዘይኽብርን ከመን ኣሎ እቲ ቁኑዕ ፍርዲ ተጊሂዱ እዩ እሞ ስለዚ ኩሎም ኣህዛብ ክመፁ ኣብ ቅድሜኻ ክሰግዱ እዮም እናበለው መዝሙር ሙሴ እቲ ባርያ ኣምላኽን መዝሙር እቲ ገንሸል ዘመሩ ድሕሪዚ ድማ ረአኹ እታ መቕደስ ድንኳን ምስክር ከዓ ኣብ ሰማይ ተኸፍተት እቶም 7 መዓት ዝሓዙ 7 መላእኽቲ ካብ ልሕፅን ጣጢዕ ተገብረ ባዕባዕ ዝብል ጽሩይ ክዳን ተኸዲኖም ኣብ ኣፍ ልቦም ቀናውቲ ወርቂ ተቐኒቶም ካብ መቕደስ ወፁ ሓደ ካብቶም 4 እንስሳ ከዓ ካብ ቁጣዓ እቲ ንዘለዓለም ዓለም ዝነብር ኣምላኽ እተመልአ 7 ጽዋዕ ወርቂ ነቶም 6 መላእኽቲ ሃቦም እታ መቕደስ ድማ ካብቲ ናይ ኣምላኽ ግርማን
حيلم بتكملت إتن نايتهم شبعت ملاختي شبعتين معات كساعة زود داس عادوكوا نام مقدس كعتوي كعلن معرف 16 كابتن مقدس كأنتم شبعت ملاخت كيدو نتناي قطع أملاخ شبعت صوا أنا مدرف سوا زبلهم برتع دمت سمعه تقدماي كده مصوا أنا مدرف سسه ما حتمتي أراوي زلون نمسلو زسجدن سبات كا كفو برتع قسلي وصم إتي كالا أيدما صوا أنا بحري أفسسه إتي بحر كا تمناي موت سب زمسل دم كونه أبت بحري زصنحه تنفاذ زلو كله ياو دما موته إتغي سالسايون صوا أنا برباتاتن إلاتاتن أفسسه دم كا كونه إتي ملأخ ما يدما إتا أتا قدس زلخان زنبركان إزي بمفراد كات صادقها دم قدساتن دم نبياتن أفسيسهم إيامما إسغاد ما بصوتي دم هبكايم زقب أموين إيو كبل كل سمعه إتمسو إدما هو أتاقل التخيل إجزابير عملاق إتي فردتات كحق إن عنان إيو كبل كل سمعه إترابع كا هو أو أبصحي أفسسه نعوون نسب حوي كتن الدتوا نسب حوي كان الدتوابو توم سب دما ببرتو حرور نددو نسم إتي أبزن معلتات إزيئن سلطان زلوو أملاك أتصرفوو كبركبو وين أيتنسحون تحمساي كأتصواو أبزفانة أراويت أفسسه إتا منقس دما سألمتت بسرت سقايون بساون تم حيخو بسرت قانزهم أقصالومن كأنت أملاك سماي صرفوو كاب قبرم وين أيتنسحون اتصادي سايون صوا أبتي عبي ربا إفرات أفسسه نتوم كاب مبرق صحي دمت نقصاد دما مقدم انت خدالو واللوم اتماي نصفه كاب أفتي قبلن كاب أفتي أراويتن كاب أفتي نبي حسوتن كاب رعب زمسلو سلستر رخصات منافس تخوص وهلو رأخو زياتهم تأمرتنا قبرو نقصات كل علم بتعباي معلتنا يتخل زخئل أملاخ نوق كبوا زوصو كبوا زوصو ناي أغاننتي منافس يوم إنه كم سرق متصالخو رايو انت كي خيد نحفرتون خيرئوا اتزنكح كدانون زئر نبصيو نساتهم كأنا بإبرايستي أرماجدن زبهال وتأكبوهم تابعي هو أبعير أفسسه كابتا مقدس كابت زفان كا كوينو زبل برتعدمتي وسعه بركتاتن دهياتن نقودتاتن دما كونه فموز بلخ اندز أكل عبي من قطقات مدرس سب أم مدري كاب زفتر كتو زي كونه عبي من قطقات مدر كونه إتا عباي كتماخا أب سلسة غفلي تمقلت كتماتات أهزابون ودقا إتا عباي بابيلون دما نايتبر تعقد تعصوا ويني كهبا أب كرم أملاخ تذكرت زي دسيتات هدما أخرانون أي ترخبون أستات حدا مخليت زمخبادو جذيب برد كاب سماي نابسب ورده اتمعات أزيو كفوء سلزغنه اتمسب بسر اتمعات برد نأملاخ عرفوه ምዕራፍ 17 እታ ውሪት ኣመንዝራ ዝኾነት ከተማ ካብቶም 7 ጽዋእ ዝሓዙ 7 መላእኽቲ ከዓ ሓደ ኸባይ ወፂኡ ከምዚ ዝስዕብ በለኒ ፍርዲ እታ ኣብ ብዙሕ ማያ ተቐሚጣ ዘላ ዓባይ ኣመንዝራ ተሪኤካስ ንዓ ነጀው ነገስታት ምድሪ ምስኣ መንዘሩ ኣብ ምድሪ ዝነብሩውን ብወይኒ ምስ
ምንዝርናኣ ሰኸሩ ብድሕሪ እዚ ብመንፈስ ምስ ተመሰጥኩ እቲ መልኣኽ ናብ ምድሪ ገዳ ወሰደኒ ኣብ ቀይሕ ኣራዊት ዝተወጠኸት ሰበይቲ ከዓ ረኣኹ እቲ ሰራዊት ንእግዚኣብሔር ዝፀርፍ ስማዕ ሰብነቱ መሊእዎ ነበረ 7 ርእስን 10 ቀርንን ድማ ነበሩ እታ ሰበይቲ ከዓ ቀይሕ ግምጃን ቀይሕ ውፁእ ክዳንን ተወንዚፋ ወርቅን ብሩርን እምንን ኣዕናቁን ተሰሊማ ነበረት ርክስቲ ምንዝርናኣ ዝመልኣ ዘፈንፍን ጽዋዕ ወርቂ ከዓ ኣብ ኢዳ ሒዛ ነበረት ኣብ ግንባራ ድማ እታ ዓባይ ባቢሎን ኣደ ኣመናዝር ኣደ ርክስትን ምድርን ዝብል ብምስጢር ዝፍለጥ ስም ተጻሒፉ ነበረ እታ ሰበይቲ ከዓ ብደም ቅዱሳን ብደም እቶም መሰኻክር ኢየሱስን ተኺራ ረኣኽዋ ምስ ረኣኽዋ ከዓ ኣዝየ ተገረምኩ እቲ መልኣክ ከዓ ከምዚ ዝስዕብ በለኒ ስለምንታይ ትገረም ምስጢር እታ ሰበይትን ምስጢር እቲ ጠዊርዋ ዘሎ 7 ቅርኒ 10 ቀርንን 7 ርእስን 10 ቀርንን ዘለዎ ኣራዊትን ኣነ ከነግረካ እቲ ዝረኣኻዮ ኣራዊት ቅድም ነበረ ሕጂ የሎን ግና ካብ ዓሚቑ ጉድጓድ ክወፅእ ናብ ጥፍኣት እውን ክኸይድ እዩ ዓለም ካብ ዝፍጠር ጀሚሩ ስሞም ኣብ መጽሓፍ ሕይወት ዘይተጻሓፈ ኣብ ምድሪ ዝነብሩ እቲ ኣራዊት ከም ዝነበረን ከም ዘየሎን ከም ዝመጽእን ምስ ረኣዩ ክግረሙ እዮም ጥበብ ዘለዎ ኣእምሮ ዘድሊ ኣብዚ እዩ እቶም 7 ኣርእስ እታ ሰበይቲ ተቐሚጦም ዘላ 7 ኣኽራን እዮም ንሳቶም 7 ነገስታት ከዓ እዮም እቶም 5 ወዲቖም እዮም እቲ ሓደ ሕጂ ኣሎ እቲ ሓደ ገና ኣይመፀን ምስ መፀ ድማ ቁሩብ ግዜ ጸንሕ እዩ እቲ ቅድም ዝነበረ ሕጂ ግና ዘየሎ ኣራዊት ሻምናይ ንጉስ እዩ ንሱ ብጻይ እቶም 7 እዩ ናይ ጥፍኣት እውን ክኸይድ እዩ ናብ ጥፍኣት እውን ክኸይድ እዩ እቶም ዝረኣኻዮም 10 ቀርኒ ድማ ገና መንግስቲ ዘይተቐበሉ 10 ነገስታት እዮም ግናኸ ምስቲ ኣራዊት ከም ነገስታት ኮይኖም ንሓንቲ ሰዓት ምልኪ ዝቕበሉ እዮም እዚኣቶም ሓደ ሓሳብ ኣለዎም ሓይሎምን ስልጣኖም ከዓ ነቲ ኣራዊት ክህብዎ እዮም እዚኣቶም ምስቲ ገንሸል ክዋግኡ እዮም እቲ ገንሸል ግና ጎይታ ጎይቶትን ንጉስ ነገስታትን እዩ እሞ ክስዕሮም እዩ እቶም ንሱ ዝፀውዖምን ዝሓረዮምን እሙናት ሰዓብቱ ከዓ ክስዕሩ እዮም ሽዑ እቲ መልኣኽ ከም ዝበለኒ እታ ኣመንዝራ ተቐሚጣቶ ዝረኣኻዮ ማያት ኣሕዛብን ብዙሕ ሰባትን ሃገራትን ቋንቋታትን እዮም እቶም ዝረኣኻዮም 10 ኣቕርንትን እቲ ኣራዊትን ነታ ኣመንዝራ ክጸልእዋ ከብርስዋ ዕራቓ ክገብርዋ ስጋኣ ክበልዑ ብሓውን ከንድድዋ እዮም ከመይ ኣምላኽ ሓሳቡ ምእንቲ ክፍጽሙ ቃል ኣምላኽ ክሳብ ዝፍጸም ሓደ ሓሳብ ኮይኖም መንግስቶም ነቲ ኣራዊት ክህቦም ኣብ ልቦም ኣእትዩ ነበረ እታ ዝረኣኻያ ሰበይቲ ድማ እታ ንነገስታት ምድሪ እትገዝእ ዓባይ ከተማ እያ ምዕራፍ 18 ባቢሎን ከም ዝዓነወት ድሕሪዚ ዓብይ ስልጣን ዘለዎ ካልእ መልኣኽ ካብ ሰማይ ክወርድ ከሎ ረኣኹ ብናይ ክብሩ ነጸብራቁን ምድሪ በርህት ንሱ ከዓ ከምዚ ዝስዕብ እናበለ ጨደረ እታ ዓባይ ባቢሎን ወዲቓ ማሕደር ኣጋንንትን ሰፈር ኩሎም ርኩሳትን መናፍስትን ሰፈር ርኩሳትን ዘፈንፍን ዘበለ ኩሉ ዑፍን ኮይና ኩሎም ኣሕዛብ ካብቲ ዘዕብድ ወይኒ ምንዝርናኣ እትዮም ነገስታት ምድሪ
ምስኣ መንዚሮም ነጋዶ ምድሪ እውን ሓይሊ ጽጋባ ካብቲሞም ካብ ሰማይ ድማ ካልእ ከምዚ ዝስዕብ ክብል ሰማዕኩ። ኣቶም ህዝበይ ኣብቲ ኃጢአት ምእንቲ ከይትጽምበሩ ካብቲ መዓታውን ምእንቲ ከይትካፈሉ ካብኣ ውፁ። ከመይ ኃጢአታ ክሳብ ሰማይ ተጻሒፉ ኣምላኽ ድማ ኣመፃኣ ዘኪሩ እዩ። ከምቲ ንሳ ዝፈደየትኩም ፍደይዋ ከምቲ ግብራውን ዕጽፊ ምለሱላ በቲ ዝቐድሓትሉ ጽዋዕ ቃዕበት ጌርኩም ቅድሑላ። ብልባ ነጊሳ ክነብር እየ መበለትውን ኣይክኸውንን እየ ትብል ኣላ እሞ ክንድቲ ንርእሳ ዘኽበረቶስ ዘሓንቀቐቶን ስቃይን ሓዘንን ፍደይዋ። ስለዚ እቲ ዝፈርዳ ዘሎ እግዚኣብሔር ኣምላኽ ሓይሊ እዩ እሞ እቲ መዓታ ሞትን ሓዘንን ጥሜትን ብሓንቲ መዓልቲ ክመጻ እዩ፣ ብሓውን ክትነድድ እያ። እቶም ምስኣ ዝመንዘሩ ንሓቅነት ዝሓንቀቑን ነገስታትን ምድሪ ከዓ ነቲ ክትነድድ ከላ ተውፅኦ ዝነበረት ትኪ ሪኦም ትበኽዩን ከልቁስላን እዮም። እቲ ኣብኣ ዝወርድ ዝነበረ ስቃይ ስለ ዘስካሕክሖም ኣብ ርሑቕ ደው ኢሎም ወይልኺ ወይልኺ ኣታ ዓባይ ከተማ ኣቲ ብርትዕቲ ከተማ ባቢሎን ፍርድኺ ብሓንቲ ሰዓት መጺእኪ ኣሎ ክብሉ እዮም። እቶም ኣብ ምድሪ ዝነብሩ ነጋዶ ከዓ ደጊም ኣቃውሖም ዝዕድግሎም ስለ ዘይብሎም ትበኺላን ከልቁስላን እዮም። ኣቑሑኦም ከዓ ወርቅን ብሩርን ክቡርን እምንን ሉልን ሻሽን ቀይሕ ውፁእ ኪዳንን ሃገር ቀይሕ ግምጃን ሃርን ቀይሕ ግምጃን ቁዱይ መዓዛ ዘለዎ ዘበለ ዕንቆታይ ዕንጨይትን ካብ ስኒ ሓርማዝ ዝተሰርሐ ዘበለ ኣቕሓን ብኽቡር ዕንጨይትን በስራዝን ሓፂንን እምንን በረድን ዝተሰርሐ ዘበለ ኣቕሓን ጣርፍን ቀመምን ዕጣንን ከርበን ጻዕዳ ዕጣንን ወይንን ዘይትን ሓሪጭን ስርናይን ከብትን ኣባጊዕን ኣፍራስን ሰረገላታትን ባሮትን ከምኡ ከዓ ካልኦት ሰባት እዩ። እቶም ነጋዶ ነቲ ነፍስኺ ዝበሃገቶ ፍረ ካብዚ ሓሊፉ ካብትኽስ ግርማኽስ ካባኺ ጠፊኡ ድሕሪ ደጊም ከዓ እዚ ከቶ ኣይክረኽበክን እዩ ክብሉ እዮም። እቶም ነዚ ነገራት እዚ እናሸጡ ብኣኣ ዝሃብቶሙ ነጋዶ በቲ ስቃያ ኣስካሕኪሖም ኣብ ርሑቕ ደው ኢሎም እዮም። ከምዚ ዝስዕብ እናበሉ ክበኽዩን ክሓዝኑን እዮም። እዛ ሻሽን ቀይሕ ውፁእ ክዳንን ቀይሕ ግምጃን ዝተኸደነት ብወርቅን ብሩርን እምንን ሉሕን ዝተሸለመት ዓባይ ከተማ ወይልኣ ክንድዚ ዝኣክል ሃብትስ ብሓንቲ ሰዓት ክጠፍእ ኩሎም ኣዘዝቲ መራክብን ብመራከብ ነናብ ስፍርኦም ዝጓዓዙ ሰባትን እቶም ኣብ ባሕሪ ዝነግዱ ኩሎምን ኣብ ርሑቕ ቆሙ። ነቲ ንሳ ክትነድድን ከላ ዝወፅእ ዝነበረ ትኪ ምስ ረኣዩ ከዓ ነዛ ዓባይ ከተማ እዚኣ እትመስል ከተማ ከቶ ኣይነበረን እናበሉ ኣእወዩ። እናበኸዩን እናሓዘኑን ከዓ ኣብ ርእሶም ሓመድ ነስነሱ። እቶም ኣብ ባሕሪ መራክብ ዘለዎም ኩሎም ሃብታማት ዝሃብቶሙ ከተማ ብሓንቲ ሰዓት ሓንያ እያ እሞ ነዛ ዓባይ ከተማ ወይልኣ እናበሉ ኣእወዩ። ኦ ሰማይ ብኣኣ ተሓጎስ ኣምላኽ ኣብ ልዕሊኣ
فريዱ حنسለ ዝፈርየልኩም ኣቱም ቅዱሳንን ሐዋርያትን ነቢያትን ተሓጎሱ ብድሕሪዚ ሓደ ብርቱዕ መልአክ ክንዲ ዓብይ መጥሓን ዝኸውን እምኒ ኣልዒሉ ከምዚ ዝስዕብ እናበለ ናብ ባሕሪ ደርበዮ ባቢሎን እታ ዓባይ ከተማ ከምዚ ኢላ ብናሕሪ ክትድርበ ደጊም ከቶ ኣይክትርከብን እያ ድምፂ ካልአይቲ መሰንቆን ናይ ደረፍትን ናይ ነፋሕቲ እምብልታትን ናይ ሰብ መለኮትን ደጊም ኣባኺ ከቶ ኣይክስማዓን እዩ ዝኾነ ዓይነት ኢደ ጥበብ ዝሰርሕ ኩሉ ጥበበኛ ኣባኺ ከቶ ኣይክረከብን እዩ ድሕሪ ደጊምሲ ዳሓይ መጥሓን ኣባኺ ከቶ ኣይክስማዓን እዩ ነጋዶኺ መኳንንትኺ ምድሪ ነይሮም ኩሎም ኣሕዛቡን ብጥንቁልናኺ ስሒቶም እዮም ድሕሪ ደጊም ግና ኣባኺ ናብ ናይ መብራህቲ ብርሃን ከቶ ኣይክበርህን ድሕሪ ደጊምሲ ኣባኺ ድምፂ መርዓውን መርዓትን ከቶ ኣይክስማዓን እዩ ደብ ነቢያትን ቅዱሳንን ደም ናይቶም ኣብ ምድሪ ዝተሓረዱ ዘበሉ ኣብኣ ተረኽበ ምዕራፍ 19 መዝሙር ዓወት ድሕሪዚ ኣብ ሰማይ ከም ናይ ብዝሒ ህዝቢ ዝበለ ብርቱዕ ድምፂ ሃሌሉያ መድሓንን ክብርን ሓይልን ናይ ኣምላኽና እዩ ከመይ ፍርዱ ሓቅን ጽድቅን እዩ ንሱ ነታ ብምንዝርናኣ ንምድሪ ዘጥፈአታ ዓባይ ኣመንዝራ ፈረዳ ንደም ባሮት እውን ካብ ኢዳ ተፈድዮ ክብል ከሎ ሰማዕኩ ከም ብሓድሽ ከዓ ሃሌሉያ ንዘለኣለም ዓለም ትካ ንላዕሊ ይውፃእ እናበሉ ጨርሑ እቶም 24 ኣሕልቁን እቶም 4 እንስሳን ከዓ ነቲ ኣብ ዝፋን ተቐሚጡ ዘሎ ኣምላኽ ኣሜን ሃሌሉያ እናበሉ ፍግም ኢሎም ይሰግዱ ነበሩ መርዓ ናይቲ ገንሸል ብድሕሪዚ ኣቱም እትፈርህዎ ኩልኹም ንኣሽቱን ዓበይትን ኣገልገልቱን ንኣምላኽና ምውዳስ ዝብል ድምፂ ካብቲ ዝፋን ወፀ ሽዑ ከም ድምፂ ብዙሕ ሰብን ከም ዳሓይ ብዙሕ ማያትን ብርቱዕ ነጎዳታትን ዝበለ ሃሌሉያ እቲ ኩሉ ዝኽእል እግዚአብሔር ኣምላኽና ነጊሱ መርዓ እቲ ገንሸል በፂሑ መርዓቱ ተዳልያ ኣላ ስለዚ ንተሓጎስ ባህውን ይበለልና ንዕኡ ድማ ክብሪ ንሃቦ ዘንፀባርቕ ጡሩይን ሻሽ ክትክደን ከዓ ተዋሂብዋ እዩ ክብል ከሎ ሰማዕኩ ሻሻ ናይቶም ቅዱሳን ግብሪ ጽድቂ እዩ ብድሕሪዚ እቲ መልአኽ እቶም ናብ ድራር መርዓ እቲ ገንሸል ዝተዓደሙ ውፃት እዮም ኢልካ ጸሓፍ በለኒ ቀፂሉ ከዓ እዚ እቲ ናይ ሓቂ ቃል ኣምላኽ እዩ በለኒ ኣነ ከዓ ሰግደሉ ኢለ ኣብ እግሩ ወደቕኩ ንሱ ግና ግደፍ ሕደግ ከምኡ ኣይትግበር ኣነስ ከማኻን ከምቶም ነቲ ኢየሱስ ዝገለጾ ሓቂ ዝእመኑ ኣሕዋትካ ኣገልጋሊ እየ ንኣምላኽ ደኣ ስገድ ከመይ እቲ ንነቢያት ከም ዝነበዩ ዝገብሮምን እቲ ኢየሱስ ዝገለጾ ሓቂ እዩ በለኒ ኣምበላይ ፈረስ ዝተወጠሖ ሽዑ ሰማይ ተኸፊቱ ረኣኹ ኣብኡ ከዓ ኣምበላይ ፈረስ ነበረ እቲ ዝተወጥሖ ከዓ እሙንን ሓቀኛን ይበሃል ንሱ ከዓ ብቕንዕና ዝዳንን ዝዋጋእን እዩ ኣዒንቱ ከም ሓልሓል ተሓዊ እየን ኣብ ርእሱ እውን ብዙሕ ዘውድታት ኣለዎ ብዘይካ ሓደ እኳ ዘይፈልጦ ኣብ ሰብነቱ ዝተጻሕፈ ስም ኣለዎ ኣብ ደም ዝተኣልከ ክዳን ተወንዚፉ ነበረ ስሙ እውን ቃል ኣምላኽ እዩ ኣብ ሰማይ ዘለዉ ሰራዊት ከዓ ጻዕዳን ጡሩይን ሻሽ ተኸዲኖም ኣብ ኣምበለታት ኣፍራስ ተወጢሖም ተዓብዎ ካብ ኣፍ ከዓ
ንህዛብ ዝወቕዓሉ በሊሕ ሰይፊ ይወፅእ ነበረ። ንሱ ብበትሪ ሓፂን ክገዝኦም እዩ። ናይቲ ኩሉ ዝኽእል ኣምላኽ ብርቱዕ ቁጥዓ መግለፂ ዝኾነ መፅሞቂ ወይኒ ከዓ ንሱ ተራግፆ እዩ። ኣብ ክዳኑን ኣብ ዝፋኑን ኣብ ሰለፉን ድማ ንጉስ ነገስታት ጎይታ ጎይቶትን ዝብል ስም ተፃሒፍዎ ነበረ። ብድሕሪ እዚ ሓደ መልኣኽ ኣብ ፀሓይ ደው ኢሉ ረኣኹ። ነተን ኣብ ሰማይ ዝነፍራ ኩለን ኣዕዋፍ ድማ ብዓብዪ ድምፂ ንዕነ ናባይ ዓብዪ ድራር ኣምላኽ ተኣከባ። ስጋ ነገስታትን ስጋ ኣሕሉቕ ሰራዊትን ስጋ ሓያላትን ስጋ ኣፍራስን ስጋ ናይቶም ዝተወጥሕዎም ስጋ ኩሎም ሰብ ጭዋታትን ኮኑ ባሮት ንኣሽቱ ኮነ ዓበይቲ ብልዓ እናበለ ፀውዐን። እቲ ኣራዊትን እቶም ነገስታትን ምድርን ሰራዊቶምን ከዓ ምስቲ ኣብ ፈረስ ዝተወጠሐን ምስቶም ሰራዊቱን ክዋግኡ ተኣኪቦም ረኣኹ። እቲ ሰራዊት ከተሓዘ እቲ ነቶም ማሕተም እቲ ኣራዊት ዝተቐበሉን ንምስሉ ዝሰግዱን ዘስሕቶም ትምህርቲ ኣብ ቅድሚኡ ዝገብር ዝነበረ ሓሳዊ ነቢውን ምስኡ ተታሕዘ። ንክልቲኦም ብሂወቶም ከለዉ ናብቲ ብድን ዝነድድ ቀላይ ሓዊ ደርበይዎም። እቶም ዝተረፉ ድማ በቲ ካብ ኣፍ እቲ ኣብ ፈረስ ዝተወጥሖ ዝወፅእ ዝነበረ ሰይፊ ተቐትሉ። ኩለን ኣዕዋፍን ስግኦምን በሊዐን ተገባ። ሺሕ ዓመት ሺሕ ዓመት መልኣክ ካብ ሰማይ ክወርድ ከሎ ረኣኹ። መርሆ ናይቲ ዓሚቕ ጉድጓድን ገዚፍ መቑሕን ኣብ ኢዱ ሒዙ ነበረ። እቲ መልኣክ ነቲ ገበል ማለት ነቲ ዲያብሎስ ወይ ሰይጣን ዝበሃል ናይ ጥንቲ ተመን ሓዞ። 1000 ዓመት እውን ኣሰሮ። ድሕሪ ደጊም ንህዛብ ምእንቲ ከየስሕቶም ኢሉ እተን 1000 ዓመት ክሳብ ዝፍፀማ ናብቲ ዓሚቕ ጉድጓድ ደርበዮ። ዓፂኡ ከዓ ኣብ ልዕሊኡ ማሕተም ገበረሉ። ድሕሪ እዚ ንቁሩብ ግዜ ክፍታሕ ይግብኦ እዩ። ብድሕሪ እዚ ዝፋናት ረኣኹ። እቶም ኣብ ዝፋናት ዝተቐመጡ ከዓ ክፈርዱ ስልጣን ተዋህቦም። እዚኣቶም እቶም ንኢየሱስ ብምስክርነኦም ንቃል ኣምላኽ ብምሳሮምን ዝተሰየፉ እዮም። እዚኣቶም ነቲ ኣራዊት ኮነ ንምስሉ ዘይሰገዱ ኣብ ግንባሮም ኮነ ኣብ ኣእዳዎም ማሕተም ዘይተቀበሉ እዮም። ንሳቶም ህያውያን ኮይኖም ምስ ክርስቶስ 1000 ዓመት ነገሱ። እቶም ዝተረፉ ምዉታት ግና እተን 1000 ዓመት ክሳዕ ዝፍፀማ ህይወት ኣይረኸቡን። እዚ እቲ ቀዳማይ ትንሣኤ እዩ። ኣብቲ ቀዳማይ ትንሣኤ ዝሳተፍ ብፁዓንን ቅዱሳንን እዮም። ናይ ኣምላኽን ናይ ክርስቶስን ካህናትን ክኾኑ ምስ ክርስቶስ እውን 1000 ዓመት ክነግሱ እዮም እምበር እቲ ካልኣይ ሞት ኣብዚኣቶም ስልጣን የብሉን። ሰይጣን ከም ዝተኣስረ እተን 1000 ዓመት ምስ ተፈፀማ ከዓ ሰይጣን ካብ ማእሰርቲ ክፍታሕ እዩ። ንጎግን ንማጎግን ማለት ነቶም ኣብ 4 ማዕዘን ምድሪ ዝነብሩ ኣሕዛብ ፈስሕቶም ንውግእ እውን ምእንቲ ክእክቦም ክወፅእ እዩ። ቁፅሮም ድማ ከም ሑፃ ባሕሪ ነበረ። ኣብ ልዕሊ ጽፍሒ ምድሪ ከዓ ወፁ። ንሰፈር እቶም ቅዱሳንን ነቲ ኣምላኽ ዘፍቅርዎ ከተማ ድማ ከበብዋ። ካብ ሰማይ ከዓ ሓዊ ወሪዱ በልዖም። እቲ ዘስሕቶም ዝነበረ ዲያብሎስ ከዓ
ናብቲ ኣራዊትን እቲ ሓሳዊ ነቢይን ዝተደርበይዎ ቀላይ ሓውን ዲንን ተደርበየ ንዘለዓለም ዓለም ለይትን መዓልትን ክሳቀዩ እዮም። መወዳእታ ፍርዲ ብድሕሪ እዚ ዓብይ ጻዕዳ ዝፋንን ነቲ ኣብኡ ዝተቐመጠን ረኣኹ። ምድርን ሰማይን ካብ ገጹ ሃደሙ፣ ሓሰር ዘይብሎም እውን ጠፍኡ። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ረኣኹ። መጽሓፍቲ እውን ተገልጸሉ፣ መጽሓፍቲ ህይወትን ዝኾነ ካልእ መጽሓፍቲ እውን ተገልጸ። እቶም ምዉታት ድማ ከምቲ ኣብ መጽሓፍቲ ተጻሒፉ ዝጸንሐ ከከም ግብሮምን ተፈረዱ። ባሕሪ ድማ ነቶም ኣብኣ ዘለዉ ምዉታት ሃበት። ሞትን ሲኦል እውን ኣብኣቶም ዘለዉ ምዉታት ሃቡ። ነፍሲ ወከፍ ከዓ ከከም ግብሩ ተፈርዱ። ሞትን ሲኦል እውን ናብቲ ቀላይ ሓዊ ተደርበዩ። ቀላይ ሓዊ ማለት ካልኣይ ሞት እዩ። ስም ኣብ መጽሓፍ ህይወት ተጻሒፉ ዘይተረኽበ ዘበለ ናብቲ ቀላይ ሓዊ ተደርበየ። بدحر زي حدش سماين حدش مدرن رأخو كمي يتقدمي سماي يتقدمي تمدرن حليفهم يوم بحرون دقيم سيالبون إذا قدست ختما تتحدث يروساليم نمرعاوي أيلا خمت تسلمت مرعات تداليا كاب سماي كاب أملاخ كتورد كلا رأخو كاب تزفان دما عاوز بلدمتي دقيم محدر أملاخ مسب كونه مساتاتهم كنبر إيو نساتهم هزبو كون إيوم أملاخ بعلو مساتهم كنبر أملاخهم ون كخون إيو أملاخ كان بزلو نبعات تبعينتم كدرز إيو اتقداماي حليف إيو دحر دقيم موتاي كخون إيو دحر دقيم ون حزن وي أويات وي سعري أي كخون إيو كبل سمعخو اتخاب زفان زتقمته اتخاب زفان زتقمته إنه نخلو حدث الله بله أصيلو خا إذ قال زي أمنن حقن يمو صحاف بلني شعو تفصم ألفان أوميغان مجمرتان موداتان أنا إيه نزصمو خاب عين ماي هيوت كستي بخمو هو إيه إذ سعر نتخور سأيو أنا أملاك خونو نسون ودي خوننيو تم فرهاتن كحتن رخصات قتل تسبن أمنازرن تنقلتن مملخت طاوتن بزلو حسوتن قنا قديهم أبتح بحاون دينن زندد كلايو إذا كلاي موتيو بلني كابتم ناي موداتا شوعات معات زملو شوعات تطواء تحزو شوعات ملاخت خا حدا مصه نتا مرعات سبيتي تقنشل كريه كاسنعا النابله تزاربني بمنفس دما ناب عبي نوحن امبا وسدني اتا قدست ختما يروساليم كاب سماي كاب املاح تورد كلها ارأيني بخبر املاح ون تنصبارق زنبرت مدماق برهاناون كم ازيو زخبر امني كمتي زنصبارق امن اياس بيس يمثل نبره عسرتو كلته أفدق زلو عباين نوحن قصري نبرام أبتا أفدقتات ون عسرتو كلته ملاخت نبرو نايتم عسرتو كلته نقدك إسرائيل سمات دما أبتا أفدقتات تصحف نبره بمبراق 3 أفدق بسمين 3 أفدق بدبوب 3 أفدق بمعراب 3 أفدق نبره قصريتا ختماخا عسرتو كلته امني مسرت نبرو أود ما عسرتو كلته سم نايتم عسرتو كلته هواريات اتقنشل نبره اتزارب نزل نبره ملاكا
እታ ከተማን ነታ ደገታትን ቅጽራን ምእንቲ ክሰፍረሉ ወርቂ ዝተሰርሐ መስፈሪ ዘንጊ ነበሮ። እታ ከተማ ድማ መንዋሓን ምግፋሓን ማዕረ ዝኾነ ትርብዒት ነበረት። በቲ ዘንጊ ነታ ከተማ ሰፈራ 2400 ኪሎ ሜትር ድማ ኮነት። መንዋሓን ምግፋሓን ቁመታን ማዕረ ማዕረ ነበረ። ነቲ ቀጽሪ ሰፈሮ በቲ መልአኽ ዝሰፍረሉ ዝነበረ እመት ሰብኣይ ድማ 144 ኮነ። እቲ ቀጽራ ድማ ብኢያስጴስ ዝተነደቀ ነበረ። እታ ከተማውን ከም ጽሩይ መረፅን ዝመስል ብጽሩይ ወርቂ ዝተሰርሐ ነበረት። መሰረት ቀጽሪ እታ ከተማ ከዓ በብዓይነቱ ክቡር እምኒ ተሰሊሙ ነበረ። እታ ቀዳማይ መሰረት ኢያስጴስ፣ እቲ ካልኣይ ሰምጴር፣ እቲ ሳልሳይ ኤልቄዶን፣ እቲ ራብዓይ መርገድ፣ እቲ ሓሙሳይ ሳርዶንክስ፣ እቲ ሳድሳይ ሳርዲዮን፣ እቲ ሳብዓይ ክርስቶሎቤ፣ እቲ ሳመናይ ብረልየ፣ እቲ ታስዓይ ወራውሬ፣ እቲ ዓስራይ ክርስጶራስ፣ እቲ መበል 11 ያክንት፣ እቲ መበል 12 ኤምተስጲኖስ ነበረ። እቲ 12 ኣፍ ደገ ከዓ 12 ሉል ነበሩ። ነብሲ ወከፍ ኣፍ ደገ ካብ ሓደ ሉል ዝተገብረ ነበረ። ኣደባባይ እታ ከተማ ድማ ከም መሬፅን ዘንጸባርቕ ብጽሩይ ወርቂ ዝተገብረ ነበረ። ኣብታ ከተማ መቅደስ ኣይረኣኹን። ከመይ እቲ ኩሉ ዝኽእል እግዚኣብሔር ኣምላኽ እቲ ገንሸል መቅደሳ እዮም። እታ ከተማ ከዓ ፀሓይ ወይ ወርሒ ከብርሃላ ኣየድልያን እዩ። ከመይ ክብሪ ኣምላኽ ኣብሪህላ ኣሎ። መብራህታ ድማ እቲ ገንሸል እዩ። ኩሎም ህዝብታት ብብርሃና ክመላለሱ ነገስታት ምውራድን ምድራውያንን ሃብቶም ናብኣ ከምፁ እዮም። ኣብኣ ለይቲ ዘይበሃል ለስቲ ዝበሃል ስለዘሎ ኣፍ ደገታታ ብመዓልቲ ከቶ ኣይክዕፀን እዩ። እቲ ናይ ህዝብታት ክብረት ድማ ግርማን ከዓ ናብኣ ከምፅዎ እዮም። እቶም ኣብቲ ናይታ ገንሸል መጽሓፈ ሕይወት ዝተጻሕፉ ደኣ እምበር ገለ ርክሰት ወይ ዘጸይፍን ሓሶትን ዝገብር ዘበለ ናብኣ ከቶ ኣይከኣትን እዩ። ብድሕሪ እቲ መልኣኽ ነቲ ናይ ኣምላኽ ናይቲ ገንሸል ዝፋን ዝወፅእ ከም በረድ ዝምፅራዩ ሩባ ማይ ህይወት ኣርኣየኒ። ብማእኸል እቲ ኣደባባይ ይውሕዝ ነበረ። ነቲ ሩባ ብክልተ ገብኡ ድማ ኣብዎም ወርሒ እናፈረየት ኣብ ዓመት 12 ግዜ ፍረ እትህብኦም ህይወት ነበረት። ቆጽሊ እታ ኦም እቲኣ ከዓ ንኩሉ ህዝቢ ዝፍውስ ነበረ። ድሕሪ ደጊም ስሪጉም ዘበለ ኣብኣ ከቶ ኣይክህሉን እዩ። ናይ ኣምላኽ ናይቲ ገንሸል ዝፋን ኣብኣ ክኸውን እዩ። እቶም ኣገልገልቲ ከምልኽዎ እዮም፣ ገጹ ክርእዩ እዮም፣ ስሙ እውን ኣብ ግንባሮም ክጽሓፍ እዩ። እግዚኣብሔር ኣምላኽ ከብርሃሎም እዩ እሞ ድሕሪ ደጊምሲ ለይቲ ኣይክኸውንን እዩ። ብርሃን ቀንዴል ብርሃን ፀሓይ እውን ኣይከድልዮምን እዩ። ንዘለኣለም ዓለም ክነግሱ እዮም። ሽዑ እቲ መልኣኽ ከምዚ ይበለኒ፣ እዚ ቃላት እዚ እሙንን ሓቅን እዩ። እግዚኣብሔር እቲ ንነቢያት መንፈሱ ዝህብ ኣምላኽ ነቲ ቀልጢፉ ክኸውን ዝግብኦ ነገር ንኣገልገልቱ ከርእዮም መልኣኹ ሰደደ። ኢየሱስ ከዓ እንሆ ቀልጢፈ መጽእ ኣለኹ። እቲ ንቃላት ትንቢት እዚ መጽሓፍ እዚ ዝሕሉ ከዓ ብፁዕ እዩ በለኒ። ነዚ ነገር እዚ ዝሰማዕኽዎን ዝረኣኽዎን ኣነ ዮሃንስ እየ። ምስ ሰማዕኹን ምስ ረአኹን ከዓ ኣብ እግሪ እቲ ነዚ ነገር እዚ ዘርእየኒ መልኣኽ ይሰግድ ፍግም በልኩ። ንሱ ከዓ ዕደጎ ከምኡ ኣይትግበር፣ ኣነስ ከማኻን ከምቶም ኣሕዋት ነቢያትን ከምቶም ንቃላት እዚ መጽሓፍ እዚ ዝሕልውን ኣገልጋሊ እየ። ንኣምላኽ ደኣ ስገድ በለኒ። ብድሕሪ እዚ እውን እቲ መልኣኽ እቲ ግዜ ቀረባ እሞ ንቃል ትንቢት እዚ መጽሓፍ እዚ ምስጢር ጌርካ ኣይተሓዞ። እቲ ገፋዒ ይግፋዕ፣ እቲ ርኩስ ይርከስ፣ እቲ ጻድቅ ጽድቂ ይግበር፣ እቲ ቅዱስ ይቀደስ በለኒ። ኢየሱስ ከዓ እንሆ ቀልጢፈ መጽእ ኣለኹ፣ ነፍሲ ወከፍ ከም ግብሩ ክፈድዮ
حسب مسايا الله ألفان أوميغان قدامين دحرواين مجمرتان موداتان آنئي ناب كتما بأف دقيتات منتي كاتون أبتا أوم هيوت مسل منتي خرخبون اتوم كداون توم زحاطبو بصانيوم اتوم أخلاباتن تنقلتنا منزراتاتن قتلت سبن مملخت طاوتن كلهم اتوم نحاسوت زفتوون زقبروون زبلو قنا كابتا ختما وطايئيوم أنا إيسوس نزنا قرزي أبتن أبيات كريستيان كمسكر لكم إلى نمل آخي سددكو أنا خاء سور داويتن زرؤون زخانة اتبرو كخب صباح يبلي اتمنفس اتا مرعاتن نعا يبلو اللو اتزسمعون نعا يبل زسمع خاء يمطع زدليون ما يهوت بخم يوسد أنا نزل نجر مصحف زي زلق على تنبيت نزل سمعوا كلهم أسمع لهم الله حدوكا نبزن قالات زي أتن انت وسخه أملاك أبز مصحف زي تصحيف زلو معاتكو سخل يو حدا سبكا كاب قالات زي تنبيت زي انت قدله أملاك كابتن أبز مصحف زي تصحيف زلو أم هيوت اتقدس ختمان قديو كوقدل الليم اتناز نجر زي زمسكر هو الطيفة مسع الله يبل الله آمين قويتا يسوس نعا أقا قويتانا يسوس كريستوس مسكولاتهم قدسان يخون آمين بارك لنا قدس لنا أخنا أموت حلنا نبيا وقبري نتنسألو تنسأي قبر لنا نعمتها خمزوان جابير أملخنا نلنا عمل كنتاتنا غيروا أمام رحيقون إحنا عندكنا كلنا بحبران عخان مسقانا نأملخو نقبلو عمت قبر لنا أب سمايات تنبر ربنا سمكا يقدس من قصتها تنسأ واركام تاب سمايكم دمها مدري يكون إعلا تنجرانا لما هبنا أنا أنج بدلنا بدلهم تحرقنا لهم بدلنا نعسنا دقلنا وكفادنا نمبر فتنا يتأتونا من بسن حيلين كبر نزل على أمناتك إما أمين عزت يا مريم بناي قدس جبريل ملاك سلامتا سلام لك الله بحلنا خدم قليخي سقاهون دنقلي خاد جابير سواد قويتا سراوي سلام لك الله سخيكا أنستبرغتي غفرة كرسوم برغم تسقى جابير مسخيف ستدس فالكي أتيات ناصر يلنا في التوضغ يذكر ساس من تانا محرت لمن لنا أمين سلام لمريم سلام لك سلام لك سلام لك داش مريم سلام نبلك مريم ناسبو قاچي አርናዊ ተማጸነች እንዳና መጪ ወያጀማው ማይበረነ ዮም ድንግል ባር ለተግዝእትነ ማርያም ባይታ አምላክ የኔሲል ሬህማ ማላመቱ ነው ወዘሳ ይቅርታ ቡሩክት ማንስት
ብርክት ማንስት አንቲ አንቲ ውእቱ ዳግሚት ቀመር ዳግሚት ቀመር እንተ ትሰምዕ እንተ ትሰመይ ቅድስተ ቅዱሳን ቅድስተ ቅዱሳን ወበውስቴታ ጽላተ ኪዳን ጽላተ ኪዳን አሰርቶ ቃላት አሰርቶ ቃላት እለ ተጽሕፋ እለ ተጽሕፋ አጻብዕሁ አጻብዕሁ ለእግዚአብሔር ለእግዚአብሔር ቀዲሙ ዜነወን ቀዲሙ ዜነወነ በየውጣ በየውጣ እንተ ይእቲ እንተ ይእቲ ቀዳምየ ስሙ ለመድኃኒነ ቀዳምየ ስሙ ለመድኃኒነ ኢየሱስ ክርስቶስ ኢየሱስ ክርስቶስ ዘተሰብአ እምኔኪ ተሰብአ እምኔኪ ዘእንበለ ውላጤ ዘእንበለ ውላጤ ወኮነ አራቄ ወኮነ አራቄ ለሐዲስ ኪዳን ለሐዲስ ኪዳን በዊዘ ደሙ ቅዱስ በውሕዘ ደሙ ቅዱስ አንጾሙ ለመሃይምነ አንጾሙ ለመሃይምነ ወለሕዝብ ወለሕዝብ ንጹሐን አሊለ ንጹሐን ሳሊለነ ወበእንተ ዝናቤች ኩልነ ወእግዝእትነ ወላዲተ አምላክ ንጽሕት ኩሎ ጊዜ ንስእ ወናንቀ አዶ ሀቤች ከመ ንርከብ ሳይለ በሀበ መፍቀሬ ሰብ አቦት ወወልድ ለቦት እምኩሎ ዘገብርም እምዘይነቅዝ ይትመም ስለነ
እግዚአብሔር ቃለ ዘኮነ ሰብአ ዘእንበለ ፍልጠት ወይ ወላጤ መለኮት ንጹሕ ዘአልቦ ሙስና ስሮይ ምስላበ ወቦቱ አብሰራ ለንጽሕ ዘእንበለ ዘር ኮነ ከማነ በችነ ጥበቡ ቅዱስ ዘተሰብአ እምኔኪ ዘእንበለ ርኩስ ደመረ መለኮቶ ሳሊለነ ወበእንተ ዝናቤቲ ኩልነ እግዝእትነ ወላዲተ አምላክ ንጽሕት ኩሎ ናንከ አዶ ሀቤኪ ከሳይለ ሀበ እጅ ደሉ ሎ ቅዱሳን ትስአሊለነ ኦ ምልዕተ ጸጋ አንቲ ተአብይ እምሊቃነ ጳጳሳት ወተድፋደት እቺ ግርማራይ ዘየዓቢም ግርማ ሱራፌል ወኪሩቤል አንቲ ዘበአማን ምክሃዘ መድነ ወሰአሊት ሕይወተ ለነፍሳቲነ ሰአሊ ለነ ሀበ እግዚእነ ወመድኃኒነ ኢየሱስ ክርስቶስ ያጽናነ በርትዕተ ሃይማኖት ውስተ አሚነ ዚአሁ ይጸግወነ ሳሂሎ ወምህረቶ ይስረይ ኃጢአተነ በብዝሃ ምህረቱ ሳሊለነ ወበእንተ ዝናቤኪ ኩልነ ኦ እግዝእትነ ወላዲተ አምላክ ንጽሕት ኩሎ ጊዜ ንስል ወናንከ አዱ ሀቤኪ ከመ ንርከብ ሳይለ በሀበ መፍቅሬ ወበእንተ
وناسم قدس መንግስታት ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሃበና ንሕና ንዝበደሉና በደሎም ከም ዝሓደግና ብዛና ሕደገልና ኣብ ክፉ ኣድሕነና እምበራ ፈተና ከትወና ተንሓይ ሃይማኖት እና ቅዱስ ገብርኤል መልአክ ሰላምታ ሰላም ለክሎ ናኸ ድንግል
እግዚአብሔር ንስኺ ኸ በነስብርኽቲ ማኅፀንኩም ርኽዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፈስሕቲ ደስ ይበልኪ ኃጢአትና ንሓድገልና ናፍትወልድ ኢየሱስ ክርስቶስ ምንታና ምሕረት ለምንልና አሜን። ለድንግልና ይደሉ ሰጅ ለማርያም ዘይብለ ይሰግድ መጸብተ መብረቅ ቀዊ በርሱ ለይረፍ ማርያም ለአዳም ፋሲካሁ ወማይዶታ ለሔዋን ተይታጽመ ገበሁ እስመ በግዛኖሙ ኮነ ለወልድች በትንሣኤሁ ለወርኀብሬትች ከመምሉ ዘይላሁ ተፈሲ ማርያም ወለተ አሮን ሞሴ ዘትቀጸለ ማብያሰ ወሳነ ዘበናጨረ ውዳሴ ስላሴ አረሳ ቃርብ ትንጭ መንቀጥት ከይሴ ማርያም ወለተ ዳዊት ወሉ ተፈሲ ማርያም ወለተ ዳዊት ወወልዱ ጽጌመ አዛዝ አርገ ለአብርሃም ስረ ጉንዱ ያሰበሳኒ ጥቀ ዜናታ መለቸለላ ሃዶ አይሁድ እሰሶ በመንከራት ችግድ ያዋኒ ሆሙስ ለወረዱ ናኩሰች ማለት ኃይለታ መለቸቱን ተሰባንሪያ ይሁቦረ ለልበተ ቢባን መላእክት ያረሶም መክረ ወለ ሕፃናት ይከስስ ውረ አኩት የማርያም ውሃ ቤተ ጸጋ በከንቱ እስመ አልዓልክን ሊተመለሰ ሙታይቱም አንሶ ተነዳይ ሰወለ ወለልብች እስመ ከማሁ ስምረቱ ወለዝኒ በቀጅና ሰኒ የሎቱ ማርያም ለለይ ጸቦኒ ተሃይል ወግፍ ካይበ ለለይ ገፉን ኩሎ ታመለች ታሪ ወለወልጅ በቀሎ ይብላብዳ ኮኖ እግዚአብሔር ያሎ ተበላየሁ ፈተና የራያ ኃይሉን እስመ በታይት አንዲ ማእከለ ግፉ ወገፋይ ብፁዕ ብእሲ ድቀተ ጸሩ ዘይሬኢ ወብፁዕ ካይበ ፍታች ሰማይ ዘውእቱ ዕድሜ ሳህል ተታምርች ጊዜ ማርያም ድንግል ምልዕተ ምሕረት ከመማያት እስከ ማእዜኑ ይሄሉ ማእከለ ብካይ ወንባዚ ኦ ናዛዚ ተወለድች ናዛዚ ወንግሥት በቋይት ብቁኒ ዜ ሙሴ ነቢ አመዘቢሁ ቆስሉ ታምረ ገብረ ለአርዌ ብርት በምስሉ በምድንያ ብሔረ ታምረች መስቀሉ በተተክለ ተዋህደች መስቀሉ ሰራዊተ ደዌ ወሞት ቀሪበ ይክሎ ታምረች ሴብ በቃለ መዝሙር ወሰንከ ውስተ ታምረች ለተአባና ፍቆ ሀብትዮ መዊተ ምን ተረከቡ ካህናተ ሀሪባ ዋላ መንከራት አምላክ ዘሪዮም ሰችነን እስከ ገሊላ ካህናተ ቤትች ማርያም ርግበ ገሊላ
ዘይታመኑ ለታምርች ኃይላ ያፈሉ ተደብረ ወይ መሉ ሰግላ የቴክዛ ተበለት በተበብ ያይምሮቱ አብዛ ህማመ ዘይፈደፍዶ ብፅስለ ፍቅሪ ዘይጸመዶ ተዳመረች እግዝእትየ ለለጌጃነስዶ ተስፋው የረክቦ ይፈጽም ፍዶ መዋዕለ ዕረፍት ያንተ ማርያም ጴንጠቆስቴ ኃይለ ድካም ያጸን መዋዕየ ህብስተ ስብሐት በፍቅርኪ ሰስኒ ማርያም ለጸማድች አሳብ ህብስተ አእምሮ ሰናይ ወወይነ ጥበብ መኒ ፈድፈደ ኃጢአቴ ተዘከረ እግዝእትየ በደራየችቶ ማስተይቴ ዮማዬ ለጽሙከ ወለድኩ ወለነፍሰ ጊዮርጊስ የዋህን በለመስፈርት ዋቅ ከመ እግዝእትከ ቡርክት ማርያም እስመ ኖራልብ በአንተ በቀል ወቂ በሰማይ ዘላይሉ ወበምድር ዘታሕታ አመለከ ጊዮርጊስ በስመ ምልከት ወብስታ ሞገሰ ስም ታበኒ ከመስምከ መንታ ፍጡነ ረድኤት እምርጦተ ነፋስ ዋውሎ ለዘይጸዋዕከ በተወክሎ ጊዮርጊስ ቀረብ ለምህረት ወለተሳሎ ተወከብ ወድረ ጸሎተነ ወቃለ ጽራህነ ኩሎ ለልበ አምላክ ርቱ በኀቤከ ሀሎ ከለናቸው ድንግል በሥጋቸው እግዚአብሔር ጸባኦት ሰላም ለኪ ቡርክት አንቲ እምአንስት ወቡሩክ ፍሬከ ስጅ ተፈሥሒ ፍሥሕት ምልዕተ ጸጋ እግዚአብሔር ምስሌኪ በካይበ ናሰበቁ ለነግሰ ኩለነ ማርያም እምነ ወሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስበቁነ ወለድስ ቤታምር ይሃ ብዙ ለመጠባት ንጉሥ ለትነብሩ ተንሱ ወለተረሙ ማውሶ ማርያም በቃለ ስብሐት ጸውዖ ወአጥምዑ ተአምረ ድንግል ከመ ተስሞ ብሩክት አንቲ ማርያም ብሩክት አንቲ ማርያም ሰናይት አንቲ ማርያም ወብሩክ ፍሬ ከርሥኪ መድኃኒየ ኩሉ ዓለም ወንስግደን ወንግሪላት ወንንትፈሳ ወነታሰይ ባተስመ
ላኬት ድንግልናት ያክለቲ ዛቲ ኢቲ ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕቱ ወጥቶም ለመላእክት ዛቲ የደሎም ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባህር ወበቀላያት ለዓለመ ዓለም ሰላም አብ ወልድ መንፈስ ቅዱስ መገሰ መስቀሉ ለእግዚእነ ኢየሱስ ክርስቶስ ወሀብተ ረድኤቱ ይራቅ ወምነ ኩልክሙ መሐረነ
ማርያም ማረነ ክርስቶስ ሳሊለነ ማርያም ምሕረትኪ ያወፀነ ማርያም ሳሊለነ ማርያም ለለሳቶ ተባረደው ለወልድኪ ንትባብ ከንቱ ኩሎ መዓልት ወኩሎ ሌሊት ብዙኃት ኃጢአት ዘገበርነ በእንተ ማርያም መሐረየ ሰረይለነ ምሕረትከ ለላዕሌነ እግዚኦ አቅርብ ማዕተከ እምኔነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ ሳታግብቲከ ወአይማቲከ ኩሎሙ እንስሳውያን እግዚኦ ቀቦ ለርእሰ ሊቃነ ጳጳሳት እንጠንዮ እግዚኦ ቀቦ ለጳጳስነ መካሪዎስ እግዚኦ ቀባ ለአገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም ምድር ዘለ መዓት ተቆረልና በአርያም ዘለ ምሕረት አውርደልና ሰማዕ አምላኽካ መስምዓና አውደ ዓመትና ባረኸልና ቀድሰልና ዓይነ ልብናና ዝበርሃሉ ከምቲ ንስኻ ንመስዒርካ እንተሳእኻ ንሕና ድማ ካባኻ ዘርሕቐና ናብ ሞት ዝወስደና ንዑ ረጊፅና መንፈሳዊ ዓወት ኮነ ንፅስኻ ሓግዘና ካብ ሞት ግብሪ ናብ ህያው ግብሪ ንትንሳእሉ ትንሳኤ ግበረልና ኩነታት ዓለምና ተለዊጡ ድማ እግዚኣብሔር ኣምላኽና ንዓመታ ኩልና ምስ ደቅና ተኣኪብና ንዓኻ እነምልኸሉ ንዓኻ ድማ እግዚኣብሔር ኣምላኽና ተኣኪብና እንዝምረሉ እነመስግነሉ ግዜ ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሓደገ መንግስትን ሓይልን ክብርን ንዘላለም ናትካ እዩ ኣሜን ወብዝቴ ማርያም ናይ ቅዱስ ገብርኤል መልኣክ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ንሳ ኦ ፍስሕቲ ደስ ይበልኪ ሓጢኣትና ክሰረየልና ናብ ፍቁር ወድኻ ኢየሱስ ክርስቶስ ምእንታና ምሕረት ለምነልና በስመ አብ ወወልድ ወመንፈስ ቅዱስ አሐዱ አምላክ ንቀድም በረድኤተ እግዚአብሔር በስምረቱ ወንጽሐፍ ዘንተ መጽሐፈ ቅዱስ ዘይደሉ አንብበቱ በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነግረኩም ሀውየ ፍቁርና ወለተ ክርስቲያን እግዚአብሔር ይባርኩም ወያብራሂን ታልባቢኩም ለሰሚያ ታምሪያ ለቅድስነ ቅድስት ድንግል በክልኤ ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴሃ ጸሎታ በረከታ ይሃሉ ምስለ ዓለም ዓለም አሜን። ቅድመ ተአምር ይትነበብ ወይስሙ ህዝበ ልቦና ስሙ በአዛነክሙ አንብር በልብኩም በያ ወክብራ ውዳሴሃ ለእግዝእትነ ማርያም ዘበዕብራይስጥ ማርያም ማርያም ብሂል መርህ ለመንግሥተ ሰማያት እግዝእትነ ማርያም ነበረት እምቅድመ ዓለም በህልና አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ሕይወት ይበላ አዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቁሁም ከርሰ ብእሲቱ ምክርሳት ዘይጸውሮ ለእበ እግዝእትነ ማርያም ሰቦ ተጽሕፈ ኩሎ አይ እዝነ ዘይክል ሰሚዕቶ ወአይ ልበ ዘይክል አግምሮቶ ወአይ ህልና ዘይክል ሃልዮቶ ወአብጽሖቶ ባህቱ ንሲተ ነገረኩም መጠነ ተኪለነ እግዝእትነ ማርያም ተነግረት እምአዳም ወእስከ አብርሃም ወእምአብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ
ወብዙኃ አምሳል አስተርአየ ስር ወልደታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእም ቤተ አሮን ካህን መንገለ እማ ስመ አቡሃ ኢያቄም ስመ ወላዲተ ሐና ለመኑ ተውህቦ ተደንግሎ ህልና ለምን ውልደ ሰብ ለመላእክት ተውህቦሙ ድንጋሌ ህልና እስመ አበሱ በፍትወቱ ወረዱ ምድረ በመዋዕል ዘቀዳሚ መኑ ከመግዝእትነ ማርያም ዘኮነ መርአፋ ወመኑ ከመግዝእትነ ማርያም ዘኮነ ማኅደረ ወልድ ወመኑ ከመግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካሃሉነ ነቢር ለሰብእንበለ ኃጢአት አልቦ ዘጦረ እሳተ ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መላእክት እግዝእትነ ማርያም ታቢም ኩለነ አንስት እግዝእትነ ህልናሃ ለእግዝእትነ ማርያም ህልና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጸሎተ ለአምላክ በንጽሕና እግዝእትነ ማርያም ኩነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስ በልሳነ ኩሉ ፍጥረት አክብር ለቤተ ክርስቲያን እስመ ይእቲ ቤዛክሙ ለኃጥአን ወሀቢተ ጸጋ ኢትዘይት ለአካ ሰናያ መልእክተ ተአመን ወበኩሉ ልብኩም ዘይትናፍቁ እስመ ይእቲ መድኃኒትክሙ ቅድመ ሰላስ ስግዱ እሰግድለች ወወድሰች ኦግዝእት የማርያም ከመወደሰች ዮሐንስ አፈወርቅ በድርሳኑ እንዘይብል ተፈሥሒ ኦግዝእት የማርያም ቅድስት ድንግል ተሰገው ምኔች እግዚአብሔር ቃል ወጣ ምኔች ተፈሥሒ ኦግዝእት የማርያም ዘወፃ ምኔች ነላዊ ይሄ ዘበአማን ዘሐሰሶ ለበግ ግዱፍ ወሰበሮ ከበጦረ ዲበ መትከፍቱ ተፈሥሒ ኦግዝእት የማርያም ድንግል እንተ ብች ተበትከት ማእሰረ ሔዋን መሐመሚን ተገደፋ እግዚአብሔር ውስተ ደይን ተፈሥሒ ኦግዝእት የማርያም ድንግል ምድር ቅድስን ተበጻች እግዚአብሔርን ዘይጻን ዲበ ደመና ብሩህ ወአውስቴትች ተፈሥሒ ኦግዝእት የማርያም ድንግል ዘአስተርአየ እምኔች እግዚአብሔር ቃል ዘያረፈ ቅዱሳን ተፈሥሒ ኦግዝእት የማርያም ድንግል ዘሰምረ ብች እግዚአብሔር ይትወለድ እምኔች ቃል ዘንሰግድለቱ ምስለ አቡሁ ወመንፈስ ቅዱስ ተፈሥሒ ኦግዝእት የማርያም እሙ አንቲ ለዘሐዋርያሁ አነ ተፈሥሒ ኦግዝእት የማርያም ድንግል ዘወለች የወልአማኑኤል ዘአቀበ ማኅተመ ድንግልናችን በለሙስና እምድኅረ ልደቱ ሰላም ለች ኦግዝእት የማርያም ድንግል እንተወለች አምላክ እንዘ ኢይትነሰት መሰረተ ማኅፀንች ሰላም ለች ኦግዝእት የማርያም ድንግል እንተወለች ንጉሠ እንዘ ኢይትረሃብ ወእንዘ ኢይትወለድ አንቀጸ ማኅተመ ድንግልናች ወተሰመች እሙ ዓመተ በልደቶ መድኃኒነ ቅዱስ ሰላም ለች ኦግዝእት የማርያም ድንግል እስመ ረከብች ሞገሰ እግዚአብሔር ምስለች ጸልዪ ወሰአሊ ለነ ምህረታ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ስለ ነፍሳት አግብርቲያ ዋይማት ያለ ዓለመ ዓለም በሳም ምስለ ጳጳስ ንጉሠ ክልኤቱ ፍቁራን ወአሐዱ እምኔሆሙ ይመልክ ወሀለው ክልኤቱ ፍቁራን ወአሐዱ እምኔሆሙ ይመልክ ለአሐቲ ቤተ ክርስቲያን ወመላኬ ይእቲ ቤተ ክርስቲያን ሶበርዮም ለካህናቲሃን ዘይፈቅዱ ይእድዋ ለቤተ ክርስቲያን በቅኔ ውዳሴ ያለ እግዝእትነ ማርያም በዕለተ በዓላ ወበዐቢይ ረአም ፈቀደ ይክልኦሙ አዊ ለቤተ ክርስቲያን እንዘይሄል ወይብል እምአብዝሖ ቅኔ ይሃልፍ ጊዜ ቁርባን ወእምዝ ወፃ ህልና ውስተ ልቡ ዘምስለ ፍርሃት ወርዓድ ዘይብል ኢትክልኦሙ አዊ ለቤተ ክርስቲያን በማኅሌተ ውዳሴ ያለ እግዝእትነ ማርያም ከመ ይትማዓ ላዕሌከ እግዚእከ ወእሙ ለእግዚእከ በከመ መጻ ቃል ሀበ አብርሃም አመ ነበረ በዕርበተ ፀሐይ ከመ ይበይን ከዋክብተ ወይቤሎም ጊዜ ፈቀደ ያዝንም እግዚአብሔር ወጊዜ ይፈቀደ ያዝንም ውእቱ ብእሲ ይቤሎ ለፍቁሩ ዝሃሎ ምስሌሁ ትትማዓኑ ላዕሌ እግዝእትየ ማርያም በእንተ ዝነገር እስመ ብዙኃ ጊዜ ከላእክዎሙ ለካህናት በከመ ይእድዋ ለቤተ ክርስቲያን በማኅሌተ ውዳሴ ያለ እግዝእትነ ማርያም እንዘ ተአቀብ ከመ ይህልፍ ጊዜ ቁርባን ወይቤሎ ፍቁሩ አነሂ እነግረከ በእንተ ውዳሴ ያለ እግዝእትነ ማርያም ወማኅሌተ ውዳሴ ወኮነ እንዘ አለኩም በሃቲ ደብረ ዘመንኮስኩ ባቲ አሃዙ መነኮሳት ያጽምዱ ውዳሴ ያለ እግዝእትነ ማርያም በዐቢይ ረአም ሰላ ወሶበ ሰምዐ ድምፀ ረአሞም አበምኔት ለመነኮሳት ወነስአ አንሥአ በትሮ ዋሂዶ ገሞ ማኅሌተ ያለ እግዝእትነ ማርያም ወይቤሎ አሐዱ
ባህታዊ ዘስሙ እስጢፋኖስ ለከኒ አውደቀተከ በመንበርከ ወገዘመትከ እምሲመትከ በእንተ አህደከ ማህሌታ ለእግዝእትነ ቅድስት ማርያም ዝውቱ ንብርኤድ ሀደገ ሲመቱ እንዘ አልቦ ዘያገብሮ ወዘይስዕሮ ወሶበ ሀደገ ሲመቶ አሃዙ ያስተበቅዖም መነኮሳትን ዘይብሉ ለምንት ተሃድግ ሲመተከ እንዘ አልቦ ዘያገብረከ ወለምንት ትገፈትዐነ እንዘ አልቦ ዘአመጽናከ ወነበሩ እንዘ ይስእልዎ ሰለስተ ዕለተ በከመ ይህድግ ሲመቶ ወይክህሉ ኦሆ አቢለቶ ወተፈጻሜተ ሰለስቱ ዕለት ተጋብኡ ኩሎም መነኮሳት ውስተ ቤተ ክርስቲያን ውእቱኒ ቦአ ምስሌሆሙ ወሰብአ አብአ ዲያቆን ህብስተ ቁርባን ውስተ ምጽዋዕ ይቤልዎ መነኮሳት ለውእቱ ንቡረ እድ ተማሂፀነ በሥጋሁ ወደሙ በክርስቶስ ከመ ይትግፋአነ ወይትህድግ ሲመተከ ወይቤሎም ለእመ ተመተርኩ ክሳድየ በሰይፍ ወይም የተመየጥኩ ሀበዛት ሲሜት ወሰብአ በዮም ሲሙ ካልአህየንቴሁ ወተፈጸመ ወይቤሎ እስጢፋኖስ ባህታዊ አውደቀተከ ሲመተከ በእንተ ዘአህደከ ማህሌታ ለእግዝእትነ ማርያም ወስምዖ ካዕበ ንነግረክሙ ክብራ ለማህሌት መንፈሳዊ ዘይሃልዩ ክርስቲያን በቤተ አምላኮሙ ወዘይከውን ወትረ ተአምረ አብየ ለእለ ዓመት ውስተ መቃብሪሁ ለእግዚእነ ወኢተጸርዐ እስከ ዮም እምአመ ተንሥአ ወልደ እግዚአብሔር በሥጋ ዘነሣ እግዝእትነ ማርያም ናሁ ይትጋቡ እምአርባዕቱ ማዕዘነ ዓለም ውስተ ሀገረ እግዚአብሔር ኢየሩሳሌም ኩሎም ክርስቶሳውያን በመዓቱ ወትንሣኤ ለእግዚእነ ያውዱ ውስተ መቃብሪሁ በበጾታሆሙ እንዘ ይትመነዩ ርደተ ብርሃን ውስተ ቀናድሊሆሙ ወኢይወርድ ውስተ ቀንዲለ አሐዱ እምኔሆሙ ወያውጾሙ ወሃራሁ ለስልጣነ ምስል ሶበ ይፈጽሙ እዶቶሙ ወእምዝ ያውዱ በብሬቶሙ ሀቢሮሙ ሰብአ ግብጽ ወኢትዮጵያን ዘይሃልዩ ወይብሉ ትንሣኤከ ለእለ አመነ ብርሃን ከፈኑ ዲበነ ወሰቢሃ ይወርድ ብርሃን ውስተ ቀናድልቲሆም ወበዚህ ይትዐወቅ ሃይማኖቶሙ ለሰብአ ግብጽ እስመ በማህሌቶሙ ይሰምር እግዚአብሔር ወያወርድ ብርሃነ ውስተ ቀናድሊሆሙ ዋዲ ንነግረክሙ ክብራ ለማህሌት እንተ ባቲ ይሴባህ እግዚአብሔር ወበእንቲሃ ይከውን ተአምር አበይ ወሃለወት በኢየሩሳሌም ቤተ ክርስቲያን እንተ ትሰመይ ቤተ መስቀል ወይትጋቡ ህየ በዕለተ በዓሉ ለመስቀል ህዝበ ብዙሃን ወይሃልዩ ማህሌተ በእንተ መስቀሉ ለክርስቶስ ወሰበይሄይል ድምፀ ማህሌቶሙ ያስተርኢ ህንባብ የማይ በከመ አስካለ ወይን ውስተ ቤተ ክርስቲያን ወያንጸፈጽፍ ዲበ ምድር ወም ቅድመ ይህልዩሰ ያስተርኢ ወያንጸፈጽፍ ማይ ውስተ ቤተ መቅደስ ኦ ደቂቀ ክርስቲያን እይምሰልክሙ ቀሊለ ክብራ ለማህሌት እስመ አብይ ውእቱ ስብሐተ እግዚአብሔር ወድሶተ እግዝእትነ ማርያም ወማህሌተ ወጠፊያ አእዳው ዋጽህሶ አይጋሮ አልዕሎ ቃል ህድጉሰ በእንተ ወእንተ ወድሰታ ለእግዝእትነ ማርያም ወሰበን እንተ ወድሰቶሙ ለጻድቃን ይትገበር ዝንቱ ወሃለዋ ለብሔራት አብያተ ክርስቲያን ሀቲ በጎለ ማክላ እንተ ትሰመይ ቤተ መጣ ወካልእታሂ እንተ ይብልዋ ጎግዳ መካነ መቃብሪሁ ለብፁዕ ማማስ መነኮስ በዕለተ ተዝካሮሙ ለእምንቱ ጻድቃን ሰበ ይደምጽ ማህሌተ ህዝብ እለ ተጋቡ ህየ ይውህዝ ማይ ውስተ ቤተ ክርስቲያኖም ወሰበ ይትፈጸም ስርዓተ ቁርባን ይየብስ ውእቱ ማይ ናሁ ሰማይኩሙ ክብራ ለማህሌት ንዑ ንስአሎ ለእግዚአብሔር በከመ ያንጽሐነ ለሰብሖቱ በማህሌት ወናስተበጽእ ለእግዝእትነ ማርያም ከመ ታንቅሐነ ለወልድ ሶታ ወለስተ ያስተሐቅርዎ ወለእለ ይሃልዩ ማህሌተ በዓላት እግዝእትነ ማርያም በበዓላት እግዚአብሔር ባበ ወበባዕዳኒሂ በዓላት እሙራን ናሁ ተመሰልዋ ለመልክር
ዘመነነቶ ለዳዊት በልባ ሶበር እየቶ እንዘይዘፍን ወያነዝር ቅድመ እግዚአብሔር ወትቤሎ እፎ ተሰብሃ ዮም ንጉሰ እስራኤል ዘተከስተ ውስተ አየንተ አንስትያ አግብርቱ በከመ ይትከሰት አሃዱ እምእለ ይዘፍኑ ወይቤላ ዳዊት ለመልኮል ቅድመ እግዚአብሔር ዘፈንኩ ወይትባረክ እግዚአብሔር ዘአድኀነኒ እምእደ አቡኪ እትዋነይህ ወዘፍን ቅድመ እግዚአብሔር ወትከሰቲ ወከውን ምንነ ቅድመ አዕይንትኪ ወይውሃባ እግዚአብሔር ለመልኮል ወልደ በእንተ ዘመነነቶ ለዳዊት ሶበር እየቶ እንዘይዘፍን ቅድመ እግዚአብሔር ለሰም ይሴብሕዎ ለእግዚአብሔር በማህሌት እንዘይኬልሁ በኩሉ ኃይሎሙ ስቱፋነ ስብሐተ ሱራፌል እምንቱ ዘሰምዐ ኢሳይያስ እንዘ ኢይኬልሁ ወይብሉ ቅዱስ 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 እግዚአብሔር ጸባኦት ፍጹም ምሉእ ወኩሎ ምድረ ስብሐቲሁ እስከ ተለዓለም መርፈቅተ ኆኅ እምቃል ዘይኬልሁ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ተከታተያ ለዛቲ እግዝእትነ ቅድስት ማርያም ወላዲተ መድኃኒነ ሃሌሉያ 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 የሃሎ ላይለ ኩልነ ሃሌሉያ በብዛሄርቱች ማርያም አድኅነነ በተአምርኪ ናዛዜትነ ማዘን ወኃይለ ውርዘትነ ምርሳን በመዋዕለኪ ተጸውዕ ሁሌ መዋዕለ ሕፃን ኦ ማርያም ተስፋ ለኩብፃን በጊዜ ጸሎት ወዕጣን ወበጊዜ ንጹሕ ለናዘዞትነኔ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካቤ በይነዛ አቅረብኩ ለኪ ንሲተከ በትትሙ በረከታዊሽ መዓዛ ከርቤ ለነዳይ ብእሲ ወለዘረከቦ ምንዳቤ ህብስተ ከፈትት ኢሳይያስ ይቤ ስብሐት ለኪ ማርያም በህልቆ መላእክት ዘአርያም ስብሐት ለኪ በህልቆ ጻድቃን ዘገዳም ስብሐት ለኪ ማርያም በህልቆ ርደቱ ለዘናም ስብሐት ይደሉ ለተአምርኪ ዮም ወበተአምርኪ ተፈሳ ኩሉ ዓለም። አሜን። አቡነ ኣብ ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረኸርስኺ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ንዘለኣለመ ዓለም ኢየሱስ ኢየሱስ ክርስቶስ ወመድኃኒት ለዘይጾሙ ከመ ይባርኩነ ይፈኑ አርዳኦ ለሰባይነ አይጾልታው ለዚሁ ታጽሪው መስሊሁ መስቀለ ሞቱ ቅድሚሁ ቁርባን አምልኮ ስጋው አዘግተ ወይነ ጎበው ቁርባን አምልኮ ስጋው ያባነ የተመራው ወስተተራው ዘይጋው ስርዋን አራው እጥብሃ ስጋ ከንስ የሰዮ
ወለነቃ ደምከ ነረውዮ ኢየሱስ ክርስቶስ በግ ዘቀራንዮ ለላይ ከነት መነይ ከመንራዩ ከመንራዩ ስተስያ ሶራፊ ለስለተ በሕማመ ሞትከ አምላካዊ ለኩልናትዮ ተአምር ዘግ ንሰርቦ ኢየሱስ ክርስቶስ በግርጉ ዘገቦ አይሁዳዊ ከሃዲ አሚነ ሥላሴ ዛልቦ ይተወልደ ማርያም ዘይቤለከ እምቦ አይጎራታለ ለይሁድ ከመከልብሪዎ ተአምር ዘገብረ እግዚእነ ወአምላክነ ወመድኃኒነ በእንተ ሳሂሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ወበሰድስቱ ሰዓት ሌሊት ዘእሁድ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወአድኃኖ ለአዳም ኃጢአቱ ሀደሰ አምሳሎ ዘበልየ ወደንገጸት ምድር ትንሣኤሁ ለእግዚእነ ኢየሱስ ክርስቶስ እሙስተ መቃብር ወኮነ ድልቅልቅ አቢይ ወህይወል ጥቀ ወተንስኡ ህዝብ ንጹሐን እምከሃዲያን ወቦኡ ውስተ ኢየሩሳሌም ወሰበኩ ልዑል ቃል ወይቤሉ ኦ ማኅበረ አይሁድ እስመ ኢየሱስ ክርስቶስ ውእቱ እግዚእ ዘተሰብአ መጺኦ ውስተ ዓለም በእንተ መድኃኒተ ሰብ ወኮነ ኩሉ ብእሲ እምኔሆሙ ይበጽሕ ሀበ አቡሁ ወይቤሎ ምንተ ገበርክሙ እምአመ ሰሉሱ ዕለት ወያወስኦ አቡሁ ወይቤሎ ይገበርነ ምንትኒ ዘእንበለ ለብእሲ መስሓትየ ዘአስተርአየ እማእከሌነ ወቀተልነ ያወስኦ ወልዱ ወይቤሎ አኮ ውእቱ ብእሲ መስሓትየ አላ አምላከ ዓለም ወመድኃኒቶሙ ውእቱ ገባሬ ኩሉ ፍጥረት እስመ አመንዘራ ለሲኦል ወአውፅአነ እሙስተ መቃብር ወበሞተ ዚአሁ አብጠለ ስልጣነ ሞት ወአድኃኖ ለአዳም ኃጢአቱ አንስኦ ወከማሁ ለለአሐዱ አሐዱ ብእሲ እላውፁ ለወፁ ሙስተ መቃብር ይሃውሩ አበው ሀበ ውሉዶሙ ውሉድ ወሀበ አቡሆሙ ወእህትኒ ሀበ እህዋሁ ወእህትኒ ሀበ እህታ ወእም ሀበ ውሉዱ መርዓት ሀበ ሀማታ ወሀማት ሀበ መርዓታ ወኩሉ ብእሲ ይበውእ ሀበ ሰብአ ቤቱ አዝማዲሁ ወይዜንዉ እሙነ ነገሮ ለእግዚእነ ኢየሱስ ክርስቶስ ኩሎ ዘርእዩ ሙስተ ሲኦል ተመቃብሪሆሙ ኃይሎ ለእግዚእነ ኢየሱስ ክርስቶስ ወሰበበጽሐ ዝ ነገር ላዕለ አይሁድ ክህዱ ኩሎሙ ዘመፁ እምነ ሙታን ወይቤሉ ይነአምር መነሂ እምኔክሙ ወኮነ አብ ይብሎ ለወልዱ አነ አቡከ ዘቀበርከኒ በውስተ መቃብረ እገሊየ ወእምኒ ትቤሎ ለወልዳ አነ እምከ እገሊት ወአሃዊከ እገሌ ወእገሌ ወነግሮ ለቶ እስመ ወርሁ እንተዛቲ ተወልደ ወትቤሎ አኮሁ በዘከመዝ ዓመት ዘነሳይኩ ለከ ብእሲት እገሊት ወእገሌ እገሌ ወትነግሮ ኩሎ ግብሮ ወትምህርተ ዘሃሎ ውስተ መቃብሪሁ ወትቤሎ ኦ ወልድየ ትክሃዶ ለወልደ እግዚአብሔር ከመ ኢይክህድከ ዕለተ ፍዳ ወአይሁድ እሰሶ በሰምዑ ዘንተ እምአዝማዲሆሙ ይትሐፈሩ ወየአምርዎሙ ከመ እምንቱ አዝማዲሆሙ ወሶበ ይዜክሩ ሎሙ ነገሮ ለእግዚእነ ኢየሱስ ክርስቶስ ከመ ውእቱ ወልደ እግዚአብሔር ይትመየጡ ሀበ ክህደቶሙ ወይሰድድዎሙ ወይቀትልዎሙ ወኮኑ አይሁድ ይክህዱ ዘከመ አንስኦሙ እግዚእነ ኢየሱስ ክርስቶስ ለአበዊሆሙ ወአሃዊሆሙ ወውልዶሙ ወለአሃቲሆሙ ወለአዝማዲሆሙ ሙታን ወቀዲሙ ይክህዱ ዘርእዩ በአመ አንስኦሙ ለአበው ንጹሐን አብርሃም ይስሐቅ ወያዕቆብ በከመ አቅደምነ ነገርነ ዘከመ አንስኦሙ ከመ ይትፈጸም ቃለ እግዚእነ ኢየሱስ ክርስቶስ ዘይቤ ይትሃልዩ ከመ አነ አስተዋድየክሙ ሀበ አብ ወባሕቱ ሃለው አብርሃም ይስሐቅ ወያዕቆብ ወሙሴ አስተዋድይክሙ ሀበ አብ ወከማሁ ኩሎሙ አበው ወጻድቃን ንሕነሰ ንሁበክሙ ኩሎ ዘፈቀድክሙ ወይቤሎን መልአክ
على እግዚእነ ኢየሱስ ክርስቶስ ዘይቤ ኢተሃልዩ ከመ አነ አስተዋድየክሙ ሀበ አብ ወባህቱ ሀለው አብርሃም ይስሐቅ ወያዕቆብ ወሙሴ አስተዋድየክሙ ሀበ አብ ወከማሁ ኩሎሙ አበው ወጻድቃን ይከውኑ ስምዐ በእንተ ትንሣኤ ወበእሁድ ሰንበት በጽሐ እንዘ አርይሁ ጽልመት መጽአ አንስት ሀበ መካነ መቃብር ምስሊሆን ማዕጥን ወአፈው ከመ ይስአማሁ ሥጋ እግዚእነ ወመድኃኒነ በከመ ሕግ ዘደቂቀ እስራኤል ወአንስትሂ እለ መጽአ እለ እማንቱ እግዝእትነ ማርያም ወላዲተ አምላክ እንተ ቀልዮጳ ወማርያም መግደላዊት እለ ኮና ይትለአካሁ ለእግዚእነ ኢየሱስ ክርስቶስ በንዋዮን ወእምቅድመ ይብጽሐ ሀበ መቃብር ይቤላ በበይናቲሆን ኮኑ ንረክብ ሰብአ ዘየአትት ለነ እምነ ማእፈ መቃብር ከመ ንርአይ ሥጋሁ ንጹሐ እስመ ይእቲ እብን ዘንብርት ማእፈ መቃብር አባይ ጥቀ ወሰበበጽሐ በመቃብር ረከባሃ ለእብን እትታ ወዲባሃ ይነብር መልአከ እግዚአብሔር ወሰበርእያ ደንገጻ ወፈርሃ ይብጽሐ በመቃብር ወይቤሎን መልአክ ይትፍራሃ ወይትደንግጻ ለምንት ትሐስሳሁ ለህያው ምስለ ሙታን ናአ ርእያ መቃብረ እስመ ተንሥአ እግዚእነ እሙስተ መቃብር ወባህቱ ሁር ሀበ አርዳኢሁ ወንግራሆሙ ከመ ውእቱ ተንሥአ ሙታን ወውእቱ ይቀድመክሙ ገሊላ ወበህየ ትርእይዎ ወሰበ ርእይክሙዎ አቀብተ መቃብር ርእይዎሙ አቀብተ መቃብር መላእክት እለ ወረዱ አመ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወሆሩ ሀበ አይሁድ ወይቤልዎሙ ኑዑ ነጽሩ ማኅተመ መቃብር ዘአቀምኩሙነ አእምሩ ከመ ዘተወድየ ውስተ መቃብር ተንሥአ ወወጽአ ውስተ መቃብር እንበለ ይንስት ማኅተመ ወይንክል ንንበር ህየ እስመ እንፈርሆሙ ለመላእክት ወወረዱ እምሰማያት ወነበሩ ዲበ መቃብር እስመ ቁርባን ሀራ ሰማይ ወረዱ ዘይጸርሁ ወይብሉ ቅዱስ ቅዱስ እግዚአብሔር ዘተንሥአ እሙታን ወሰገዱ በአንጻረ መቃብር ወአዲ ርኢነ ብዙኃን ሙታነ ዘተንሥኡ እመቃብሪሆሙ ወሰብሑ ምስለ መላእክት ወአውስኡ አይሁድ ወይቤልዎሙ ንሕነሰ ንህበክሙ ኩሎ ዘፈቀድክሙ ዘተረፈ እምዘወሃብናክሙ ቀዲሙ ወህቡኡ ነገረ ዘዜነውኩሙነ ወባህቱ በሉ ከመ አርዳኢሁ ለውእቱ ብእሲ መጽኡ ሌሊተ ወሰረቅዎ ውስተ መቃብር ወለእመ ወጽአ ዝ ነገር ሀበ መሳፍንት ንሕነ ንህቦሙ ወርቀ ዘየአክሎሙ ወናመከኒ በእንቲአሆሙ ከመ ኢይርከብክሙ እከይ ወይቤልዎሙ አቀብተ መቃብር ሀቡነ ቅድመ ዘትቤሉነ ከመ ንዜኑ ዘትቤሉነ ወሀብዎሙ 400 ዲናረ ወሰበኩ በኢየሩሳሌም እንዘ ይብሉ ከመ አርዳኢሁ ለኢየሱስ ክርስቶስ በሌሊት ሰረቅዎ ሥጋሁ በከመ ይቤልዎሙ አይሁድ ወወጽአ ዝ ነገር በሀበ አይሁድ እስከ ዛቲ ዕለት ወሰምዐ ጲላጦስ ነገሮሙ ለአቀብተ መቃብር ወአ ውስተ መቃብር ዘኮነ ውስቴቱ ሥጋሁ ለእግዚእነ ኢየሱስ ክርስቶስ ወኢረከበ ሥጋ ውስቴቱ ወለማኅተም እሰ ረከብዎ ዘከመ ህቱመ ቀዲሙ ወአንከሩ ጥቀ ምስለ ሊቀ ሐራት ወይቤሎሙ ጲላጦስ አቀብተ መቃብር አይቴኑ ሥጋ ዘአቀብክሙ ወአውሱ ወይቤልዎ ሌሊተ መጽኡ አርዳኢሁ ወሰረቅዎ እንዘ ንነውም ንሕነ ወይቤሎሙ ጲላጦስ ወበሰ እሙን ነገርክሙ እማሰነ ማኅተም ወእምጠፋ ወአውስኡ አቀብት ወይቤሉ ናሁ ነገርናከ ዘኮነ ወግብሮ እሰ ለማኅተም ይንአምር ወይቤሎሙ ሊቀ ሐራት ነገርክሙ ኮነ ይሄስወክሙ መኑ እምሰብእ እንዘ ይነውም ወዘየአምር ግብሮ ለሰራቂ ወበአእመረ ምጽአቶ እምአሃዞ ወእምኢሃደጎ ይስረቅ ዘአይቀብዎ አንቱሙ ንውማን በእፎ ወአመንክሙ ከመ ሰረቅዎ አርዳኢሁ ለዝ ብእሲ እስመ ኢኮነ ጽድቀ ነገርክሙ ቦ ነሳኢክሙ ህሊያነ እምአርዳኢሁ
ወሃደክምዎሙ ይስርቁ ስጋሁ ወማይቶሙ መቃብር በአምሳለ ማይተምነ ወእማ አኮ ነሳኢኩሙ ወርቀ ምና አይሁድ ከመትንግሩ ለነ ወለሰብ ከመሰረቅዎ ቤሎሙ እመጽሐፍ ለክሙ አንሰ ሀበ ቄሳር ንጉስ ኩሎ ግብረ ዘኮነ እምዝ ብእሲ ወአጥየቆ ወይቤሎሙ ዘንተ ሊቀ ሐራት ለአቀብተ መቃብር ፈርሁ አብየ ፍርሃት ወቀርቡ ሀበ ሊቀ ሐራት ወሰገዱ ሎቱ እንዘ ይብሉ አልቦ ዘወሃበን ህልያነ ወኢ መኑሂ ወባህቱ አቀብነ ንህነ ወሊቃውንቲሆሙ ከመ አዳይሁ ለዝ ብእሲ መጽኡ የሊተ ወሰረቅዎ ስጋሁ አውስኦሙ ሊቀ ሐራት ወይቤሎሙ ሰወሰ ኢኮንኩሙ እኩያነ እምኢያዕቀብክሙ መቃብረ ብእሲ ዘሞተ ወኢፈራሂክሙ ትንሣኤሁ ወሶበሰ ይጠየቅክሙ ከመ ውእቱ አምላክ ወኢያዕቀብክሙ መቃብሮ ለሐራ ባህራ አንሰ እቤ ከመ ዝንቱ ብእሲ ውእቱ አምላከ ኩሉ ዓለም ወምስለ ዝንቱ ኩሉ እየሐድግ ጠይቆ ግብረ ትንሣኤሁ እሙታን ወቆመ ሊቀ ሐራት ምስለ ሐራሁ ሀበ መቃብር እንዘ ይቀውም ርእዮ ለመልአክ ይነብር ዲበ ሆሆተ መቃብር ወበጽሐ ሀቤሁ ብዙሃት አንስት ወይቤላሁ አይቴኑ ስጋሁ ለእግዚእነ ወመምህርነ ወአውስኦን መልአክ ወይቤሎን ለምንት ተሐስሳሁ ለህያው ምስለ ሙታን ናአ ነጽራ መቃብረ እስመናሁ ተንሥአ በከመ ፈቀደ ወነቅሐ በከመ ፈተወ ወባህቱ ሁራ ስብካ ትንሣኤሁ ወበላሁ ለስምዖን ኬፋ ወዮሐንስ ዘያፈቅሮ ወዘአስመከ ዲበ እንግዳሁ ለእግዚእነ ኢየሱስ ክርስቶስ ወውእቱ ረድእ ዘይንእስ ወሰበካ ትንሣኤሁ ወሶበ ሰምዑ ዘንተ ወጽኡ ወሆሩ ሀበ መቃብር ወበደሮ ዮሐንስ ለስምዖን በጺሐ ሀበ መቃብር ወባህቱ ይቦአ ውስተ መቃብር እስከ ቦአ ስምዖን እስመ ዮሐንስ አቃበ ሲሞቶ ለስምዖን ወኢቀደመ በዊአ ውስተ መቃብር ወወፂሖ ስምዖን ቦአ ውስተ መቃብር ወረከበ መዋጥሃ እንተገነዙ ስጋሁ ቦቱ ለእግዚእነ ኢየሱስ ክርስቶስ እብሉለ ዲበ ርእሱ አኮ ምስለ መዋጥህ ዳይሙ ንጉር እንተ ባህቲቱ ወሶበ ሰረቀ ፀሐይ በይእቲ ዕለት አለዋ አንስቲ ቀውመ ሀበ አንቀጸ መቃብር ወነጸራሁ ለእግዚእነ ኢየሱስ ክርስቶስ እንዘ ይበርህ እምፀሐይ ወማርያም እሰ መግደላዊት ትቀውም እንተ ባህቲታ ተፈሊጣ እምአንስት ወትደመም እምብርሃነ ገጹ ለመልአክ ዘይነብር ዲበ መቃብር ወታነክር ስኖ ወሶበ ሰረቀ ብርሃን ወመድኃኒነ በጠለ ብርሃነ መልአክ ወብርሃነ ፀሐይ ወተመይጠት ማርያም መግደላዊት መንገለ ብርሃን ወርእየቶ ለመድኃኒነ ወኢያእመረቶ ወትቤሎ እመሰ ነሳኢኮ አንተ ለእግዚእየ ሙሰ ዝንቱ መቃብር ንግረኒ ሀበ ወሰድኮ አንተሰ ከመ እሁር አንሰ ከመ እሁር ወእንስኦ እስመ ሀለየት ከመ ውእቱ አቃቤ ገነት ዘሃሎ ውስተ መቃብረ እግዚእነ ኢየሱስ ክርስቶስ ወይቤላ መድኃኒነ ማርያም ለምንት ይውኢ ልብቺ ከመዝ ወበይእቲ ጊዜ አይመረቶ ወአፍጠነት ሐዊረ ሀቤሁ ወይቤላ እግዚእነ ኢትቅረብኒ እስመ አዲ ይአርጉ ሀበ አቡየ ወአቡክሙ ወአምላቼ ወአምላክክሙ ቤሎ ማርያም ረቡኒ ዘበትርጓሜሁ ሊቅ ብሂል ወመጽአ ኩሎን አንስት እለሃለዋ ህየ ወሰገዳ ቅድሜሁ ወይእተ ጊዜ ኮነ ድልቅልቅ ፍርሃት አብይ ወሶበ ርእየ ሊቀ ሐራት ዘንተ አምነ አሐዱ እመላእክት ዘርእዮ ሀበ መቃብር እንዘ ይብል እንተ እምነ አሐዱ መላእክት ዘርእዮ ሀበ መቃብር እንዘ ይብል ናሁ አብጠሎ እግዚእነ ለሞት ወአሂጎሎ
መሰረታተ ሲኦል ብፁዓን እለ ይኣምኑ ቦቱ ወይትኤገሱ ሞተ በእንተ ሃይማኖቶሙ ወአዘዘ ሊቀ ሐራት ወአሃደ ወአልያኒሁ ወይቤሎ ሁር አምጽእ ኦማረ ዘጽሑፍ ውስቴቱ ዜናሆሙ ለነገሥት ወአምጻ ሎቱ ኦማረ ዘጸሐፈ ውስቴቱ ኩሎ ዘርእየ ወአስማቲሆሙ ለሃራሁ ወለአግብርቲሁ ለሃለው ምስሌሁ ከመ ይኩን ስምዐ በዘርእየ ከማሁ ጸሐፈ ጲላጦስ መስፍን ምስለ ጦማረ መጻሕፍት ወፈነወ ሊቀ ሐራት መጽሐፈ መልእክት ሀበ ንጉሠ ሮም ጸሐፎ ዜናሁ ለእግዚእነ ኢየሱስ ክርስቶስ ወተወክፉ ሮማውያን ወሰብአ ጽርዕ ስምዖ ለጲላጦስ ወለኩሉ ሰብ እለ ጽሑፋን አስማቲሆሙ ውስተ መጽሐፍ እስመ ውእቱ ፈነዎሙ ምስለ መልእክቱ ከመ ይኩን ስምዐ ወያእክሉ መጠነ 50 ምእት እደው እምሮማውያን ወእምጽር ወጸሐፈ ኩሎሙ በእደዊሆሙ እንዘይከውኑ ወጸሐፉ ኩሎሙ በእደዊሆሙ እንዘይከውኑ ስምዐ እምአይሁድ ዘአምኑ ወነገሮኒ ለጲላጦስ ኩሎ ዘኮነ ወአንበርዋ ሮማውያን ለይእቲ መጽሐፍት መልእክት ውስተ መዛግብተ ጥበብ ዘሃገረ ሮሜ እስመ ጲላጦስ ሰበከ ቅድመ ሮማውያን ወጽርዕ ትንሣኤሁ ለእግዚእነ ኢየሱስ ክርስቶስ እምቅድመ ሐዋርያት ወአርድእት ወበሳኒታ ዕለት እንተ ተንሥአ እግዚእነ ኢየሱስ ክርስቶስ እሙስተ መቃብር ወፅአ ዜና ትንሣኤሁ ውስተ ኩላ ምድረ ኢየሩሳሌም ወምድረ ይሁዳ ገሊላ ወበይእቲ ዕለት ተራከቦሙ እግዚእነ ኢየሱስ ክርስቶስ ለክልኤቱ እደው ወእምንቱ ቀልዮጳ ወኒቆዲሞስ በውስተ ፍኖት በማእከለ ኢየሩሳሌም በኤማሆስ እንዘይትናገሩ ዘኮነ በኢየሩሳሌም ነገሮ ለእግዚእነ ኢየሱስ ክርስቶስ ወይቤሎሙ እንዘ ኢያእመርዎ እምንቱ አይቴኑ ተሐውር ምንትኑ ዝ ነገር ዘትትናገሩ ተሐውሩ ምንትኑ ዝንቱ ነገር ዘትናገሩ አውሱ ወይቤልዎ ንሕነሰ ንፈቅድ ንሁር ሀገረ ኤማሆስ ወነገርነኒ ዘንትናገር በቤናቲነ በእንተ ዘኮነ በውስተ ኢየሩሳሌም ቅድመ ሰሉስ መዋዕል ወአውሳ እግዚእ ወይቤሎሙ ምንትኑ ውእቱ ወይቤልዎ ኒሄሊ ከመ እንግዳ አንተ ውስተ ኢየሩሳሌም እስመ ሀሎ ውስቴታ ብእሲ ዘይብልዎ ክርስቶስ እምናዝሬት ወሃሎ ምስሌሁ ኃይለ እግዚአብሔር ወነቢይ ውእቱ ወያስተርኢ ተአምራተ ወመንክራተ አብያተ ወንሕነ ንሄልዮ ከመ ንሴፎ ምጽአቶ እስራኤል ቀኑ ላዕለ ምግባረ ወረበናት ወሊቃናት ወካህናት ወቀተልዎ ወመጠው ነፍሶ ወቀበርዎ ወትማልም ሶሉስ ዕለት እምአመተ ቀብረ ወሆራ እምሃቤነ አንስት ዘኮና ይትለአካሁ ለእግዚእነ ኢየሱስ ክርስቶስ ወዜነዋነ መድምመ ነገረ እንዘ ይብላ እስመ ትማልም ሆርነ በመቃብር ወረከብነ ህየ መላእክት እምንቱ ሰ አብሰሩነ ትንሣኤሁ ለእግዚእነ ኢየሱስ ክርስቶስ ሙስተ መቃብር ወጲላጦስ መስፍን ምስለ ሰብአ ሮማውያን መጽአ መጽርዕ ኮነ ስምዐ በእንተ ትንሣኤሁ ወይቤሉ ከመ እምንቱ ርእይዎ እምድኅረ ተንሥአ ሙታን ወኢየአምኑ አርዳእ ዘንተ ነገረ ዘኮነ እስከ ሆረ ሀበ መቃብር ወረከበ ነገሩ እሙነ በከመ ይቤላሆ አንስት ከማሁ ነገርዎሙ ለሰብኡ ለጲላጦስ ወአዲ ርእዩ ማህበረ መላእክት ህየ እንዘይቀድሱ ወየብቡ ወይቤሎሙ እግዚእነ ኢየሱስ ክርስቶስ እፎኑ የአምኑ አርድእት ስምዖን ለብዙሃን ህዝብ ወለብዙሃን አንስት እስከ ሆረ ሀበ መቃብር ወረከቡ ወለነገር እምደለዎሙ ይትወከፉ ስምዐ ክልኤቱ ወሰለስቱ እደው በከመ ይቤ መጽሐፍ አንቱ ሙሰ ነገርክሙኒ ከመ ኮኑ ስምዐ በእንተ ትንሣኤሁ ለኢየሱስ ክርስቶስ በሰለስቱ ነገድ ወበሰለስቱ ልሳን ወእምንቱ ሮማውያን ወጽር ወዕብራውያን ወእምዝ ይቤሎሙ ኦ ግዙፋነ ልብ ወርሁቃነ ልቦና ወንጹሐነ ሃይማኖት ወህጹጻነ ሃይማኖት ያንበብክሙ ኑ ዘተነበዩ ነቢያት በእንተ ክርስቶስ
መሃለወ ይመጽእ ወይነስእ ስጋ ሰብ ወይሃምም ወይሰቀል ወይመውት በስጋሁ ወይትነሣእ ሙስተ መቃብር በሳልስት ዕለት ወይትመየጥ ውስተ ስብሐተ መንግሥቱ ዘኢተፈልጠ እምኔሃ ስሙዑ በከመ ተነበዩ በእንቲአሁ ሙሴ እስመ ትርእይዎ ለሕይወትክሙ ስቁለ ቅድመ አዕይንቲክሙ ወአዲ ይቤ ናሁ ሕይወትክሙ ስቁል ዲበ ዕፀ ወዳዊትኒ ይቤ ወወደዩ ሐሞተ ውስተ መብልዕየ ወአስተዩኒ ቢሃ ለጽምዕየ ወአዲ ይቤ ወተካፈሉ አልባስየ ለርእስየ ወተአጸው ዲበ አራዝየ ወበእንተ ትንሣኤሁ ለኢየሱስ ይቤ ተንሥአ እግዚኦ ይዘረው ጸርከ ወይቤዩ ጸላኢትከ እምቅድመ ገጽከ ወአዲ ይቤ ተንሥአ እግዚአብሔር ከመ ዘንቃህ እምንዋም ወከመ ኃየል ወህዳገ ወይን ወቀተለ ጾሮ በድህሬሁ ኢሳይያስ ልዑል ቃል ይቤ ሀመ ወርኢናሁ ህማሙ ወሐሰስናሁ ወካዕበ ይቤ መጽአ ከመ በግዕ ይጠባህ ወኢነበበ በቅድመ ዘይቀርጾ ከማሁ ይከሰተ አፉሁ በህማሙ ወኢሜጠ ገጾ ለጽፍአት ወለመራቅ ወጾረ ኃጣውኢነ ሆሴዕ ነቢይ ይቤ እስመ እትቀሰፍ ወአሐስር ወእትቀተል በሰሉስ ዕለት እትነሣእ እንባቆም ነቢይ ይቤ ወሶበሂ ይቀውም ታድለቀልቅ ምድር ወአመሂ ነጸረ ይትመሰው አሕዛብ ወይትቀጠቀጡ አድባር እምኃይሉ ወይትመሰው አውግር ዘእም ዓለም ወፍኖትሂ ዘእም ዘለዓለም ርኢኩ ሳሂሉ ወምሕረቱ ይሃሉ ሌነ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ጎቦ አይጋራ ማኅፀንኩ ነፍሴ ኢየሱስ ክርስቶስ ያሰማያት ወምድር ዋቀሱ በእንቲአየ ተኰሮት ከበበ ወትከ ከመ ገርብ ህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ እምተሃግሎት ስብሐት ለከ ኢየሱስ በአፈ ኩሉ ቅዱስ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና በሳና ሕደገልና ኩሉ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወግዘትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ዘለዓለም
وتنسى كما زنكام نوا وكما حياة وهداك بدر ቅዱስ
መድኃኒነ ኢየሱስ ክርስቶስ ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ ሁሉ ጊዜ ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ኣፃና ንዓልና ከምቲ ሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከመ ምድሪ ይኹን ጌራና ሎመሃበና ንሕና ንዝበደሉና በደሎም ከንዘሕርግና በደልና ናበሳና ኣብ ኩሉ ክፋ ድሕነና በርና ፈተና ይታይትወና መንግስትን ሓይልን ክብርን ዘላለምና ብናይ ቅዱስ ገብርኤል መልአክ ሰላም ለሕሊናኺ ስጋኹ እግዚአብሔር ጎይታ ሰራዊት ሰላም ስኺኻ በንስቲ ብረኽቲ ፍረኸርስኹም ብረኽቦም ንተጸጋ እግዚአብሔር ይርሳኺ ኦ ፍሲት ደስ ይበልኪ ሓጢአትና ኣድገልና ኣብ ፍቁር ወድኺ ኢየሱስ ክርስቶስ ምእንተና ምሕረት ለና እንሆ ወንጌል መንግሥተ ሰማያት መንግሥተ ሰማያት ቀሪባላ እሞ እመኑን ተነስሑን። ናይ ጎይታና መድሓኒትናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግስቱ ክብርን ምስጋና ንግባእ ሎምን ኩሉ ሰዓብ ዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 1 ካብ ፍቕዲ 1 ክሳብ ፍጻሜ። መጽሓፍ ወለዶ ኢየሱስ ወዲ ዳዊት ወዲ አብርሃም ወንጌል ማቴዎስ ምዕራፍ 28 ካብ ፍቕዲ 1 ክሳብ 20 ክሳብ ፍጻሜ። ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቃብር ክሪኣ መጻ። እንሆ ዓብዪ ምንቅጥቃጥ ምድሪ ኮነ። መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ኸ ተቐመጠ። ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዕኡ ፈሪሆም ራዕራዕ በሉ ከም ዝሞቱ እውን ኮኑ። እቲ መልአኽ መሊሱ እንተ ኣትን ኣንስቲ በለን ንስኻትክንሲ ነቲ እተሰቕለ ኢየሱስ ትደልያ ከም ዘለኸ ንፈልጥ ኣለኹ እሞ ኣይትፍርሃ ከምቲ ዝበሎ ተንስኡ እሞ ኣብዚ የለን
ነታ ጎይታ ተቐቢእ ተነቢሩላ ዝነበረ ስፍራ ንዕነ ረኣያ ቀልጢፍ ክንደኣ ኸይዳ እሞ ካብ ምዉታት ከም ዝተንስአ ንደቀ መዛሙርቱ ንገርኦም እንሆ ናብ ገሊላ ክቅድመኩም እዩ ኣብኡ ክትርእይዎ ኢኹም እንሆ ነገርክኽን ኣብቲ መቃብር ብፍርሃትን ብብዙሕ ሓጎስን ቀልጢፈን ከዳ እሞ ንደቀ መዛሙርቱ ክነግሮኦም ጎየያን ደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመይ ኢኽን ከኣበለን ንሳተን ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳ እሞ ንሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርእዩን እዮም በለን ንሳተን ምስከዳ እንሆ ሓያሎ ካብ ሓለውቲ ናብቲ ከተማ መፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም ንሳቶም ምስ ዓበይቲ ተኣኪቦም ተማኸሩ ነቶም ዓቀይቲ ከዓ ብዙሕ ወርቂ ይሃብዎም እሞ ብለይቲ ደቂስና ከለና ደቀ መዛሙርቲ መፂኦም ሰሪቖምዎ ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ከነረድኦ ንኣኻትኩም ድማ ከም ዘይትጉህዩ ክንገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ እቶም 11 ደቀ መዛሙርቱ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ተገድሉ ገሊኦም ግና ተወላወሉ ኢየሱስ ቀሪቡ ከምዚ ኢሉ ተዛረቦም ኣብ ሰማይ ወይ ኣብ ምድርን ኩሉ ስልጣን ተዋሂብን ኣሎ ስለዚ ኪዱ ንኩሎም ኣህዛብ ብስም ኣቦን ወድን መንፈስ ቅዱስን እናጠመቕኩም ዝኣዘዝኩኹም ኩሉ ክሕሉ ከዓ እናምሃርኩም ደቀ መዛሙርቲ ይግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ቅዱስ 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 እግዚአብሔር ፀዋት ፍጹሙሉ ሰማያት ወምድረ ወንጌል ማርቆስ ምዕራፍ 16 ካብ ፍቕዲ 1 ክሳብ 14 ሰንበት ምስ ሓለፈት ማርያም በዓልቲ መግደላን ማርያም ኣደ ያዕቆብን ሰሎሜን ከይደን ክለኽያኦ ቅዲት ዓደጋ ብቐዳመይቲ መዓልቲ ሰሙን እንሆ ፀሓይ ክትዓርብ ከላ ናብ መቃብር መፃ ነንሕድሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገፀን እንተጠመታ ተገልቢጡ ረኣያ ናብ መቃብር ኣትየን ጻዕዳ ክዳን ተኸድነ በፅሒ ኣብ የማን ተቐሚጡ ረኣያ ሰንበዳ ከዓ ንሱ ድማ ኣይተሰንብዳ ንስኻትክንሲ ነቲ እተሰቕለ ኢየሱስ ናዝራዊ ትደልያ ኣለኽን ተንሲኡ ኣብዚ የለን እታ ኣብኣ ዘንበርዋ ቦታ እንሃ ሂዳ ደኣ ንደቀ መዛሙርቱ ንጴጥሮስ ናብ ገሊላ ክቅድመኩም እዩ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ምንቅጥቃጥን ስምባድን ሒዝዎን ነበረ እሞ ኣብ መቃብር ወፂአን ሃደማ ፈሪሄን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ ነታ 7 ኣጋንንቲ ዘውፅኣላ ማርያም በዓልቲ መግደላ ቅድም ተረኣያ ንሳ ድማ ከይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ከዓ ንሱ ህያው ምዃኑ ንዓኣ እውን ከም እተረኣያ ምስ ሰምዑ ኣይኣመኑን ብድሕሪ እዚ ንክልተ ካባታቶም ናብ ሃገረ ሰብ ከዱ ከለዉ ኣብ መገዲ ብካልእ መልክዕ ተጋህደሎም ንሳቶም ከዓ ከይዶም ነቶም ካልኦት ነገርዎም ንኣታቶም እውን ኣይኣመንዎምን እቲ ሰምዕ እዝኒ ዘላቶ ይስማዕ ቅዱስ እግዚአብሔር ቅዱስ ሃያል ቅዱስ ሕያው ዘይመውት ወንጌል ሉቃስ 24 ካብ ፍቕዲ 1 ክሳብ 12 በታ ቀዳመይቲ መዓልቲ ሰሙን እቲ ዘዳለው እሽቱ ሒዘን ካልኦቱን ምሳታተን አንጊሄን ናብ መቃብር መፃ እቲ እምኒ ከዓ ካብቲ መቃብር ተገልቢጡ ረኸብኦ
አብዋቴን ከዓ ስጋ ጎይታ ኢየሱስ ኣይረኸባን ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ እተኸድኑ ክልተ ሰብኣይ ኣብ ቅድሚአን ደው በሉ ፈሪሀን ገጸና ምድሪ ምስ ኣድነና ከዓ ንሳቶም ንምንታይ ከነቲ ህያው ኣብ ማእኸል ምውታት ተደሊኦ ኣለኽን ንሱስ ተንሲኡ ኣብዚ የለን ነቲ ኣብ ገሊላ ከሎ ወዲ ሰብ ኣብ ኢዳ ሃጥኣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክርኦ በልወን ነቲ ዘረባኡ ከዓ ዘከርኦ ካብቲ መቃብር ተንሲአን ድማ እዚ ኩሉ ነቶም 11 ነቶም ካልኦት ኩሎም ነገርኦም እተን እዚ ንሃዋርያት ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብ መሳታተን እውን ካልኦት ኣንስትን እየን እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተረኣይዎምሲ ኣይኣመንዎንን ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ኣመን ቃል ከለለ አመን ብርሃነ ከፈኖ ዲብየነ ትንሣኤከ ለለ አመን ብርሃነ ከፈኖ ዲብየነ ሃሌሉያ ሃሌሉያ ዮም ፍስሐ ኮነ ዮም ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበ ቀደሳ ወአክበ እምኩሎን መዋእል እምኩሎን መዋእል አልአላ አልአላ አማን አማን ተንሥአ እሙነ ሙታን ተንሥአ እምነ ሙታን ሃሌሉያ ዮም ፍስሐ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበ እምኩሎ ቅደሳ
Desa wa akbara كل kuloni me wa ele la la
ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ ቀደሳ ዋክበራ እምኩሎን መዋዕል አልዓላ አማን በአማን ተንሥአ እምነ ሙታን ዮም ፍስሐ ኮነ በስንተ ክርስቲያን እስመ ተንሥአ ክርስቶስ ቀደሳ ዋክበራ እምኩሎን መዋዕል አልዓላ አማን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን አማን እስመ ተንሥአ ክርስቶስ እሙታን አማን ቀደሳ
وأكبرا إم كلوني موائلي الألا أماني تنسيع من موتاني
ትንሣኤከ ለእለ አመነ ፈኖ ዲቤነ ብርሃነከ ፈኖ ዲቤነ ፈኖ
بسعيك لإلا عمن بسعيك لإلا عمن برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن برهانك فنو باشي تقبل برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن برهانك فنو دبين برهانك فنو دبين برهانك فنو دبين برهانك فنو دبين تنسايك لا إلا عمن تنسايك لا إلا عمن
ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤኻ ለእለ አመና ትንሣኤኻ ንቶም አመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ እዞም ዝኣምና ትንሣኤኻ ነዞም ዝኣምና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ሃሌሉያ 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 ማርያም እምነ ወእሙ ለእግዚእነ ሳሊ በእንት ከመ ይምሃረነ ወይስሃለነ ያስተርሪቶ ተርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ ወምጥማተከ ምን አርየነ እግዚኦ ሳይልከ ሃሌ ሳሊ በእንቲአነ ከመ ይምሃረነ ወይስሃለነ ያስተርሪቶ ለላዕሌየ ሰአለነ
ፍስሐ ወሰላም ለለ
وسلام لإلا من سر علينا سنبت لا يربد زيانة سر علينا سنبت لا يربد زيانة
ሰላም ለኢላ መነ ፍስሐ ወሰላም ለኢላ ሰንበተ ለዕረፍተ ዚአ ሰንበተ ለዕረፍተ ሰራለነ ሰንበተ ለዕረፍተ ዚአ ሰራለነ ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይሳለነ ያሰሪት ሪቶ በላዕሌነ ስርአለነ ሰንበተ ለዕረፍተ ዚአነ ፍስሐ ወሰላም ለኢላ መነ እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ
እግዚኦ መሐረነ እግዚኦ መሐረነ ክርስቶስ ቅዱስ ኃያል ቅዱስ ሕያው ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማን አቡሆ ዳግመ ይመጽእ ስብሐት ይኰንን ሕያዋነ ወሙታነ ተሳለነ አሜን። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለን
وأملاك برهان يوت ثقافة أمريكا كان تنكم تامن خات كبت لما أنا كارنت سمعت أبوها المرح كان نبياتنا عزز كان أملاك بعضها غازرب كان سلزو قيتان حنا بارد كان عخان أملاخنا خنودس بدي مقرات كل ساعة خنا مسكن برهان هبنا هزو نعخا ودس اللو لنا ما دري وات من تقن أربعة منا فقر كنا جورنا بتزاد كم من ملالس كبرنا وقويتان كلنا عشنا عبيت من محضر النوز بنقاسن ما قاسن بمرات كحلو وقويتان أملكنا برغم سنات كائم مقدم عالم قانا أنا ابن ولد من فت كدسني كب عالم من كل سعن نولد ولدا زي ود أنزل عالم عالم لا عالم ولا تولد يا هالك علم على آمين እግዚአብሔር ያሃሉ ምስለ ኩልክ مثل يا أملاك
اللي نعلبك أبونا بسمعت سمعت أبونا سمعت تبعنا እግዚአብሔር አብ ወአብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሃጎስብ ካብ መዕንቀፍ ጸልማ ዘውፃኻና ዘይርከብ ብርሃንካ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሰዓካ ባረቱ ዘይረኽሙ ሰዓቶም ዝነብር ነታ ብምፍራህን ብምርዓድን እትልሙኖ ነብሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብኻዲ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉሥ ሰራዊት ናይ ተመሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዓዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባርኽን ኣለና ብኣኻ ድማ ክንፀኒዕ ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባረትካ ነመስግን ውድስን ነመስግነካ ኣለና ጎይታ ነዚ ቅዱስ ምስጋና ንሳልሳይ ግዜና ባኻ ነቕርቃለና ዘይልወጥና መራሕቲ ዝኾኑ እቶም ባኻ ዝኣምኑ ቁን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ዘለኣይ መንፈስ ክንረግፅ ዝሃብካልና ዘይፍታሕ በርካልና መዓልና ኮንካ ንማዕረ ጎይታ ነቶም ዝልመነኻ ስምዓዮም ጎይታ ዘምልምነኻ ሳይን ፀላይና ድዓዋ ክንሕሎ ዘይቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕኒ መበለታተና ንዕንተኽታማት በልና كنزرتنا قال بنطفات ملس حبيت مع سر نزلونا نحن قويتانا نملخنا نبرخ من قسنات كايما نخلنا تقعنا اسم لك يو أملاكنا من قس برو آمين مثل منفسك
شبهك ቆይታን ውድ ዘካለና ሊቃነ መላእክት ዘይቋረጥ ምስጋና ቆይታ ዛጋ ዝባ ኮተትን በማለትን ኩሉ ሰዓት መስጉ ክብር ምስጋና ይሁ ቅድም ሰኻ ዝነበረ ናትካ ቃል ናትካ ምኽሪ ናትካ ጥበብ ናትካ ምምፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ኣልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣርዑት ሓትያት ሓራ ዘውፃና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ ስለዞ ጎይታ ናባሮትካ ንውድሰካ ኣለና ንወድሰከ ዓለም አሜን ስብሐት ለአብ ለዘአንቃና እምኩዋይ ስብሐት ለወልድ ፈወሰነ እምጽነ ሕማም ስብሐት ለመንፈስ ቅዱስ ስለዝሃወፀነ እምአርያም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ بمريم ولادتي لمننا محر أملاك محرنا يقرب على أملاك ربلنا أودع مثنا بارخلنا قدسلنا عين لبنانا زبر حلو نفس ما نتمثلو تنسى يقبرلنا كموت قبرين أبياو قبرين تنسى له قبرلنا قدس እግዚአብሔር أملاكنا إذا اللحمام كل رحيقو كنتات عالمنا تغير دمان زمت عمت كلنا بطعنا حلي خادما مسلكنا تأكبنا نعخا نمسكنلو نعخا نملخلو جزية قبرلنا نفسات عقبرتك وعيماتك قبر هيوات والد برهان برهان مسكال كفل مريم قبر يسوس سلامون اقبع جورجس إلاني ولدت سلاسية ولدت ميكائيل ولدت برهان ولدت ميكائيل ولدت هيوات هابت جورجس ولدت برهان منبر مريم برهان مسكال ولدت كدان نفس كلهم سماعتات إرترانا نفس عرفتها بلنا بحزن زلو كلهم دما عصانا نعلنا كم تنهاوريا الزمهر كيوم عب سمايات تنبر ربنا عند سمكاي قدس منقستها تنسى وعركاهم تعب سماي قم دمام مدريخو نعلت جرانا وما هذا نحنا نزبدلنا بدلون كم زهدقنا لهم بدلنا دسنا كل خفاد احنا ننبر نافتنا يتتورنا منقستن حايلن كبرن زلالبنا دايما وقزتي مريم بناي قدوس جبريل ملاك سلامتا سلام لك تحلينا أخي دنقلي بسقاخو دنقلي أدك زابير بيتا سلام لك اللهم صغي قابن استبرغتي رغر سغون برغي قوم لتسقى زابير مساخي وفسي تسي ملكي أتياتنا سريلنا أفكر وجهي يسوس إننا نعم حذر من لنا آمين يكفي سماء وتتحسي مدر وينفه قرن مسرتات همز ويوو أدوار وأوقره وكل سوى قدام ويوم السبع في السها
በሰማያት ወምድርኒ ትገብር ፋሲካ ሐጺባ በደመ ክርስቶስ ይትፌሳህ ሰማይ ወትታሰይ ምድር ወይንፍሑ ቀርነ መሰረታተ ሕዝብ ወይወውኦ አድባር ወአውግር ወኩሎ ጸወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ሐጺባ በደመ አሌ ይትፌሳህ ሰማይ ይትፌሳህ ሰማይ ወትታሰይ ምድር ወትታሰይ ምድር ወይንፍሑ ቀርነ መሰረታተ ሕዝብ ወይንፍሑ ቀርነ ወትታሰይ ምድር ወይንፍሑ ቀርነ መሰረታተ ሕዝብ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድር ትገብር ፋሲካ ሐጺባ በደመ ክርስቶስ ወይወውኡ አድባር ወአውግር ወኩሉ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር
ፋሲካ ገብር ታሃጺባ በደመ ክርስቶስ ታጢባ በደመ ታሃጺባ በደመ ክርስቶስ ታሃጺባ በደመ ክርስቶስ ወይ አረወ ተወን ገዳመ ወዮም አባይ ሰማያት ወምድርን ትገብ ፋሲካ ታሃጺባ በደመ ሃሌሉያ ይትፌሳህ ሰማይ ወትትሐሰይ ምድር ወይንፍቅ መሰረተ ህንዝ ወይወውኡ አድባር ወአውግር ወኩሎ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ክርስቶስ ወይወውኡ አድባር ወአውግር ወኩሎ ዕፀ ወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ክርስቶስ ተሳሃልከ እግዚኦ ምድረከ ሃሌሉያ
ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርእዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ሰላመ ይጸጉ ለነገሥት ለአሕዛብ ተሳሃልከ እግዚኦ ንግረከ ሃሌሉያ ፍጹመ ንጉሰ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርእዎ ርእሶ በህለት ረገዝዎ ገቦሁ በኩናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ሰላም ይጸጉ ለነገሥት ለአሕዛብ ወለባሕውርት
أسيخن تلفون ستحقق مو أب فايبريشن مود انت قبرنايا سايلنت مود قرب بابتهم رأي خير بشان أنا ذا قداسي حنسب وين نطفئين وين ما أبس سايلنت نقبرن بسم الله والله منفس قدوس هادو أملاك أمين أوغيتا أتحوي أبزل بونا زخون من تجزار سومن من تخان نصح مسوعات أبز قربون زعرقون جزية كبيت كريستيان كي وتأخا محرت من تختركب تريت حاتيات لمن نتمن تخا زصلن زقربن كهن أي تحدو قدا كمي كم تنيت زي تطمق زوت وحبير كخيت وص أوشت بيت كريستيان كين كادا أنا تخهن سن بلو نتمن تخا زلمنو سريتن من كلهم حتان أملاك كان حسيلهم زلمنو نسمع أتاسب سريت حاتيات كتقبل انت رأت للخوين كاسل من تايكا بيت كريستيان توص لمن تايكا قال من تخا دنينو محرت زلمن نسخاب محتم سماوي مرعوي كريستوس حتم كن نسخا داس لمن تاي كنت خوينكا بيت غزي تخاب هاجرنا بهاجر بلبخا تزور مبار بيت كريستيان ندق خطوطا كايا بعد اما خلاص لزيركب نسخا نزل عالم نبا من تخيتاتو افدقيا تعطول كايا مرعويا بزموصو غزي حصيتون مرعويا معطو تخفتلو تمقبون بعد قنا ايتوهبون مو ابو واي تعمنيو أب جزية خب كابو سقوخ بالله فتصم مجب جيرو سرع مرعوي زرعي من الله ودق زي أبي هرا بز عالم زي حدش قبر قبره عالم كاب زفتر كاب زيكو خمس قبره يلبون أب جزية مرعو خابو خبلعون هو زعمن كاك سعد العالم هي وكينو خنبرن أب كد مهواريات قدوس سقون كبر دومون سرعين أب جزية مرعو مبلعن مستنزخون دما بعلو يسوس كريستوس سقون كبر دومون سعد العالم من سرية حاتيات وهي عوان كنكون ذهبنا أملاخنا برخيو نعوخ سعد العالم عالم مسقانا يخون آمين ناين الصحة طلوت وقويتا كل عالم دحسك أجزابي راب قسل نفسنا سقانا المنفسنا تفوس نسخا بعف حاد ودخا وقويتا أنا أملاخنا المدحينا يسكتوس نبنا بيتروس نسخا وحي خابر الزاق وحيديان بيت كريستياني كان ساينا يشولاف دقيتا تاقان تخطوان كنا وطوانا يكلون يوم مفتح منكسة سمايات نعخا خبك يا مدرز أسر كاي بسماي تأسر خوني يا مدرز فتح خير ما بسماي تفتح خوني زبل كاي نسخا يخا تبوتنا نستنبارت كلهم ببسمون بقال منفس قدوس تفتحنا تازوتن خنو حاتين بدلن يام زخون كباي بقال باري خون بفلتاتن زي فلتاتن انت بدلو او غويتان زما قلقلتخا ابوتاتين اديتاتين حواتين حاتين اطني حلو من تمحطن من بمخ حاتياتن يام بدلن يام زخون كن عين تحت باري غافتحني باب سلوس قدوس اول منفس قدوس تفتحنا تازوتن خنو حاتين بدلن يام زخون كباي بقال باري خون تفتحوا يخونوا او محاريب على البزح مرت مفكر سبتون كاك زابير املاخنا عالم حاتيات الترحنا يسوتنا نسنبارت كانوا الصحم تقبلنا يزل عالم هيوت برهان كاونا برهالهم او قيتا كل حاتياتهم من حدا قال لهم نسخالوا مفكر سبيخا مقدابير املاخنا على البزح مرت معات كازر حق محرت كاز بزح صادقنا عين باري حاتيات يسري اللين كلهم سوتنا نسنبارت كاون كابلن كمر قمنا دحنا او قيتا بين نزاربون بين نسرحون بين نحاسبون كلنا عخان تبدلنا كحدا قالنا سريلنا نحسيلنا يقرب لنا زابير املاخنا نسخالوا مفكر سبيخا هو قويتا فتحنا ناطاز وطانا نقبرنا نخلو زخان فتحيهم حتياتنيان زخون كنا عينا قلقالي خان فتحاني او قويتا نرسلي كانا باساتنا بصابان تن يذكرون وصاباسنا بمقال يذكروا املاخنا نبز عمتات النوع دمنات بترك بسلام حل ولنا او قويتا نمرحت هاجر من محادر فرحات سم كان مستوعال كان طبب كان ملايوم او قويتا نلي كانا باباساتن يبسكوبوساتن قساوستن دياقوناتن انا نغوست مزمرانن دناغلن منكوساتن ردان طوارن زبلن زختاماتن سوتن انسن ارغوتن هصاناتن ابዛ قدس ቤተ ክርስቲያን ቆይሞም ዘለዎም ጽዋ ኩሎም በእምነት ክርስቶስ ናዓዮም ነፍስ ባሮትካ ገብረ ህይወት ተወልደ ብርሃን ብርሃነ መስቀል ወለተ ኪዳን ብርሃነ መስቀል ክፍለ ማርያም ገብረ ኢየሱስ ሰሎሞን አዋጅ ወርጊስ ኤለኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሀብተ ጊዮርጊስ ወለተ ብርሃን መንበረ ማርያም نفس كلهم سماعات نفسهم مس ابراهيم يساقن يعقوبن انبرنا انام كاب كل بدل مرغمن كاب حدثن كاب حسيخم محل مغازنا دحننا بخدثن برخصت مسكحاتن لوت هايمانوتن مس ارماوي امن كام مصنبار دحننا او غيتا طببن حيلن لبن مستوعلن ايمرن هبنا كل ساعه كاب زفتاتننا كل قبر شيطان كاب حج خصام زلالم فتمنا خمن رح قبرنا او غيتا فقاد كان دليل كان كل ساعه نفصم هبنا تمنا مس كلهم قدسان سماعاتنا منكس سماعات مصحفي وصحفلنا بغيتانا ኢየሱስ ክርስቶስ
مسؤول مسلم فاس قدس مسكانا سلطان ابو زلك على من كل ساعه نزل عالم عالم امين. عليا بزي بلو بزح مرات كان مدحنا حدش ما قد ما راح كنا هو محاري ما فكر سب مستر قدسنا غنخلت ان انا ندريان هزبخا بفقاد كالبم كنا قالكا روم ايو سرع خلنا قبل دما مسكني او እግዚአብሔር አምላኽና هو ما فكر سب لما انا تقبل نبدراش قدسنا خناتون قنات ሃይማኖት ኮይና كان አገልግሎት مستر قالات كنا نبب مقعات ገበረና ور حتياتنا رحوس حلنا كبانا الترحق هنقويت الناس كابر حالنا ذاتاويان قربو زي يقولوا زبال أحواب تمنفس قلنا كمي وكي حلنا زند نزلت في النسيو عين تلباتنا في التتهاب كنافرنا ونكاب أوكي نقر حلو سلام هابلنا صدق مهارنا لبسنا نفوس حمامنا ناي فترتنا حكي من السخايخ ناز قدوس تخونا مستير وقعت قبرنا أو سمايا زلو سنايم عزا زلو مسوعة بزي نورن وسحات من تخنا قربالك كل أوكي حلنا خابانا أرحق بزح ساعة خان محرات كان نزل على كل مستيرات تخونا سمايا ومستير من تخن فتسم كعه ثاني نفس سكانت توقفت وتارحق لنا نع خامس لوا سمايا وبو خامس محوي منفس مسقانان عدية كبرن نعرقل كلنا نزل عالم آمين ولعل እግዚአብሔር አምላኽና ንመድሓና ነዝዓቢ ምስጢር እዚ ዝምሃርከና ንሕና ትሑታት ተባረትካ መሰዊዕ ኣገልገልቲ ክንከውን ዘይብቕዓት ክነስና ተዋዕኻና ንስኻ ኦ መምህርና ነዚ ኣገልግሎት እዝን ስርዓት ቅዳሴና ፍርዲ ከየውድቐና ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋናን ውዳሴን ዕብየትን ተድላም ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ኣዋሃብ መድሃኒት ፀጋእ እግዚኣብሔር ነብሲ ወከፍ ኣብ ኩሉም ብኩሉን እትገብር ጎይታ ኣምሃና ኣብ ቅድሚኻ ቅብልቲ ክምትኸውን ግበረልና ጎይታና ኣምና ኣምላኽናን لمنك المالدك أنا لنا نهزبها بمخنيات حاجاتهم بفلاي دما بعد باريخها بمخنيات أبساي أي تحدقهم إذا قدست هابتها خمت هابت منفذ قدس ويتانا إيس كرسوس كبرين مسقانان صنعات نزقبؤو سؤون مسخام عالم دخونا محوي منفذ قدس لمن كل ساعة نزل عالم آمين ليلو أنا سبب زحمرت كبيت كاخاتين عغام فرح بدراش مقدس كاسك كديه
وقيتا مهل العافية سلز سمع خاني بمول لبيك جزء ملعتها هذا المرة الكاي بدراش مقدس كاد ما خصك كانت كاتب كيلو بسوط كان كعب حقوس دس يبلوم سمع ذات نفقن ما نصت حسبن كبرت كعصعدو كعبسا ينصحني كاب حياتي دم حسبن ننصحني كاب استسورنا ننصحني نباريها كبعد عمل خالد ان سماع وحبستها خيم دك سبع ملعت بلعو عداوي بنص حسب الله قيتا مسوي خادم معود الله هو عبدهم كان كازوركم مسوعة سوى أخو للبل كل أبكر ثم كرد تكون مع سرعة خليني رسيد ما بديت أضع خيط وأخاطم عيروها وهو تقبل سم جزء كات وعبيت جزء كأنه وح زمان من تغنبر بخلو زمن هو تي محلات كايس عبن أوجيت عادحن أوجيت أنا أوجيت عادحن أوجيت كان أوجيت عادحن أوجيت كان أنا عابن ولدنا من نفس قدسن نزل عالم عالم عامين برفولو بسم عبن ولدن منفس قدسن حدا أملاق منفس قدس بآخر سمايا سمايات وريد نزم سوات زصد لله قدس الله على زياخ دي تفري هذا سعد زياخ دي تسدمميا سلام እግዚአብሔር مساين مس كل من تخل بصمنا بفرحات قومون صليون كل زكبرا لسد تقوتو زيكبرس يبل فلاسي زقبا هاب እግዚአብሔር يفلتني نوم ህዝቡ كل زقبرا ለጽድቅ ጻድቅ ውእቱ ወዘያከብር ሰንበተ ሃሌሉያ ዮሴፍ ወኒቆዲሞስ ገነዝዎ ለኢየሱስ በሰንዶናት ለዘተንሥአ ሙታነ በመንክር መሰበ ወርቅ ንጹሕ እንተ ውስቴታ መናሁ ህብስተ ዘወረደም ሰማያት ወሀብየ ሕይወት ለኩሉ ዓለም ወጎይታ ነዘቅርባን ዘናኻ ዘቅረበን ምንቶም ዘምጡን ዘከረን ኩሎም ኣብ ሰማያት ዘላ ዓስማ ሃቦም ዝበለፀ ድማ በዛ ዓለት እዚኣ ናባኻ ዘምጣልካ ባርያኻ ተቀበለሉ ቁርባን ኣቤል ጻድቅን መስዋዕት ኣቦና ኣብርሃምን ካብታ መለስካ ኣብተ ሳንቲም ከም ዝተቀበልካ ከምኡ ብዙሕን ውሕድን ሕቡብን ገድን ዝኾነ ናይ ባረትካ መሃም ተቀበላ ባይተሙን ካብ ቅዱሰናያትካ ምላእ ቅዱስምካ ምድሪ ከም ዝዘከሩ
ኣብ ሰማያት ዘሎ መንግስትኻ ዘክሮም በዝው ንዘለዓለም ኣይትሕደጎም ጎይታ ገጽካ ደለኹ ናትካ ገጽ ደለኹ መገጽካ ኸባይ ትምለስ ተቆጢዕኻ ድማ ካብ ባርያኻ ይትፈለ ረዳ ኩነና ይትግደፈና ኣምላኸይን መድሓኒን ካብ መሸለላ ይትበለኒ ኣውሎጅዮስ ትሪዮስ ኢየሱስ ክርስቶስ ወድያው እግዚአብሔር ኣግዮስ ማንጦስ ባልማማንጦን ኣራቲነን ኣሜን ክርስቶስ ኣምላኽና እዚ ሕብስ እዚ ንስሬት ሓጢኣት ህዝብኻ መን ትኸውን ብሓቂ ብየማን ካዕተብ ብኢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስ እዚ ንስሬት ሓጢኣት ህዝብኻ ይኹን አሜን። አለም መረልና አሜን። ካብ እግዚአብሔር ኣብ ስሬት ሓጢኣት ንምርካብ እዚ ቅዳሴ እዚ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ነዛ ቅዳሴ ነዛ ቤተ ክርስቲያን እዚኣ ይኹን አሜን። እግዚአብሔር ኣምላኽና ኣብ በረኻ ቅርባን ኣቤል ዝተቐበልካ ንናሃብ ውሽጢ መርከብ ኤልያስ ኣብ እምባ ቀርሜሌዎስ ዳዊት ኣብ ዓውደሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባርያኻ መባእን ቁርባንን ተቐበል በጂ ሓጢኣት ይኹን በዚ ዓለምን ምዝመፅን ሰናይ ወጋ ፍደዮ ለምን ኩሉ ሰዓት ንዘለዓለም ዓለም ኣሜን ክርስቶስ ኣምላኽና ናይ ብሓቂ ጎይታና ናብ ቀና ናብ ገሊና ምፀውዕኻ ናብ መርዓ ዝኸድካ ሞ ዝባረኽካሎም ነቲ ማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ እውን ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሃኒትን ስሬት ሓጢኣትን ልቦናን ንፈውስን ንምኽሪ መንፈስ ቅዱስን ይኹን ሎምን ኩሉ ሰዓን ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጽሑን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልዲ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረን ዝኾነ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ ሰማያት ዝነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለትን ጌራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም እናና ወሳና ሕደገልና ኩሉ ድሕነና ምረና ፈተነ መንግስትን ሓይልን ክብርን ንዘለዓለም ናትካ እዩ ኣሜን። ወዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊና ስጋኹ ድንግል ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻወ ንስብርኽ ፍሬማሕፀንኩም ብሩኽ እዩ ተተካ እግዚአብሔር ንሰኺ ብዝቲ ደስ ይበል እቲያድናን ሓድገናን ፍትወት ኢየሱስ ክርስቶስ ንታና ንህርትምልና ኣበይ ቀሲስ ጸሎትካ ዝዘክረኒ ጎይታ ከተድሕነኒ ስም ጎይታ ከተድሕነኒ ስም ተባብዘት ዘለናዮ ብፍርሃት እግዚአብሔር ደው ንበል
አሃዱ መንፈስ ለከ ማህዛ ወይሴብሕዎ ኩሎሙ ምህረቶ ላዕሌነ ጽድቁሰ ለእግዚአብሔር ኩለከ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዚአኒ ይእዜኒ ወለዓለመ ዓለም አሜን ሃሌሉያ ወለዓለመ ዓለም አሜን ሃሌሉያ በጸሎት እግዚኦ ተሳለነ ለኩልክሙ ምስለ መንፈስከ አጉቶ ለገባር የሰናያ ተላልየነ እግዚአብሔር መሐሪ ሰርናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖ ኣለና
دويرنا ردينا يحلونا نقربنا تقبلنا تمعقبنا نطعنا كسبتا ساعة زياو نابطحنا حجوم مزا قدس على زيان بكل زمن هوتنا بفصم سلام كحلونا كل نزحز እግዚአብሔር አምላክና እንለምነው እሱ ቆይታና እግዚአብሔር ኩሉ ዛቡን ቆይታና አምላክና መድኃኒና ኢየሱስ ክርስቶስ ልዕሊ ኩሉ ገብረን ምእንቲ ኩሉ ገብረና ውሽጢ ኩሉ ገብረና መስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻና ናባኻውን ስለ ዘቕረብካናን ዝተቐበልካና ስለ ዘዕቀብካና ዘፅናዕካና ክሳብ ሳብ እዚኦም ስለ ዘብጣሕካና ነመስግነካ ኣለና እሱ ዋሰብኩ ከመይ ይምሃረነ እግዚአብሔር ወይሳላይሌነ ወይትወከብ ጸሎተ ወስለተ እምነ ቅዱሳን በእንቲአነ ወዘይሴኒ ኩሎ ጊዜ ይረሴነ ዘለዋነ ከመ ንንሣእ ሱታፌ ምስጢር ብሩክ ወይስረይ ለነ ኃጣውኢነ ላይሶ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እውን ንደለና ነዛ ቅድስ ኣለዚያን ኩሉ ዘመን ህይወትና ንዓኻ ብምብራህ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ዕቡእን ግድን ዝኾነ ኩሉ ግብሪ ሰይጣንን ምኽሪ ክፉእ ሰባትን ምልዓል ፀላእን ወጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ዘመንናን ቀረቤትን ኩሉ ሓይሊ ፀላእ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይደትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ዝገበሮ ምሕረትን ይቕረታን ንሳኻ ማዕረም ዝኾነ መሕወይ መንፈስ ቅዱስን ለምን ኩሉ ሰዓት ንዘለዓለመ ዓለም ኣሜን እግዚኦ ምስለ መንፈስከ ብዙሑን ውዕድን ሕቡእ እናደለዩ ዝኮን ዘይብሎም ደተማ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚአብሔር ኣምላኽና እዩ ምስለ መንፈስከ
قال نايم حوي منفس انت دحنا بحياونت أبدت قلت يوم أبدت واسقل يوم كاي يكون كلاتنا نمدحان نفسنا سقانا منفسنا نعرق نفوسنا يكون كرسوس أملاخنا نقص كلنا نسخا يخمو العلم سقانا كبر سجدتين ناخا نقرب لنا رهر مزخنا سمايا وبخا نسخا معرم حوي مزخنا منفس كل سنة من كل ساعة نزل عالم عالم آمين بمثال سلسة معالتن سلسة ليتن زنبر كالو مقابر أبزو برغ تحل زيان بيرنا لنا مو ناداوي ومسكا غمز غنزو كم اداوي يسيفني قديمو سنغبرن وسانة عرفتن كبرن كاب ابن ولدن منفس قدسن رخيبا ملا من كل سعن نزل عالم عالم آمين إذا زبطتنا هواريات سبب لعل بسايو ويبلع لزخونه يخون بلبو إيمن بقلن قناعتن سلقن يحدر سجدو እግዚአብሔር በፍርሃት እግዚኦ ንሰግድ ወንሴብሖ أسرق صراحتنا قلنا أقول تفلتنا بدفرت تفلتنا بسختات توم كل كنا فقط لب بجبرنا بمزرعة كأبت مسان تبدلناك نايسب دخام تفلت خام علوه مكرسو قوي تقول فترة نحاتياتنا سريتها بنا بعرخنا قدسنا نعزاق برنا نقول زغام فتحيم وقويتانا بساتا قرتو قائماتك قبر هي وتولد برهان مسكال كفل مريم قبر إيسوس سلمان قوا جورجس إلاني ولا تسلاسي ولا ميكائيل ولا برهان ولا ميكائيل ولا هيوت هابت جورجس ولا برهان من برا مريم برهان مسكال ولا تشدان نفس كلهم سماعات إرترانا نفس عرفتها بلنا نعنا رما فرهاسم كامل عنا قدس أركام في سماعتنا عنا ولو واحد بيتنا أملخنا مدحنا يذكر سنساي خمو نعاخا مسكانا كبرنا قرب لنا سماهم زخوني ربغان شاخا معرب محوم زخونا منفس قدسن ثمن كل ساعة نزل عالم آمين آمين እግዚአብሔር ብምሕረቱ ሓደ ክገብረና ምን ተሓድ ነዝህብ ስጋውን ደሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክበና ምእንቲ ትዕግሲ ነፍሳትና ንልምን ኣሎና እግዚአብሔር ምስኦም ክቆጽረና ምንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና ኸነስምሮ እግዚአብሔር ምእንቲ ክበና ዕድሎም ክኸፍለና ምእንቲ ላይካን ሃዋርያት ንልምን ኣሎና ትናቶም ሰማዕትነት ክንፍጽም እግዚአብሔር ክበና ምእንቲ ቅዱሳን ሰማዕታት ንልምን ኣሎና ንጹሕ ልቦና ንሃይማኖት ቃል ብዘይ ጉለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሲ ሊቃነ ጳጳስና ኣባ አንጦንዮስን ምእንቲ ብፁዕ ጳጳስና
አባ መቃሪዎስ እንለምናለና ጎይታ ከምሕረትካ ቅረበለልና ናይ ክህነት ስልጣን ካባቶም ከይርሓቐ ትጋቶም ፍርሃቶም ክሳብ መፈጸምታ ክህቦም ጻሞም ክቕበል ምንተ ቀሳውስት እንልምናለና ጎይታ ከምሕረትካ ቅረበለልና ፍጹም ቅልጥፍና ክህቦም ብንጽህና ክቐርቡ ጻሞምን ፍቕሮምን ክዝከር ምንቲ ዲያቆናት እንልምናለና ጎይታ ከምሕረትካ ቅረበለልና ድሌት እምነቶም ክፍጽሙ ትጋት ክህቦም ምንቲ ረዳእቲ ዲያቆናት ሃነብቲ መጻሕፍትን መዘምራን እንልምናለና ጎይታ ከምሕረትካ ቅረበለልና ልማኖአን ክሰምዕ ዛዕዚ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታትን ረዳእ ዘይብለን እንልምናለና ጎይታ ከምሕረትካ ቅረበለልና ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻሞም ክቕበል ምንቲ ደናግል እንልምናለና ጎይታ ከምሕረትካ ቅረበለልና ዓስቢ ትዕግስቶም ክህቦም ምንቲ ዕጉሳት ሰባት እንልምናለና ጎይታ ከምሕረትካ ቅረበለልና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናን እንልምናለና ጎይታ ከምሕረትካ ቅረበለልና ሰናይ ዕድል ሓጢኣት ንምስራይ ናይ ካልኣይ ልደት ጥምቀት ክህቦም ብማሕተም ቅድስቲ ስላሴ ክሓትሞም ምንቲ ሓደስቲ ኣመንቲ እንልምናለና ጎይታ ከምሕረትካ ቅረበለልና እግዚአብሔር ኣብ መዋሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መርሓ ሃገርና እንልምናለና ጎይታ ከምሕረትካ ቅረበለልና ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን እንልምናለና ጎይታ ከምሕረትካ ቅረበለልና ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም እንልምናለና ጎይታ ከምሕረትካ ቅረበለልና እግዚአብሔር መንገዲ የማን ክመርሖም እናመሓደርዮም ካብ ሰላም ክመልሱ ብባሕርን ብየብስን ሰባት እንልምናለና ጎይታ ከምሕረትካ ቅረበለልና እግዚአብሔር ምንቲ ነናይ ዕለት ሲሳዮም ክህቦም ምንቲ ጥሙያትን ጽማትን እንልምናለና ጎይታ ከምሕረትካ ቅረበለልና እግዚአብሔር ፈጺሙ ከረጋግኦም ምንቲ ሕዙናትን ጉህያትን እንልምናለና ጎይታ ከምሕረትካ ቅረበለልና እግዚአብሔር ካብ ማእሰርቶም ክፈትሖም ምንቲ እስራት እንልምናለና ጎይታ ከምሕረትካ ቅረበለልና እግዚአብሔር ነናብ ሃገሮም ክመልሶም ምንቲ ምሩኻት እንልምናለና ጎይታ ከምሕረትካ ቅረበለልና እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት እንልምናለና ጎይታ ከምሕረትካ ቅረበለልና ብቕልጡፍ ክውሶም ምሕረቱን ጸግኡን ክልእ ከሎም ምንቲ ሕማትን ድውያትን እንልምናለና ጎይታ ከምሕረትካ ቅረበለልና ናይ ዕረፍቲ ቦታ ምንቲ ክህቦም ኣብ ቅዱስ ቤተክርስትያን ዝሞቱ ሰባት እንልምናለና ጎይታ ከምሕረትካ ቅረበለልና በደሎም ከይሓሰበ ካብ ቁጣዑ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓትና እንልምናለና ጎይታ ከምሕረትካ ቅረበለልና እግዚአብሔር ዝናብ ኣብ ዘድልየ ስፍራ ከዘንብን ኣፍላክ ሳውሰን ዓቕሞም ክመልን ንምድሪ ዝራን ዝዕር ፀድን ፍረ ኸባ ምንቲ ፍረ ምድሪ ንኹሉ ናብ ጸሎት ልምን መንፈስ ሰላም ክኸድነና እንልምናለና ጎይታ ከምሕረትካ ቅረበለልና አሜን ለጸሎት እግዚኦ ተሳለነ ምስለ መንፈስከ ለአብ ወወልድ ወመንፈስ ቅዱስ
ሰለስቱ አሐዱ እንዘ ሰለስቱ አሐዱ እንዘ ሰለስቱ አሐዱ ቅድስት ቤተ ክርስቲያን ማኅደረ ድንግል ማርያም ወላዲተ አምላክ ማዕጠንተ ዘወርቅ ተጾርች በመሳት ቡሩክ ዘተነሣ መቅደስ ዘይሠርይ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰብአ ዛይረገ ላቡሁ ርእሶ ዕጣነ ወመሥዋዕተ ስሙረ ንሰግድ ለከ ክርስቶስ ምስለ አቡከ ሰማያዊ ወመንፈስከ ቅዱስ ማየዊ ስለመጻእከ ወአዳንከነ መላእክና ባትዮ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልክ በላ እግዚአብሔር ምሳኺዩ ንስኺ ኻበ ነፍሲ በረኽቲ ኢኺ ፍረ ከርስኺ እውን ብሩኽ እዩ ሓጢኣትና ክሰርየልና ናብ ክርስቶስ ወዲ ክእምንል ተሳለነ ስለመንፈስከ ሃት ወከ
ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆረ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆረ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆረ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆረ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን አበይ كير مسوات هاي معز معزاتان كانت كان ما بتركي حلو كم تم أبوه بتغرشان كزدلو مسوات ملكة صديق عطان أرون زكارات كانت كم تقبله مسوات هانتان كان يقبل الكان ቅዱስ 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 እግዚአብሔር ጠዋት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ የዜኒ ወዘልፈኒ ለዓለም ወለዓለም አለ አሜን ቅዱስ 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 እግዚአብሔር ጸሎት ፍጹም ሰማያት ወምድር ቅዱሳት ስብሐቲከ እስመ መጻእከ ወአድኃንከነ ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ስብሐት ወክብር ለስሉስ ቅዱስ ይደሉ ይደሉ ምላእ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይዜኒ ወዘልፈኒ ለዓለም ወለዓለም አለ አሜን ኦ ጎይታ ባሪያኻ ኢየሱስ ወልደ ነውየ ቀጽሪ ያሪኮም ዘፍረስካ ለሙን በቃይ በቃል ባሪያኻ ቀጽሪ ኃጢአተይን ቀጽሪ ኃጢአት ህዝብኻ ናፍርስ አሜን ኩሉን ጎይታናን አምላኽናን መድሓኒናን ኢየሱስ ክርስቶስ ዘየፍሮን ምሕደር ካብ ዝኾነት እስ ድንግል ማርያም ውላዱ ዘይኣምን ዘበለ ከም ተጻሕፉ ዝበሎ ሓድሽ ምስሊ ይኹን። መልእኽቲ ሐዋርያ ጳውሎስ ናብ ቆሮንጦስ ቀዳመይቲ ምዕራፍ 15 ካብ ፍቕዲ 12 ክሳብ 35
ክርስቶስ ካብ ሙታን ከም ዝተንስአ ካብ ዝስብኽ ደኣ ከመይ ኢሎም ደኽሰብ ሸዓተ ዲ ደኽሰብ ሸዓተ ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፍቕዲ 1 ክሳብ ፍቕዲ 9 ኣሕዋቴ ንኾንቱ ኣሚንኩም እንተዘይኮንኩም ከምቲ ኣነ ዝሰበኽክዎ ጌርኩም ሒዝኩምዎ ኣለኹም እንተኾይንኩምሲ እቲ ዝሰበኽኩልኩም እተቐበልኩምዎን ኣብኡ ጸኒዕኹም ዘለኹምን ብኡ እውን እትድሕኑን ወንጌል ኣፍልጠኩም ኣለኹ እቲ ኣነ ተቐበልክዎ ቅድሚ ኩሉ ነጊረኩም እየ ከምቲ እቶም ጽሑፋት ዝብልዎ ክርስቶስ ምእንቲ ኃጢአትና ሞተ ተቐብረኻ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ እውን ተንስአ ብኬፋ ድሓርውነቶም 12 ተረእየ ድሕሪኡ ዝበዝሑ ኻባታቶም ክሳብ ሎሚ ዘለዉ ገሊኣቶም ግና ደቂሶም ዘለዉ ካብ 500 ዝበዝሑ ኣሕዋት ብሓንሳእ ተረእየ ድሕሪኡ ንያዕቆብ ድሕሪኡ ኸዓ ንኹላቶም ሐዋርያ ተረእየ ድሕሪ ኩላቶም ድማ ንዓይ ቁላዕ ንዝመስል ተረእየኒ ኣነስ ነታ ማሕበር ኣምላኽ ስለ ዝሳጎግኳ ምንኣስ ኩላቶም ሐዋርያ እየ እሞ ሐዋርያ ክስመ ብቑዕ ኣይኮንኩን ቅዱስ ሐዋርያ ጳውሎስ ሰናየ መልእክት ሕዋስ ሄዶያ ሳይከ አክሊለ ሰብእ ሳሄሎ በተስሞ ተሳለነ ሰላም ለኩልክሙ መንፈስክ
ቅዱስ ስሉስ ዘህቦ ላዌከ ከማይበረን በንተ ቅዱሳን ኡርያን ባይከ ናዘዘነ በሳህልክ በእንተ ቅዱስ ስምከ ተሳለነ ሰላም ለኩልክሙ መንፈስከ መሰረት ሕጊ ካብ ዝኾኑ ንፃና ተናግብራ ሃርያት እዩ ተኸተሙ ረድኤቶም ምስኩናት በክርስቲያን ንኾኑ ተኣግብርቲ ካይማቲከ ህይወት ተወልደ ብርሃነ መስቀል ማርያም ክብረ ኢየሱስ ጊዮርጊስ እተን ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ኣብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ምስለ ኩሎም ሰማዕታት ኤርትራ ለዓለም ኣብ 36 ኣቱም ሰብ እስራኤል እዚ ቃል ዝስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽና ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩሞን ቀሲልኩሞን ሞት ሕጂ ኸጽንዖ ስለ ዘይከኣለ ከዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ሳዕ ኣብ ቅድመይ ርእዮ ንሱ ብየማነይ ስለ ዝኾነ ከዓ ኣይከንደልህፅን እየ ንነብሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ጥፍዓት ክርኢ ትፈቅድን ኣይትህቦን ኢኻ እሞ ስለዚ ልበይ ሓጐሰ ልሳነይ ከዓ እልል በለት ስጋይ እውን ተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣቱም ኣሕዋትና ዛዕባ ዳዊት ርእሲ ኣቦታት ንሱ ከም ዝመተን ከም ተቐብረን ንዓኻትኩም ብጉህድ ክነግር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእኸልና ኣሎ በኣርከ ንሱ ነቢይ ኮይኑ ሓደ ካብ ፍረ ኸርሱ ኣብ ዝፋኑ ከቐምጥ ኣምላኽ ብመሓላ ከም ዝመሓለሉ ክንዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍዓት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩላትና ምስክር ኢና ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጐይታ ንጐይታይ ንጸላትኻ መርገጽ እግርኻ ሳዕ ዝገብሮም ኣብ የማነይ ተቐመጥ በሎ እምበር ኢየሱስ ንሱስ ናብ ሰማይ ኣይዓረገን እምበኣርሲ ኣምላኽ ነዚ ንስኻትኩም ተቐልኩሞ ኢየሱስ ንዕኡ ጐይታን ክርስቶስን ከም ዝገበሮ ዘላ ቤት እስራኤል ብርግጽ ትፍለጥ ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጐይታና ኢየሱስ ክርስቶስ ከዓ ዝኣምኑ ቅዱስ አንተ አምላክ አብ ኀዝየ ኩሉ ቅዱስ ቅዱስ አንተ ወልድ ዋሕድ ዛንተ ቃል አብ ሕያው ቅዱስ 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 አንተ መንፈስ ቅዱስ ዘታ
እግዚአብሔር አምላክና መስዋዕት አበና አብርሃም ዝተቀበልካ ኣብ ክንዲ ይስሐቅ ወዲ በጊዕ ወዲ በጊዕ ኸውን በጊዕ ውሊድካ ዘውረድካሉ ወጎይታ ከምኡ መስዋዕትና ዝማዛዕዛን እንተቀበል ኣብ ኩሉ ድማ ብዝሰሓልካ ንምህረትካን ካብ ላዕሊ ላእኸልና ካብ ኩሉ ፅዩይ ጮር ሓጢኣትና ንፃን ክኸውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንፅና ኮይና ብደስታን ብሓጎስን ከነገልግል ኣብቃዓና እግዚኦ ተሳለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዮ ድሕነትን ልምለልኪ ክብሪ ዝተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ኣርገልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወንጽቲ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ወድንግል ማርያም ቅድስት ንጽሕትን ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ወንጽቲ ድንግል ደስ ይበልኪ ወናይ ባህሪና ትምክሕቲ ዝኾንኪ ደስ ይበልኪ ወናማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታረኺ ዝኾንኪ ምሕረት ገይሪ ሓጢኣትና ምንቲ ክሓድገልና ክዝክርና ንልምነክለና ክርስቶስ እንዘ ሙታነ ሞተ ወጀዶ ለውስተ መቃብር ወሀበ ሕይወት ለዓለም ክርስቶስ ተንሥአ እሙታን ሞተ ወኬዶ ለውስተ መቃብር ወሀበ ሕይወት ዘለዓለም ክርስቶስ እንዘ ሙታን ሞተ ወኬዶ ለውስተ መቃብር ወሀበ ሕይወት ዘለዓለም ክርስቶስ ተንሥአ እሙታን ሞተ ወኬዶ ለውስተ መቃብር ወሀበ ሕይወት ዘለዓለም ስብሐት ለወልድ ወመንፈስ ቅዱስ ዘልፈኒ ወለዓለመ ዓለም ቅድስት ድንግል ማርያም ተወልደ ጌታ ተቀበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አቤዳኖስ ተጠምቀ ብልዕሊ ዕንፀይቲ መስቀል ተሰቅለ ጌታ ተቀበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመስግስት በስብሐት ውስተ ሰማያት ወነበረ የማነ አቡሁ ዳግም
ሕያዋን ወሙታነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳለነ ጸጋ እግዚአብሔር ያሉ ምስለ ኩልክሙ ምስለ መንፈስከ ንሰብሖ ለአምላክነ ይደሉ ህልና ልብክሙ እግዚአብሔር አቡነ ዘበሰማያት አቡነ ዘበሰማያት ይላነ እግዚኦ እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ። ናብ ህይወት ዝመርሕ ዘይሓልፍ ሓጎስ ካብ መዐንቀፍ ጸልማት ዘውፃእኻና ዘይርከብ ብርሃንካ ጸጋኻና ነቶም ባእኻ ንኣምን ካብ ማእሰል ፈቲሕኻ ብእምነት ከለልካና ኩሉ ሰዓት ካብ ባሮቱ ዘይራቕ ምሳቶም ዝነብር ነታ ብምፍራዕ ብምርዓድነት ትልምኖ ነብሰን ዘይጥነቅድ መሓሳብ ኩሉ ዝፈልጥ ከየለመን በዘይ ምጥርጣር ክንፅዋዕ ከለና ሰማዓና ዘይምርመር ብርሃን ንጉሥ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ። ኦ ጎይታ ንልምነካ ኣለና ስማዓና፣ ንዓኻ ነመስግንን፣ ንዓኻ ንውድስን፣ ንዓኻ ንባርኽን ኣለና። ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና። ብዞ ጎይታ ንሕና ባሮትካ ንዓኻ ነመስግን ኣለና። እግሪ عظم أتوب أتكاسر عن زفت عرب صح أتي يقول أنا زبر أيو كان نقول كان سا كان نقول علم كان سقاها كابتن أبا ناز علم أخذ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና። ዘይልወጥናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበልካና። ካብ ሰብ መራሕቲ ክኾኑ ነቶም ብኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ። ንኩሉ ሓይሊ ጸላብ መንፈስ ክንደቂ ስልጣን ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበልካልና። ኣብ ማእኸልና ኾንካ ድማ ዓረቕካና። ጎይታ ነቶም ዝልምንኻ ስምዓዮም። ጎይታ እዞም ንልምነካ እውን ኣይነከሰስ ኣብ ግዜ ክስሳ ብልዕል ጸላኢና ዳዕወት ሃበና። ካብ ምትላል ጸላእ ክንሕሎ ዘይቋርፅ ጸሎት ሃበና። ኦ ዘላለማዊ ንጉስ ስማዕ
نمبلتا صنانع نزختامات كا تقبل بحاتيات نزرخوس مهرت كان صهن عياشو على بمنطفات ملس أبيت ماسر تنزلونا دحنو قيتانا نملخنا برخ من قسنات كايمون خلنا تقاخنا ولا كلنا طوانا اسم لك እግዚኦ አምላክነ መንግሥት ብሩክ አሜን በልዎ መላእክተ ሰማይ በችላነ ቃሉ በስሉስ አካሉ በአማኑኤል ስሙ ማርያም ወላዲቱ መሐር አምላኺ መሐርና ይቅረብሃል አምላኽ ይቅረ ይበለልና ሰላም የብዝሓልና ወጎይታ ከም ትንሱ ፈቂዱ ኣብ መንጎናን ኣብ መንጎን ዕርቂ ዝገበረ ንሕና ድማ ኣብ መንጎና ሂወና ንሕድሕድና ብዕርቂ ሰላም ክንነብር ንዕኡ ክንፈልጥ ነቲ ብዕርቂ ዝኾነ ነቲ ብሰላም ዝኾነ ጎይታ ክንፈልጥ ምስተውዓልካ ዓድለና ሰላም ካብ ዝሓልና ህያው ዝኾነት ነብሲ ሒዝና ክንመላለስ እግዚኣብሔር ኣምላኽና ኣይትግደፈና መዓትካና ምሕረት ቁጣዕኻ ናብ ትዕግስ ዝመለሰልና ነቶም ዝሓዘኑ መፀናንዑ ንፈስካ ስለደልና ነቶም ባሒሎም ዘለዋ ክበልና ተኣሲሮም ዘለው ፍትሓልና እግዚኣብሔር ኣምላኽና ነቶም ጠሚዮም ዘለው ድማ ኢድካ ይትበረኸ ዘርግሓሎም ካብ ቤቶም ወፂኦም ንዘለው ድማ ፅላል ካውድቀሎም ነብሲ ባሮትካ ሰብኡ ዘናንስትን ብርሃን ወለተ ሚካኤል ወለተ ህይወት ሃብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ከምቲ ንሃዋርያት ዝማሃርከዮም ጸሎት ኣብ ሰማያት ዝነብር ኣቦና እናበልና ንፅዋዕካ ኣለና ሰማያት ዝነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግና በደልና ናበሳና ንሕደገልና ካብ ክፋል ሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ወኣዴና ቅድስት ድንግል ማርያም ና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ኢኺ ስጋውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንጽኻ ወንትበረኽቲ ኢኺ ፍረማዘንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትናን ኣትገልና ፍቱ ወድኺ ኢየሱስ ክርስቶስ እንታና ምሕረት ለምንና ዘተመላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ፍቅር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብርን ምስጋና ንግባእ ለምን ኩሉ ሰዓት ንዘለዓለም ዓለም አሜን ሰላም ለኩልክሙ ምስለ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃን እንደለዩ ግናኻ ይረአዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኻ ይሰምዑ እናታትኩም ግና ዝርያ ዘለዋ ዓይንትኹምን ሰምዓት ዘለዋ ይዛንኩምን ብፁዓት እየን ዝበልካዮም ንኣናውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና እንተ ወንጌል ቅዱስ ይረስየ ለሰሜ ወንጌል
ቅዱስ ኦ ጎይታ ካባኻ ንደልዮ ክንረክብ ኣብ ንጽልየሉን ንምለሉን ግዜ ክንዝከሮም ዘክርና ንዝበሉና ዘክር እግዚአብሔር አምላኽና ብሞት ንዝቀደመና ዓርፎም እግዚአብሔር አምላክነ ለቀደሞነ ለነዊመ አይረፎሙ ወለዶያነሂ ፍጡነ ፈውሶሙ እስማ አንተ ውእቱ ሕይወተ ኩልነ ወተስፋ ኩልነ ወባላህየኩም ልነ ወመንስየ ኩልነ ወለከ ንፌኑ አኮትየተ ከአርያም ለዓለመ ዓለም Amen.
ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሳዕ ብምፍርሃን ብምንቅጥቃጥን ምዘገልግልዎ በብሰዓትን በብግዜን ምዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሳዕን ንዘላለመ ዓለም አሜን። ኦ እግዚአብሔር አምላኽና መድሓኒና መፍቀር ሰብ ንቅዱሳን ደቀ መዛሙርትኻን ኣገልገልትኻ ንፅሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ካሕውይን ካብ ዓለማ ቀዲሙ ዝነበረ ሕቡብ ምስጢርካ ክምህሩን ዝለኣካዮም ንስኻ ኢኻ እጅኻ ጎይታናን ኣምላኽናን ብርሃንካን ፅድቅኻን ለኣኸልና ናይ ልብናና ሒልናና ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዕና ግበረና ከም ሰማዕና እዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባረኸና ናይ ህዝብኻ በሳኺ ተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ወልድ አመስግኑ ጰራቅሊጦስ መንፈስ ቅዱስ እውን ብሩኽ እዩ መንፈስ ቅዱስ አመስግኑ እግዚአብሔር ምስለ ኩልክሙ ምስለ መንፈስከ ዘሰበከ ዮሐንስ ቃለ ወልደ እግዚአብሔር ተፈስሖ በእግዚአብሔር ዘርህናነ ወየብቦ አምላክ ያዕቆብ ንስኡ መዝሙረ ዋቡ ከበሮ ምስለ መሰንቆ ኢየሱስ ብርሃን ወለት ረ ማርያም አነ መስቀሉ አነ ንዓልና ከም ሐዋርያት ዝማርካዮም
أب سمايات نبر أبونا سمكا يقدس منقصخ تمصا فاتكا خمتا بسمايكم ودما مدريخون عيلة نجيرانا لو مهابنا نحن نزبدلنا بدلهم كان زحدقنا لهم بدلنا نبسنا نحدقلنا كاب كفاد حنا ننبر فتنا يتونا منقصن حايلن كبرن زلالم ناتكايم هو عدينا قد سنقل مريم من قدس جبريل ملاك سلام لك لغو بحلنا خي دنقل مسقاهون دنقل خي عدق زيابير قويتا سراوي سلام لك لغو نسخي خبانس برقتي خي فرمحتنكم برغي وملي تسقا زيابير مساخي وفت داسي بلكي حاتياتنا نحاد قلنا نافت ودخي يذكر زوز من تانا معنا الزمن اللامين نهو وانجيل منقس سمايات منن تنسحون إذا قالنا قويتانا مدحانينا يسوع كريستوس يون خبر منقص خبر مسقانا نقبال من كل ساعة نزل عالم عالم آمين وانجيل يوحنس معراف عسرا كافغدي حاديك 17 وتشعته فتقدميت معلت سمون جنا مريم مجدلاويت جنا صلمات كله أنجيها نبت مقابر مصت نتي منخا كاباف مقابر تفنقلو رأيته سلازن السا ويا ناب سمعون بيتروسن نابت يسوس زفقرو خال ود مزمورن مصيا نغويتانا خا مقابر وسيدمو ابي كم زنبرو عين فلتن بلتم بيتروسن يتود مزمورن كا وطو نابت مقابر ون كدو كلتيوم بحنسا غويو امو يتحد ود مزمورن بيتروس قدمو ابت مقابر ون قدم بصحي دنينون تطمتخا أبو مجانز رأي جناخي أي آتون شعو سمعون بيتروس تدحريو متيو نبت مقابر آتوين نتمجانزون تنبيرو رأيو إتعبرو سوز نبره مقرم يخا نبينو تتقليلو نبرنبر مستمجانز أي نبرن شعو إتقدمنا مقابر زمسي كال ود مزمور دما آتوي نتغموتات كتنس يقبو يزبل وحفقنا أيستوعلوا النبرمو رؤيو أمنه دعو كتملك مزامرتنا بيتهم تمرسو مريم جنا أبتعب مقابر دويلا تبكي نبرت إنا بخيت كان أبت مقابر زنن إلا أبتسقى يسوس زنبرو صعدا خداون تخدنو كلت ملاخ حدا بترأس حدا خا بترقاط رأيت نساتم كا أتسبيتي انتاي يبكي كله بلوا نسا نقويتاي وسيدمو أبي كم زنبر وخا أين فلتم بلتهم زي إلى أن دحريا قلت بلتمو نيسوس دو يلو رأيتو يسوس مخانو قنا أي فلتتن يسوس كا أتسبيتي انتاي يبكي كله نمن سيت دلي الله بلا نسا خا الله واتخلتي مسيلوا ويتاي نسخال علكا ينتقن كاس أنا خوصدو أبي كم زنبر كايو نقرن بلوتو يسوس كا مريم بلا نساد ما قلص إلا بإبرايستي ربني بلوتو ترجمو ممهري مالتيو يسوس كا كنا نبابوي أيدا يبكون مو أي تتنكيني جناخي نبحواتي تدمو نبابوي نبوخمن نبأملاخين أملاخكمن يدي بالله باليوم بلا مريم مجدلاوي نقويتا كم زرعيتون إذون كم زبلا كيدا نتم دك مزامرتو نقرتهم بود زامن نايزل عالم هوت اللاتو እግዚአብሔር ውእቱከ ኮነ ባደረ ለነ ወሪነ ስብሐቲሁ ከመ ስብሐት አሐዱ ዋሕድ ላቡ
እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስና ብዓለም ዝሰደድካዮም ኦ መምህርና ናብዚ መፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስና ባኻ ንልምና ኣለና ኦ ጎይታ ብምሕረትካ እምበር ብፅድቅና ንምካሕ ኣይኮናን ኦ ነዛ ባሂርና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ንኣና ንምድሓን ዝገበርካዮ እዚ ምስጢር እዚ ስጉእ እንደሙ ንኣና ንኣገልገልትኻ ንኩሉ ህዝብኻ ንመፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህለላነት ሰራሕናዮ መስተስረይ እንተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ለብን ኩሉ ሰዓን ዘለዓለም ዓለም ኣሜን ተሳለነ ሰላም ለኩልክሙ ለመንፈስከ እጅኻ ኩሉ ዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርህራይኻን ልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ ታዋት ብትይት በሃበ እግዚአብሔር ያላሾን ስኦ ለጸሎት እግዚኦ ተሳለነ ሰላም ለኩ ለመንፈስከ ደግምና ኩሉ ዝሓዘ እግዚአብሔር ኣቦ ጎይታናን መድኃኒቶስ ርእሰ ሊቃነ ጳጳሳትና ኣባ አንጦንዮስ ኣለና ስመተ ክህነትካ ካብኡ ተኣመነ ክሳዕ ዝፍፅም ንምብዛሕ ዓመታት ናይ ሰላም ዋዕላ ሓለዋ ክሕልወና ብዙሕ ፀጋ ዝህብ እግዚአብሔር ኣምላኽና እዩ ጸልዩ በእንተ ሊቅነ ርእሰ ሊቃነ ጳጳሳት ኣባ አንጦንዮስ ዘሃገር አባይ ኤርትራ ወዲበ ርእሰ ሃገረ አበዊነ ብፁዕ ጳጳስ አባ መቃርዮስ ወኩሎሙየ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ለጸሎት ተሳለነ ሰላም ለኩልክሙ መንፈስከ እጅኻ ኩሉ ንዝሓዘ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርህራይኻን ልምን እንደልና ኣለና ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ወማሕበርነ ውስቴታ ብዘይ ምቁራፅን ብዘይ ምክልኻልን ቅድስነትን ፍቃድካ ክገብሩ ናትካ ክኾኑ ፀጋኻ ሃቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓኑ ዝመፁን ሰላም ንዘለዓለም ሰናይ መዋዕል ሃብኦ ጎይታ ኣምላኸይ
تنسم مطلعت خايبتون برخون قدسن سم كاصلو كلهم كاب قدم كاير حق حزب خاقنا كل ጊዜ فقادك بزقبرو بركات الفنا الافاتن تلفيت الافاتن برخات تخونو بحر ودخا مسونس منفس قدس بو مسكانا ابو زلكا خبرن سلطانن زلعالم عالم امين كلنا በጥበበ እግዚአብሔር ጸሎተ ሃይማኖት አምላክ እግዚአብሔር አብ ሁሉ ሰማያት ወምድር ያስተርኢ ናይ ሃይማኖት ጸሎት ኩሉ ብዝሓዘ ሰማይ ምድርን ዝረን ዘይረአን ብዝፈጠረ ሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ስሉቡ ዝኾነ ወልዲ ኣዋህድ እውን ንኣምን ካብ ብርሃን ተረኸበ ብርሃን ካብ ሓቀኛ ኣምላኽ ተረኸበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ማእሰም መለኮቱ ምስ ኣብ ማዕረ ዝኾነ ኩሉ ተፈጥረ ብጀካ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልበን እንታና ምንቲ ሰብ ምንቲ ምድሓና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ዘበን ጴንጥናዊ ጲላጦስ መንታና ተሰቕለ ሓመም መከራ መስቀል ተቐበለ ወሞተ ወተንሥአ እሙታን አመ ሣልስት ዕለት በከመ ጽሑፍ ውስተ ቅዱሳት መጻሕፍት بخبري ናብ ሰማያት ዓረገ ብየማነ ኣቦ ተቐመጠ ከም ብሓድሽ ሕያዋን ሙታን ክፈርድ ብሩኽ መፂን መንግስቱን መወዳእታ የብሉን ጎይታ መሓዊሙ ዝኾነ ኣብ ኣብ ብሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉ ነመስግኖን ነቢያት ተናገረ ኢሉ ኩሉ ሃዋርያት ጉባኤ ኣብ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ኃጢአት ንምስስራይን ብሓንቲ ጥምቀት ንኣምን ወንሴፎ ወሕይወተ ለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቕረብ ንሰይጣን ንሰራዊቱ ምዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋ ወርሳሓት ከም ዘንጻኹ ከምኡ ድማ ካብ ናይ ኩልኩም ሓጢአት ንጽሕየ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብ ምቕባልኩም ሓላፍነት የብለይን ሓጢአትኩም ኣብ ገዛ ርእስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢአትኩም ንጹህ እየ እዚ ናይ ጎይታናን ቆጥዖን ኣብ ልዕሊኡ ከም ዘሽካለለን ይረዳ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢአት ካብ እግዚኣብሔር ጋር ነምእሳት ክቕበል እዩ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ምስ ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ናትካ እሞ ንዓኻ ከመስግኑ ንኹሉ ዝኻ ሓደ ዝገበርካ እዮም ንስኻ ኢኻ ተሳለነ ሰላም ለኩልክሙ ምስለ መንፈስከ እግዚአብሔር አብይ ዘላለም ዘላጎ
ለሙስና ዘላለም ዓብይ እግዚአብሔር ንሰብ ዘይጥፋእ ዝፈጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተዎም ሞት ምምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ለሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተምፅእ ምዝካር ይከውን አንጽሃና ንኩልና መንፈሳዊ ምስዓምነ ንሕብና ክንሰዓም ድልዋት ትግበረና እልዩ በእንተ ሰላም እምት ወፍቅር አምሁ በበይናቲክሙ በአምሃ ቅድሳን ክርስቶስ አምላክነ ወስየነ የለዋነ ከመልዳማ በበይናቲነ ይቅረበሉልና ይቅረቀረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወንትመጦ እንበለ ኩነኔ እምሃብትከ ቅድስተ እንበለሞ ሰማያዊት ብዘይ ፍርዲ ካብ ስጋኻ እንደምካን ውበትካ ክንቅበል ሃበና ንሳምን ሞት ዘይብላ ሰማያዊት ያ ብጎይታና ብኢየሱስ ክርስቶስ መሰኑስ መንፈስ ቅዱስን ክብርን ስልጣንን ብኡ ዘለካ ለምን ኩሉ ሰዓን ዘላለም ዓለም አሜን። ቅዱስ ዲዮስቆሮስ ዝደረሰው ናይ ቁርባን ምስጋና ጸሎቱን በረከቱን ምስ ኩልና ህዝበ ክርስቲያን ይኹን ምስለ ነብሳተ አግብርቲው ገብረ ሕይወት ተወልደ ብርሃን ብርሃነ መስቀል ክፍለ ማርያም ገብረ ኢየሱስ ሰለሞን አዋጅ ወርጌስ የለኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ሕይወት ሀብተ ጊዮርጊስ ወለተ ብርሃን መንበረ ማርያም ብርሃነ መስቀል ወለተ ኪዳን ምስለ ኩሎም ሰማዕት ለዓለም ዓለም አሜን። እግዚአብሔር ምስለ ኩልክሙ መንፈስ አኩትዎ ለአምላክነ ሃሌሉ አልባቤክሙ እግዚአብሔር አምላክ ከመላእክትም ተቀበል ተመርካስ
ኮና ስምካ ይቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናዕለት እንጀራና ሎም ሃበና ንሕና ንትወደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋል ህነና እምበራ ፈተና ይተትወና መንግስትን ሓይልን ክብርን ዘለዓለም ናት ወኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስ ብርኽቲ ኢኺ ብረማፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፈሰቲ ደስ ይበልኪ ኃጢአትና ንኻድገልና ናፍት ወልደ ኢየሱስ ክርስቶስ ምንታና ምሕረት ለምንልና አሜን ባርኸና እም ቅድመ ዓለም ወእስከ ለዓለም አሎ እግዚአብሔር በመንግሥቱ እግዚአብሔር በተስለስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን በመንግሥት ሎ እግዚአብሔር መለኮት ሎ በመንግሥት ሎ እግዚአብሔር መለኮት ሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእክቱን ከይተፈጥሩ እግዚአብሔር ኣብ መንግሥት ሎ ሰማያት ከይተረበ ገጽ በምድሪ ከይተረአይ ሓመል ማላት ከይበቀሉ እግዚአብሔር ኣብ መንግሥት ሎ ቅድመ ፀሓይን ወርሕን ከዋክብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥት ሎ ቅድሚ ዝንቀሳቐስ እንስሳን ቅድሚ ዝነፍራ ዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥት ሎ ናይ ኣዳም በራእዩን በምሳሉን ከይፈጠሮን ትእዛዙን ከየፍረሰን እግዚአብሔር ኣብ መንግሥት ሎ ንኣብን ወልድን መንፈስ ቅዱስን ክብርን ምስጋናን ይኹን ሎሙን ኩሉ ሰዕ ንዘለዓለመ ዓለም አሜን። ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስ አባ መቃርዮስ ዘያኩዙከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ወልድ ስርዓት ክርስቲያን ዝኾነ በረኸት ምድራውያን ባርኽ ጸጋ መንፈስ ቅዱስ ናባላና ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ሃይማኖትን ከም ዝረኸቦ ገበረልና እምነት ቅዱስ ሥላሴ ኸውን ሳዕ መወዳእ ሰዓት ስንፋት ፈጽመልና ጎይታ ኢየሱስ ክርስቶስ ብዝሓመሞ ዝባብ ፀሓዮም መፈውሶም መገሻን ዝኸዱ ኣቦታትናን ኣዴታትናን ኣሕዋትናን ኣሓትና ምቑር መገዲ ምርሓዮሞ ሰላም ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚ ኣፍረ ምድርን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስሉ ብጽንዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካብ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ነብሶ ከብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑኑ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርፍ ነብሳት ዓግብርቲ ኳይማትከ ገብረ ህይወት ተወልደ ብርሃን ብርሃን መስቀል ክፍለ ማርያም ገብረ ጀወርጅስ ሰሎሞን ዕቁባ ጀወርጅስ ገብረ ኢየሱስ እሌኒ ወለተ ስላሴ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ሃብተ ጀወርጅስ ወለተ ብርሃን መንበረ ማርያም ብርሃን መስቀል ወለተ ኪዳን ነብሲ ኩሎም ሰማዕታት ኤርትራ ዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመረም ብምብራህቲ መጋረጃ ብመፅሓፍትን ባባቆት ተዓቑሑ ብቤተ መቅደስን ዝሓሉ ይባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍረን መደንገፅን መንበርካ እፅዋትን ዘቕረብልካ ኩሎም ተቐበለሎም ዝተጨነቐት ሰብደት ኩሉ ሓጉስ ቅድሚ ኣሰቲ ዝተኣስሩን ኣብ ስደትን ኣብ ምርኮን ዘለዎም ምሪ መግዛእትን ተታሓዙን ወመምህርና ኢየሱስ ክርስቶስ ናባኻ ኣብ ንፅልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግስትኻ ዘክሮም ዓይነ ሓጢአተኛ በሪኸም ዘክረኒ ወጎይታ ህዝብኻ ኣደን ርስኻ ምባርኽ ወጎይታ ህዝብኻ ኣደን ርስኻ ምባርኽ ወጎይታ ህዝብኻ ኣደን ርስኻ ምባርኽ ሳዕን ዘለኣነ መሓልዎ ምን ዓብዮም ማረም እግዚኦ
ወተሳሎሙ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ የስማዕ ምድሩን ጽንት በል መሰረታት ሕንዙን ይደንግጹ ተቀመጥኩም ተንስኡ በፈቃድ አብ ወረደ አብ ማርያም ተአንገደ በንጹሕ ድንግልና እግዚአብሔር ተወልደ ምብራቅ ተመልከቱ አብ ደንበ እንስሳ ተነብረ ገጽ በረከት ንግስነቱ ተቀበለ አብ መጥባት አድዩ መግብና ደለኸም ህፃናት በገሃድ ተመላለሰ ከም ሰብ ተራየ በብንሽተ ዓብይ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮትን ገዛእቲ ጸልማት ሰዓረ ሰጥዎ ተቐበሉ ቅዱስ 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 እግዚአብሔር ሰባኦት ጾም ሰማያት ወምድረ ቅድሳት ስብሐቲከ እግዚአብሔር በሰለስትነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዝኡ ትሕትኑ ኣርኣየ ተዘክረነ እግዚኦ መንግሥትከ ተዘከርኩ ለፈያታዊ እትንሰብ ዝፈጠረን ኣዳም ካብ ኣርዑት ሓጢኣት ምንቲ ናፃ ኸውፅእ ኣእዳው ንመከራ መስቀል ዘርግሐ እደዊክሙ ቀሳውስት በይት ለሌት እንተባት አመያገብዎ ንሳህብሰ በደዊሁ ቅዱሳት ወብፁዓት እለ እንበለ ነውርና ንሰማይ ናባኻ ናበቦ ጠመተ ኣመስገነ ባሪኹ ቆረሰሞ ነቶም ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ሕብስ እዚ ንሕድገት ሓጢኣት ምንታኻትኩም ዝቁረስ ስጋ እዩ እንኩ ብልዑ በሎም ኣሜን ማየን ወይንን ሓዊስኻ ኣመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱን እዚ ጽዋ እዚ በጃ ብዙሓት ምንተኻትኩም ዝፈስስ ደመ እዩ ኢሉ ሃቦም ኣሜን
ሰራዊት መላእክቲ ብምብርሃን ብምርዓድን ዝቆምሉ ንዑ ኣብ መጋባእያ ቆምዎ ኣብ ዕንፀይቲ ሰቀልዎ ብመስማር ሸንከርዎ ርእሱ በትሪ ወቅዕዎ ጎኒ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ ምንማያን ትዕዞ ስተዮም ንጽሙ ሓሞትን ከርበን ዝተሓወሶ ኣስተይዎም ሞተ ዘየመውት ሞተ ከመ ይሳሩ ለሞት ሞተ كما يهايوم لموتان زي موت موته نموت كسعرو موته كم تبقى الكدان نبوتا تتسفهم نموتات كتنسوم موته زينو ودك اكزيو وزيزايك آمين ارقدك نسيبك ودعمنك نسيلك ونعستبك وعك كابعن سيد مسكال أوردوهم وبوفتا كنزوهم أب حدش مقابر وانكبروا بسالس معلت تنسي أما سالس تنسي موتان وبو أبهالو عرايو قبان واسرايو مو بصرات عيون أبصار زيد معلتي كموتات تفليو تنسين أبتدك مزامر ذاكي ومرزلو أتوي أبصرات ينكا ترايهم باربعة معلتي نسما يبدأ عرقلو قزينا ياب تسفا تصبيو لأساسهم أب حمسا معلتي منفس قدس كم حلال تحوش يددلهم بنا كلها قرات فانقواتات من تزاربو نابز حبستزن نابز صوازن ون كما تاتهم تقدس منفس كاسدد ناي بيتانان مدحانينان يس كرسوس سقان دمن كقبرو نزل عالم عالم بعلخا سقاي زبلع دمي ونزسته مساي كنبر يوم كم زبالكا أنا ونمزو كنبر يلقى خمسة تزاربك آمين يوم هارنا يوم هكذا تسهلن فكل أستبقى لእግዚአብሔር አምላክነ ኅብረተ መንፈስ ቅዱስናየ ከመ ይጸግወነ በከመ ሀሎ ለትውልደ ትውልድ ለዓለመ ዓለም ንኹሉ ህዝብኻ ንዘለዓለም ህይወትን ካብ ርትዓት ሓጢኣት ንምንጻእ ክኾኖም ሓደ ጌርካ ሃብቶም አብነ ንይበር በዘዚያከ መንፈስ አብነ ንይበር በዘዚያከ ወፈወሰነ
ወራ ዝንቱ ቅርጽፎራ ከመበከነ ህያወ ለኩሉ ዓለም ለኩሉ ዓለም ለዓለመ ዓለም ብሩክ በስሙ ለእግዚአብሔር ወብሩክም የመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ለይኩን ብሩከ በኑ ጸጋ መንፈስ ቅዱስ ላዕሌነ መንፈስ ቅዱስ ላዕሌነ ተሳለን ሰላም ለኩልክሙ ምስለ መንፈስከ ንራዮ ባየንተ ወንጥብሖ በአይዳው ከመ ንትፌሳይ ቦቱ በጊዕም ጻብኦ ክንሕጐስ ብዒንትና ንርአዮ በዳውና ንጥባሓዮ ስጉእ ምፅሕ ብሲ ዝሓደ ይኹን ደሙ ናብዚ ጽዋዕ እዚ ይምላእ ካባና ንሓደ እኳ እዚ ሕብሲ ዝቕበል ከሎ ብዘይደምን መንፈስ ስጋ ጥራሕ ከም ዝቕበል ኣይምሰሎ ነዚ ጽዋዕ እዚ ክሰቲ ከለውን ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ዳ ስጋን ደምን መንፈስን ሓደ እዩ መለኮት ምስ ሰብነቱ ሓደ ከም ዝኾነ ንዘላለም ዓለም ኣሜን አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን በከመ በሰማይ ከማሁ በምድር
ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ንሕደግ ለዘአበሰለነ ኢታብአነ ውስተ መዙዝ አላድነነ መዚአከ ይእቲ መንግሥት ኃይል ስብሐት ለዓለመ ዓለም በከመ ምሕረትከ አምላክነ ወአፉከ አበሳነ በከመ ምሕረትከ በከመ አበሳነ በከመ ምሕረትከ አምላክነ ወአፉከ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ መድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንብጻሕ ቅድመ ገጹ ለመድኃኔ ዓለም በአሚነ ዚአሁ ለክርስቶስ ንገኒ መኳንንት ለትቀውሙ አትቱ ርእሰክሙ ዘለዓለም እትነብር እግዚአብሔር ዝተሰወረን ዝተጋሃደን እትፈልጥ ህዝብኻ አራሶም ኣብ ቅድሜኻ ድኒኖም ኣለዉ ስጋው ልቦም እውን ኣግዚኦም ኢልካ ኣለዉ እሞ በቲ ኣብቲ ዝተዳለወ መሕደሪኻ ኮንካ ንዓታቶም እናታተንን ባርኽ ፅን ኢልካ ስማዕ ጸሎቶም ስምዓዮም ብሓይሊ የማንካ ጽንዓዮም ኣብ ኩሉ ጭንቀትን ሰውሮምን ርዳእዮም ሓላው ኩኖም ንስጋኦምን ንነብሶምን ንዓታቶም እናታተንን እምነትካን ምፍራስምካን ወስኸሎም ብሓደ ወድኻ ምስኡ ንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን በፍርሃት ወንሴብሐከ أبدأ خذي كان صاين مت كان صاين مفتوح عنك سمعت نعاك وكام درس أسرك أب سماي تأسرك وأنا بصراحة غير ما أم درس فتح غير ما بسماي التفتح كوني ذول كان استغاثة سوتنا نسمبارد كهولن باب بسمام قال منفذ كل سبت عنا تعذوت أن يكون حتى إمبر لين يام زخنكو فأي بقال بريخهم بفتت من زي فتت تود لو قويت أنا جماعة قلتها
أبوتاتين ديتاتين حواتين حتين يخلوا ومن تمحصنا من ومخا حتياتين يام بدلين زغنكون عينو تعتباري خافت عن باب سلس قدس أب ولد منفس قدس تفتح الناس أزوات يكونوا حط بدلين يام زغنكو باي بقال باريخهم فلتتم زي فلتتم تبدلوا قويتان زمان قلقلتها أبوتاتين ديتاتين أو محارب على زمرات مبكر سب زغن كاي جابر أملخنا علم حتيات ترى نايسبتنا نسمبارت كان صعوم تقبل نزل على موت برهان كون أبرهلم وقويتا كل حتياتهم من حدا قال من سخاله ومبكر سبي خم وجابر أملخنا معات كم عال بزح مرات معات كادر حق مرات كاد بزح صادق عين باري خات يا تيسر اللي كاب نقول لهم سبتنا نسمبارت كون كبر لن كمر جمنا دحنم وقويتا بأن زاربهم بأن سرهم بأن حسبهم كلنا عهان تبدلناك قالنا سرنا نحسينا يقرب لنا جابر أملخنا نسخاله ومبكر سبي خم وقويتا تفتحنا الناس أدوات أنا نقبرنا نقول زخام فتحية محتياتنا زخام كنا عين عقل قال لي خام فتحني وقويتان سلك أنا بأساتنا بانتني يذكرهم بأسنا أبا مكاري يذكرهم وأملاخنا وزعمتاتنا وزمانات بسلكم بسلام من حل ولنا قويتا نقول لما راح تنسوا السلطان بسلكم بسلام من حل وم قويتان لك أنا بأساتن نبيس كبساتن وساوسن ريال قناتن أنا كوني سيستن عن وقتن مزمران جنا قلن من قصاتن رد أن توارن زي بلهم تامة سوتنا نسن أرجوتن سانتن أبزق قدس بيت كريستيان كاك إمام نزله سبحان كلهم ذكر بأمنة كريستوس نعيم أو قويتا بقنا حيمانة صني عمز ما تبوتاتنا رديتاتنا نعواتنا نعواتنا ذكرهم نفسهم من مسا أبراهام نساق نيايكو بنانور أو قويتا نفساتا أقبرتك وإماتك قبره وتولد برهان مسكر كفل مريم قبر إيسوس سولمون قبا جورجس إلا أني ولدت سلاسي ولدت ميكائيل ولدت برهان ولدت ميكائيل ولدت وتابت جورجس ولدت برهان من برا مريم برهان مسكر ولدت كيران نفس كلهم سماعات إرترا أبراهام نساق نيايكو بنانور أنا وكاب كل بدل مرقمن أب قعدتن حسيغا من محل موغازنا دحننا بخدتم رخصاتن مسكعاتن لوط هيمانتهم من مسعر ماويان كم صنبارا دحننا اوغيتا طبابن حيلن لبن مستوعلن ايمرون هبلنا كل ساعه قبل زفاتتنا كل قبر شيطان كاب حجر ساعه انزل العالم فصمنا كم من رح قبرنا اوغيتا واركان دلت كان كل ساعه كم فصم هبلنا سمناون كلهم قدسان سمايتاتنا منقس السمايات ام مصحفي وصحفلنا اوغيتانا ኢየሱስ ክርስቶስ ንጹህ መንፈስ ቅዱስን ጋናን ስልጣንን ብኡዘለ ካለምን كل ساعه نزل العالم عالم ዝናብ እዝሊ ናብ ገዝብ ተለወጠ ቀለም ብዝጎደለ ግዜ ብዝሓለፈ ጋብ ዝወደቀ ደም ብዝነጠበ ብዓይኒ ሓለት ካልነፅረኒ ጽር ቅድሳት ለቅዱሳን ቅዱስ አሐዱ ቅዱስ አሐዱ መንፈስ ቅዱስ እግዚአብሔር ምስለ ኩልክሙ
ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ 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 መሐረነ
እግዚኦ መሐረነ ክርስቶስ መሐረነ ክርስቶስ ውስተ ንስሐ ሎክሙ አትቱ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዝሒ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደማ በሳዎም ብሰላም ይቕረ ኢልካ ነብሶም በጃኹንም ናብ ቅዱስ ቤተ ክርስቲያን ካጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱ ምሕረቱን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለዓለመ ዓለም ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክብር ደሙ ኣሚኖም ካብ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስግኡን ደሙን እዩ አሜን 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 ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስግኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ አሜን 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 መለኮቱ ካብ ትስብእቱ ኸቱ ሓንቲ ሰዓት ወይ ከም ቅጥበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦም አሜን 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 እመን እውን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስግኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበዩ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ለመን ኩሉ ሰዓት ንዘለዓለመ ዓለም ኣሜን ስጋ ወድኻ እኖ ሓደ ወድኻ ምንታይ መይቲ እሞ እዚ ኩሉ ሓጢኣተና ሕስየለ እነሆ ኣብ ቀራንዮ ዝፈሰሰ ደም ወድኻ ምንታይ ይጠርዕ ኣሎ ዝዛረብ ደም ናይ ባርያኻ ሓጢኣት ደሰስሪ ይኹን ምንቱ ደሞ ተቐበለለይ ከመይ ክፍቅር ወድኻ ምንቲ ኸስሜረካ ቁታን ሽንካርን ተቐቢሉ ምስ ድሓንኩን ሰይጣን ኣብ ውሽጢ ልበይ ኣትዩ በንቲ ጎኒ እዩ ወጊእኒ እዩ ምኦ ጎይታ ንሱ ጽኑዕ ኸሳስ ስለ ዝኾነ ምሕረት ካበኒ ምክንያት ሓጢኣት ቀትልኒ እዩ ካብ ህይወተይ ካባኸፈልኒ ዓይኒ ምስሓት ካብ ዘይጸግብ ደቋር ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስል ነፍሰይን ስጋይናን ክጸለይ ኦ ጎይታ ኢየሱስ ክርስቶስ ብሓጢኣት ኣብ ተተጠቕሰብነተይ ከተሓድር ዝግባኣኒ ኮንኩን ነቖጢዕካ እሞ ኣብ ቅድሚኻ ክፉእ ስራሕ ሰሪሐ እየ ብኣርኣያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ለሰናይ ግብሪ የብለይ እንትኾን ንዓይ ምጣርካን መድሓኒት ሰብ ስለ ዝኾንካን እንቲ መሕወይ መስቀልካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢኣት ንርክሰትን እተንፃሕኒ ልመነካ ንምሕፀነልካን ኣለኹ ስጋኻን ደምካን ምስ ተቐበርኩ መቆስን መፍረር ሓደ እንዳይቕረበለለይ በህውየት ዓለም ብእስርየት ሓጣይተይን ነት ነፍሰይን ሃበኒ ክልተ ወገን ድግል ብዝኾነት ናይ ቅድስት ማርያም ልማነን ናይ ዮሃንስ መጥምቅ ልማነን ካልኦት ኩሎም ቅዱሳን መላእክቲ ምስ ሰናይ ተገደልትን ሰማዕታትን ጻድቃንን ክሳዕ ዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሃይማኖተ አበው ምዕራፍ 7 ካብ ክፍሊ 1 ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ወይ ስረይና አምላክ ረመዳን ኢየሱስ ክርስቶስ ካንዲከ ከና ስራት ያደምሳሲ ያበሳ ሁሉ ለብርከሳት ብርሃን አንተማዊ የከናት ወይ ዲያቆናት ሩዋን ሳይሩ ህፃናት በበስምክም ንፍታነውን ጻነ ይረሰነ ስክሉን ሰማያት ዮ መሐረነ ክርስቶስ መልዓሰር ዮ መሐረና ክርስቶስ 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 ዮ መሐረና ክርስቶስ
زي محرنا كرسوس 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 بزحلفه يمحركم بزمصخا يحلكم بافن منفس قدس كما سرحت تفتحكم من تجدنا مريم محرنا كرسوس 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 حنسبكنا ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይል ወሥልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ናይ ሃገር ኤዶም ኤጲስቆጶስ ናይ ሃዋርያት ወደ መዝሙርን ረድእን ሄኔሮዎስ ከም ዝበለ ኦሪትን ነቢያትን ወንጌል ክርስቶስ ካብ ድንግል ከም ዝተወልደ መሃሩ ኣብ መስቀል መከራ ተቐበለ ሞተ ተቐብረውን ካብ ሙታት ተንሲኡን ረኣይዎ ናብ ሰማያት ዓረገ ብእግዚአብሔር ከዓ ተመስገነ ንዘለዓለሙን ነገሰ ኮኸብ ጽባሕ ከይተፈጥረ ካብኡ ዝተወልደ ናይ ኣብ ሕሊናኡ ፍጹም ቃል እግዚአብሔር ንሱ እዩ ምስ ኣብን መንፈስ ቅዱስን ንኹሉ ዝፈጠረ ንሰብ ፈጣሪኡ ኣብ ኩሉ ግብሪ ህልው ዝኾነ እዩ ኣብ ኣሕሉቕ ኣቦታት መምህር ኣቦታት ኣብ ሕጊ ከዓ ሓጋግ ሕጊ ንሱ እዩ ኣብ ካህናት ሊቀ ካህናት ኣብ ነገስታት ጎይታ ኣብ ነቢያት በኹሪ ነቢያት ኣብ መላእኽቲ ድማ ንጉስ ንሱ እዩ ብባህሪ ሰብ ኮነ ካብ ኣብ ተወልደ ካብ ኣምላኽ ዝኾነ ኣምላኽ ንጉስ ዘለዓለም ንሱ እዩ እዚ እቲ ንኖህ ዝሓለዎ ንኣብርሃም ዝመርሖ ምስ ይስሐቅ ዝተኣስረ ምስ ያዕቆብ ጋሻ ዝኾነ ምስ ዮሴፍ ዝተሸጠ ንሱ እዩ ንህዝቢ እስራኤል ምስ ሙሴ ዝመርሖም ሕጉን ዝሓገገሎም ንኢያሱ ርስቲ ዝሃቦ ንደቂ እስራኤል ከዓ ምስኡ ርስቲ ዘውረሶም ንሱ እዩ ኣብ ዳዊት ሓዲሩ ዝዘመረ ኣብ ነቢያት ሓዲሩ ከዓ ንህዝቡ ዝመሃረ በይኑ ንሱ እዩ ካብ ቅድስቲ ድንግል ሰብ ኮይኑ ዝተወልደ ንሱ እዩ ኣብ ቤተልሔም ተወልደ በጭርቕቲ እውን ተጠቕለለ ኣብ መብልዕ ማል ደቀሰ ዋሶት ረኣይዎ መላእኽቲ ኣመስገንዎ ሰብ ጥበቡን ሰገድሉ ዮሃንስ ገለጾ ኣብ ፈለገ ዮርዳኖስ ከዓ ኣጥምቆ ኣብ ምድረ በዳ ተፈተነ እግዚአብሔር ምዃኑን ተፈልጠ ሃዋርያት ናብኡ ኣጋብአ ወንጌል መንግስተ ሰማያት መሃረ ንሕሙማት ፈወሰ ንሓንካሳት ከም ዝኸዱ ገበረ ነቶም ለምጻማት አንጽሖም ንዒንቲ ዕውራን ከዓ ኣብርሀ ንሙታን ከዓ ተንስአ ኣብ ቤተልሔም ኣብ ቤት ጸሎት ኣይሁድ መሃረ እቶም ህዝቢ ኣይሁድ ግና ኣይኣመንዎን ይሁዳ ኣሕሊፉ ሃቦ ኣሕሉቕ ካህናት ድማ ተቐበልዎ ብስጋ ተሰቕለ ኣብ ዕፀ መስቀል ከዓ ተሸንከረ ሞተ ተገንዘ ተቐብረ ድማ ካብ ሙታን ከዓ ተንስአ ነቶም ዝሞቱ መተንሲኦም ነቶም ዝበስበሱ መድሓኒኦም ነቶም ኣብ ጸልማት ዝነበሩ ብርሃኖም ነቶም ዝተማረኹ መላሲኦም ነቶም ዝጠፍኡ ዝመርሖም ነቶም ዝተጨነቑ መጸግዕ ዝኾኖም ንሱ እዩ ንቤተ ክርስቲያን መርዓዊኣ ነቶም ዝኣመኑ ሓላዊኦም ንክሩቤል ዝፈጠረ ንሰራዊት መላእኽቲ መራሒኦም እግዚአብሔር ኣምላኽ ካብ ኣምላኽ ዝኾነ ኣምላኽ ካብ እግዚአብሔር ኣብ ዝተወልደ ዋህድ ኢየሱስ ክርስቶስ ንጉስ ዘለዓለም ንሱ ከምቲ ብዳሕራይ ዘመን ካብ እግዝእትነ ቅድስቲ ድንግል ማርያም ዝተወልደ ዘዘንተውልና ከምኡ ከዓ ንሱ ካብ እግዚአብሔር ከም ዝመፀ ዳግም የዘንትውልና እዮም ንሱ እውን ብኩሉ ፍጥረት ሰብ ብኩሉ በኹሪ ልደት እዩ ንሱ ከም ዝጠመየ ከምኡ ድማ ንብዙሓት ህዝቢ ኣጽገበ ንሱ ከም ዝጸመአ ንማይ ናብ ወይኒ ለዊጡ ነቶም ናብ መርዓ ዝተዓደሙ ኣስተዮም ቀደም እውን ንእስራኤል ካብ ምድሪ ግብፂ ክወፁ ከለዉ ካብ ከውሒ ማይ ኣስተዮም ንሱ ክርስቶስ እዩ
ዳግማይ ከዓ ባዕሉ ጎይታና ኢየሱስ ክርስቶስ ነቶም ብኡ ዝኣመና ናይ ዘለኣለም ህይወት ዝፍልፍል መንፈሳዊ ማይ ሃበና ንሱ ከም ዝደኸመ ከምኡ ድማ ነቶም ዝደኸሙ ጾር ዝኸበዶም ከዓ ዓረፈ ከም ዝዓረፈ ንፈልጥ ኢና ንሱ ወዲ ዳዊት ከም ዝኾነ ከምኡ ከዓ ኣምላኽ ዳዊት እዩ ንሱ ካብ ዘር አብርሃም ከም ዝኾነ ከምኡ ድማ ቀድሚ አብርሃም ዝነበረ ንሱ እዩ ኣብ ገጹ ጡፍ ከም ዝበልሉ ከምኡ ከዓ ንሱ ኣብ ገጽ ደቀ መዛሙርቱ ኡፍ ኢሉ መንፈስ ቅዱስ ኣሕደረሎም ንሱ ከም ዝጓሃየ ንህዝቡ ሓጎስን ደስታን ሃበ ከም ዝተታሕዘን ዝተዳህሰሰን ከምኡ ነቶም ክሕዝዎ ዝደለዩ ካብ ማእከሎም ከም ዝወፀ ክሕዝዎ ከም ዘይከኣሉ ዝፍለጥ እዩ ኣብ ዕፅው ማዕፆ ኣተወ ክኽልክልዎ ድማ ኣይከኣሉን ከም ዝደቀሰ ከምኡውን ከም ብሓድሽ ተንስአ ንባሕርን ንፋሳትን ገሰጾም ኣዘዞምን መናፍሱን ተኣዘዝሉ ከም ዝሞተ ከምኡ ከዓ ንሙታን ኣተንስአ ከም ዝተንስአ ከምኡ ከዓ ህያዋን መድሓን ኮነ ኣብ ምድሪ ከም ዘላገጹሉን ዝጸረፍዎን ከምኡ ነቶም ኣብ ሰማያት ዘለዉ የኽብርዎን የመስግንዎን የዕብይዎን እዮም ብዝሓምም ስጋ ተሰቕለ ብሓይሊ እግዚኣብሔር ድማ ህያው ኮነ እዚ ድማ መለኮት እዩ ናብ ታሕቲ መዓሙቕ ምድሪ ወረደ ነፍሳት ሰብ ከዓ ማረኸ ከምኡውን ናብ ሰማያ ሰማያት ዓረገ ንሱ ኣብ ኩሉ ምልኡኽ ንሱ ናብ መቓብር ንምእታው ከምኡት ተጸይሩ ተረኣየ ብስጋ ደኣሞተ እምበር ንሱስ ንዘለኣለም ህያው እዩ በረኸትን ራድኤትን ናይ ኩሎም መምህራን ምስ ኩላህና ይኹን ኣሜን ጸልዩ በእንቲአነ ወበእንተ ኩሎሙ ክርስቶስ ዘይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ቅዱስ ቅዱስ ስሉስ ዘይትነገር ሃበኒ ከመሳይ ለህይወት ዘንተ ስጋ ወደም ዘንበለ ኩነኔ ሃበኒ እግበር ፍርየ ዘያሰምረከ ከማስተሪ ለስብሐቲ ወየውለከ ዘገብር ተዚያከ ፈቃደ በተአምኖ የዋከ ስጋ እንደምን ጎይታና መድኃኒና ኢየሱስ ክርስቶስ መቅዳስ ስጋ ነፍስ መንፈስን ሆንካ ስጋ እንደምን ጎይታና መድኃኒና ኢየሱስ ክርስቶስ ንምቅዳስ ስጋ ነፍስ መንፈስን ይኹንካ ለዓለም ዓለም እስማያ አንተ ስጋ እንደምን ጎይታና መድኃኒና ኢየሱስ ክርስቶስ ስብሐት ለዓለም ዓለም እኮተ ወስቡህ ስጋ እንደምን ጎይታና መድኃኒና ኢየሱስ ክርስቶስ መቅዳስ ስጋ ነፍስ መንፈስን ሆንካ እስመ ኃያል አንተ ስጋ እንደምን ጎይታና መድኃኒና ኢየሱስ ክርስቶስ ወለከ ስብሐት ለዓለም ዓለም
እቆት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም مقداس قال نبت منفصل هونكا እቆት ወስቡህ ስጋ አንድ ምን ቆይታና መድኃኒያን ኢየሱስ እስመ ኃያል አንተ ነፍስ መንፈስን ሆንካ ወለከ ስብሐት ለዓለመ ዓለም ስጋ አንድ ምን ቆይታና መድኃኒያን ኢየሱስ እኮተ ወስቡህ መንፈስን ሆንካ እስመ ኃያል አንተ ስጋ አንድ ምን ቆይታና መድኃኒያን ኢየሱስ ክርስቶስ ወለከ ስብሐት ለዓለመ ዓለም እቆተ ወስቡህ ስጋ አንድ ምን ቆይታና መድኃኒያን ኢየሱስ ክርስቶስ ንምቅዳስ ስጋ ነፍስ መንፈስን ሆንካ እስመ ኃያል አንተ ስጋ አንድ ምን ቆይታና መድኃኒያን ኢየሱስ ክርስቶስ ወለከ ስብሐት ለዓለመ ዓለም እቆት ወስቡህ ስጋ አንድ ምን ቆይታና መድኃኒያን ኢየሱስ ክርስቶስ ንምቅዳስ ስጋ ነፍስ መንፈስን ሆንካ እስመ ኃያል አንተ ወለከ ስብሐት ለዓለመ ዓለም እቆት ወስቡህ እስመ ኃያል አንተ ስጋ አንድ ምን ቆይታና መድኃኒያን ኢየሱስ ክርስቶስ ወለከ ስብሐት ለዓለመ ዓለም እቆት ወስቡህ ስጋ አንድ ምን ቆይታና መድኃኒያን ኢየሱስ ክርስቶስ ንምቅዳስ ስጋ ነፍስ እስመ ኃያል አንተ ወለከ ስብሐት ለዓለመ ዓለም ንምቅዳስ ስጋ ነፍስ መንፈስን ሆንኪ እቁት ወስቡህ እስመ ኃያል አንተ ስጋ ነፍስ መንፈስን ሆንካ ወለከ ስብሐት ለዓለመ ዓለም ቆይታና መድኃኒያን ኢየሱስ ክርስቶስ ንምቅዳስ ስጋ እቁት ወስቡህ እስመ ኃያል አንተ ንምቅዳስ ስጋ ነፍስ መንፈስን ሆንኪ ወለከ ስብሐት ለዓለመ ዓለም
እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እንደምን ቆይታና መድኃኒና ኢየሱስ ክርስቶስ እስመ ኃያል አንተ ወለከ ስብሐት ለዓለመ ዓለም እንደምን ቆይታና መድኃኒና ኢየሱስ ክርስቶስ እኩት ወስቡህ እንደምን ቆይታና መድኃኒና እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም እኩት ወስቡህ እስመ ኃያል አንተ እንደምን ቆይታና መድኃኒና ኢየሱስ ክርስቶስ
ولك سبحات العالم እኮተ ወስቡሕ ጋንደ ሙገታ መድኃኒት መቅዳስ ጋር ነፍስ መንፈስ ለሆንክ እስመ ኃያል አንተ መቅዳስ ጋር ነፍስ መንፈስ ይኹንኪ ወለከ ስብሐት ለዓለመ ዓለም እኮተ ስጋ እንደ መንገዳና መድኃኒት ኢየሱስ ክርስቶስ መቅዳስ ጋር ነፍስ መንፈስ እስመ ኃያል አንተ ወለከ ስብሐት ለዓለመ ዓለም መቅዳስ ጋር ነፍስ መንፈስ ይኹንኪ እኮተ ወስቡሕ እስመ ኃያል አንተ መቅዳስ ጋር ነፍስ መንፈስ ይኹንኪ ወለከ ስብሐት ለዓለመ ዓለም ስጋ እንደ መንገዳና መድኃኒት ኢየሱስ ክርስቶስ እኮተ ወስቡሕ እስመ ኃያል አንተ ወለከ ስብሐት ለዓለመ ዓለም እኮተ ወስቡሕ ስጋ እንደ መንገዳና መድኃኒት ኢየሱስ ክርስቶስ እስመ ኃያል አንተ መቅዳስ ጋር ነፍስ መንፈስ ይኹንኪ ወለከ ስብሐት ለዓለመ ዓለም እኮተ ወስቡሕ መቅዳስ ጋር ነፍስ መንፈስ ይኹንካ እስመ ኃያል አንተ እንደ መንገዳና መድኃኒት ኢየሱስ ክርስቶስ መቅዳስ ጋር ነፍስ መንፈስ ወለከ ስብሐት ለዓለመ ዓለም እኮተ ወስቡሕ ስጋ እንደ መንገዳና መድኃኒት ኢየሱስ እስመ ክርስቶስ ኃያል አንተ ይኹንኪ ወለከ ስብሐት ለዓለመ ዓለም ስጋ እንደ መንገዳና መድኃኒት ኢየሱስ ክርስቶስ እኮተ ወስቡሕ እስመ ኃያል አንተ ስጋ እንደ መንገዳና መድኃኒት ኢየሱስ ክርስቶስ መቅዳስ ጋር ነፍስ መንፈስ ይኹንኪ ወለከ ስብሐት ለዓለመ ዓለም እኩት ወስቡሕ ሰብህዎ ለእግዚአብሔር በቅዱሳኑ ሰብህዎ በጽንዓ ኃይሉ ሰብህዎ በክሂሎት
سبحوا بكم بزهابيو سبحوا بقال قرن سبحوا بمزمور وبمسنقو سبحوا بكبرو بتفسي سبحوا بأوتار وبإنزيرا سبحوا بزناسل دسناي قالوا سبحوا بزناسل وبإبابي كل نفسي سيقولي سبحات لا ولد ومنفس قدس فملاي وتنفسي يكون فوسا تتمتعون أنس ونت معاتن نسبه لأبيهر أملاك ንጉሰይን አምላኸይን ስምካ ባረኻ ኣለኹ ለመን ኩሉ ሰዓት ንዘላለም ዓለም አቡነ كل مع اعتبارك كان اسمك والمسكانة قطب لمن كل ساعة نزل على معلم فمن ساعة في مستير كبرت وقدست አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስም የመስግን ለመን ኩሉ ሰዓት ንዘላለም ዓለም አቡነ كم بحدث كل نزحات እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ንልምኖለና ልማኖና ይንዓቐን ኣይተቆጥዓናን ምሕረቱን ከባና ይርሓቐን ሞስ መማሪ ውእቱ እግዚአብሔር አምላከነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና أنا بدلنا بدلهم كم زحدنا لهم بدلنا نوسنا حدقلنا كفات حنا برفتنا يدتونا من قستن حيلن كبر نزل عالمنا تكاي ودينا قدسن كل مريم بنا قدس قبيل ملا سلام لك له بحنا غدن قديخي وسقاهون دن قديخي عدن زيابير قويتا سراوي سلام لك نسغي غابنا سبر اختيخي برمهتنكم برخي وملي تتقى زيابير مساخي وفسيتي داسي بالك حجاتنا نحاد قلنا نفت ودغيث كرسوس من تانا محل من لنا عميين هو قويتا ناي كل أملاخي هو قويتا ناي كل نقوسي هو قويتا كل دحاسكا هو قويتا نقول ملاخي هو قويتا ناي كل مدحاني هو قويتا ناي كل فرادي هو قويتا ناي كل محوي هو قويتا نقول مقابي هو قويتا نقول سساي سقا ودخا مسدمنا مسقانا حد خمس قبركا
دم كبو خامس دمنا خمس حوسكا خمون نعخا مفرها بلبنا لنا يملخوتكا وناب حلنا نحضر نحنا سقاويانينا محق سقا نحسب قبر سقاونينا نقبر بمقد سقاونينا ننبر نسخادا منفسا وقبر مهرنا منفسا وحقونا لبمنا نسخا نعانا من قد منفس برحنا نعانا نحطا انت دام حيركا ناشعخا محارة تبها نصار كان سخم قبرهم يخاطف اليوم قدم بدلنا يتذكر وقويتا محرتك غلطي في امصانا نبغى نطرع نبغى نقوي نبغى نمهلل لنا نزل عالم عالمها بيك نطرع بيك ناويو بيك انت معالد لا عالم عالم امين بلو امين بلو وملائكة سماء قيتا نبخان مهلل ونبت تسمع املاخ نبخان بترد نبخان طرع لنا امو قيتا اللي حبلنا مسخات تنسى نفس حزنا خنركباي تقدفنا كلنا خاب دكاسنا خنبارابر كاب جيجانا خنرم ما قدنا خنقنع مستوعل كغضبنا نلمنا كالنا ودامتنا بارخلنا قدسلنا بذلهم معلتي وقيتا فقدو بيت ما سرتنا بابانا مكرا نزلوا دما توقيتا وسرعات تفتح نتصبب مترهو الموتو متبر السخات راي خمو برهان كغسل خلوم رهوا غسل دلهم نلمنا كالنا نتم لبهم زترره ابلع لي حواتو من حاتو من ابلع لي تخونه فطر اما اغز قبر زلو دما لبهم كترهره نلمنا كالنا نع خايز كالكامو نعلم بلدها هاي كايد محل زرق حلا بدق بيت كريستيان كاب امنه محرة كفتلنا نحنا دما بمنفس نسجد وقيتا ان لبنا خاطر طريان نلمنا كالنا نتم حازن متنا منفس قاصد دلنا نتم عرفوا بارتك ايوه سلمان يعني ولت سلاسي ولت ميكائيل ولت برهان ولت ميكائيل ولت هيوت هابت جورجيس ولت برهان منبر مريم برهان مسقل ولت شدان نفس كلهم سماعات جنة منقصة سمع عرفلنا كم تنهواري أزمهر كيم صلت هاب سماعات نبر أبونا نبلنا سوعك لنا كاي قدم منقصة خاتمتا غاد كاخمتا بسماعي كم دما مدريخون نايلة تنفيرانا لهم هابنا نحنا نزودرنا بدلهم كم زحادقنا لهم بدلنا نبسانا نحدقلنا أفاد حنا نامبرا فتنا يتتونا منقصتن حايلن كبر نزل عالمنا سكايو وادينا أرسنقر مريم منا قدس قبيل ملا سلام لك اللخو بحلنا خدن قلخي سقاهون دنقلخي عدق زيابهر بيتا سراوي سلام لك اللخو لسغي خبا نستبرختي خي فرمهاتنكم برخيو وملسا تقا زيابهر مساخي وفسيتي قاسي بالكي حتياتنا نخاد قلنا نفتو ودخيس كرسوس من تانا محلل من الناميين بسم الله والد ما حديركم عند حديركم እንቋዕና ብርሃነ ትንሳኤ ናይ 2013 ዘበነ ማቴዎስ ንምብዓል ኣብቅዓና ኩልኩም በዚ ሰዓት እዚ በዚ ዓብይ ዕለት እዚ ኣብ ዙርያ መቅደሱ መፂኹም ቅዱስ ኣምልኾ ክትሳተፉ እናደለኹም በቲ ዘሎ ምክንያት ክትመፁ ዘይከኣልኩም ኣብዘ ዘለኹም ምኾንኩም
نتقدس بيت خريستيان التهباء أقلقلوت بتبعات تكاتات الوزلهم قدس بيت خريستيان سيتة صادقان أسبتوتان نخفلكم نخلهم بز ساعات زي أب صبابا أب صقم أب شقر نزلو سلام رهوة كسانة عرفتي هبوم أبيت ما أسرت نزلو موسى حرايف ترلهم وموت سقان استفلينا عرفت نفسي هبوم أمرير حزن نزلهم قاعدة بس قدساني دبسكم معنا خاز استعلى أمرهبو مودعتنا يسبق لنا وانجيل ماتيوس 28 قاب قصري حمشة اتمال آخ مليسو نتنا نستبلن نسخات كنسي نتتسقل يوسوس تدليا خمزلهن فلت اللهمو أي تفرها كم تزبولو تنسي مو أبزيولون نتا قويتات النبي رواز نبر سفرا نعنا رأيا قلتيف كندا أخي دامو قموتان كمستنسى ندك مزامر تنقرؤهم امو ناب قليلا قدموكمي أبو خاطري إني إخم بلوكم الله القالات وكزعبير السمسقنا يخون ناب قليلا قدموكمي أبو خاطري إني إخمي لومي قدست بيت خريستيان نقول لهم نزي بعال نايز برخات زي نسبيو قليلا كقدموكمي أبو خاطري إني إخم نتوم عبيت ما أسرت زلو إزمة الأخت زتهبون بتخريستيان قليلا قدموكمي أبو خاطري إني أخم نتوم أب حمام زلو أب حمام كقدموكمي أبو خاطري إني أخم نتوم أب حزن زلو أب حزن كقدموكمي أبو خاطري إني أخم زابير زستوعلو أمري هبنا الزقال زي قويتانان مدحينان يسكسوس كزاربو خلو لك مزامرتو أي تردؤون أبوانجيل ماتيوس 26 وطري 20 كلتن تعو قويتا يسوس نقاسا خوقعو تناباقع مقاسا دما فح يبلا تصحيف اللمو بزالي تزي أخلاتكم بايك تعنكو فيهم مستنسا أخو قنا ناب قليلا قدموكمي أبو خاء كتريني يخو زابير زستوعلو أمري هبنا أب قليلا كقدموكمي ويتا مستنسعي زنقرهم نقليلا كخدو امنتو أمينهم نقليلا كخدمو أو نتهيو أملاخ كريو إيني روتو تسفايل ساتهم قلنا مقابر يوم كيدهم أم مقابر زصنحهم رايو مقابريو أم مقابر زصنحهم مغنزيو أم مقابر زصنحوهم ملاختيهم ويتاقن انتايلوهم قليلا كقدموكم أب يروساليم كلتا مئذن 27 كيلومتر قليلا لذي نقليلا كخدو مريم مقدلاويت ناقويت كلا نقويتاقن حليفات تيا نتمل أخياري آتويل بدحري أقلس مسبلت قويتا إس كريستوس بدحري أخم زنبري فليت آيل زابير زستوعلو أمري هبنا ازي بسرات ازي بزي فعلت انساء قدس بيت خريستيان تهبو بزعبة هواريات هيكونن لومي اتمل اغتي نعنا أبوتاتنا هواريات نقليلا كيدوم نيروم اندزخونو نتخلو زرخبو هالكي ايم رخبوان كم تزد تبهلوم نقليلا كيدوم اندزخونو اتوحس بوتا نعاتهم تبلس أبوتا نعاتهم السي نقليلا كيدوم اندزخونو نمجمر يا قزي نقويتا يس كريستوس كتنسق بأكال مرأي ونيروم نتستبهلو سلازي يستوعلو قليلا قديفهم مقابر كيدوم سلازي اتمال أختي كم تستبهلو تنسي لمنتاي نتي هياو أما أخل موتان تدليو سلازي حجون نقليلا اندزي كيدكم كتريئو هيتخلني أب قليلا مسكدو أب أورأيو كبري نزغر سمي يخونين سلازي لومي اكزابير أب كله قدموكم نيل لومي ملأخت بيت خريستيان نخلهم نتوم أب صنع بيت ما أسرت زلو
أبيت ما أسرته قدموكم قدمي سبات مأسارهم أملاخ أبت بيت ما أسرت له على إكزابير كوميز بلنا ما أسرتهم ما أسرتنا نخبر أملاخ كخون ما أسرتنا نبرخت كخون ما أسرتنا نقصنت كخون ما أسرتنا نتوم أسرتنا ونمستوعل كخون إذا فقد أملاخي ስለዚህ ኣብ ዘፍጥረት ምዕራፍ 39 ቁፅሪ 21 ቁፅሪ 23 ዮሴፍ ኣብቲ ቤት ማእሰርቲ ምስ ኣተወ ዘይኮነ እግዚኣብሔር ናብቲ ቤት ማእሰርቲ መፅዩ ዮሴፍ ኣብቲ ቤት ማእሰርቲ ክኣቱ ከሎ ኣምላኽ ኣብኡ ፀንሖ እዩ ኣምላኽ ኣብኡ ፀኒሑ እቲ ቤት ማእሰርቲ ቅድሚ ምእሳሩ ኣብኡ ፀኒሑ ይውን ይወኣለ ዮሴፍ ዘእንበለ ሲመት እዩ ስለዚ ንዮሴፍ ቤት ፈርዖን ቤት ጲጥፋር ቤት ኣቦኡ ቤት ማእሰር ንዮሴፍ ኩሉ ሓደ እዩ ኩሉ ሓደ ዝገብሮ ከዓ እንታይ እዩ እቲ ዝእመኖ ኣምላኽ ኣብ ዝኸዶ ኣብኡ ፀንሖ እዩ እግዚኣብሔር ከዓ ምስ ዮሴፍ ነበረ ዮሴፍ ከዓ ዕዩኡ ዝቐናዓሉ ሰብኣይ ነበረ እቲ ሓለቓ እሱራት ከዓኒ ንዮሴፍ ፀጋ ከም ዘሎ ፈሊጡስ ኣብቲ ቤት ማእሰርቲ ሓላፊ ሾሙ ዮሴፍ ኣብቲ ቤት ማእሰርቲ ካብ ዝኣቱ ኣብቲ ቤት ማእሰርቲ ዝጎደለ ነገር ኣይነበረን ክብሪ ንዝክርስሙ ይኹን ስለዚ ነቶም ሕሙማት ከዓ ገሊላ ክቐድመኩም እየ ኣብቲ ሕማም ኣለኹ በቲ ሕማም ንበረኸት ክኸውን እቲ ሕማምና ንበረኸት ክኸውን እቲ ሕማምና ንሂወት ክኸውን እቲ ሕማምና ንካልኦት መናዘዝ ክኸውን እምበር ብሕማም ምክንያት ካብ ኣምላኽ ክንፍለ ብሕማም ምክንያት ተስፋ ክንቆርፅ ፍቓድ እግዚኣብሔር ኣይ ስለዚ እቲ ፅሑፍ ኣብ ትንቢት ኢሳያስ ምዕራፍ 53 ብሰሙኑ ከነልዕሎ ዝቐነና ቁፅሪ 4 ንሱ ግና ንሕማምና ጾሮ ንቁስልና ከዓ ኣብ ነፍሱ ስለዚ ኩሉኻትኩም ሕሙማት ኣብ ገሊላ ክቐድመኩም እየ ኣብቲ ሕማም ክቐድመኩም እየ ይብል ኣሎ እግዚኣብሔር ህያው እዩ ዝቃል ናይቲ ሰማይን ምድርን ክሓልፍ ዘይሓልፍ ቃል እዩ ነቶም ኣብ ሕማም ዘለው ኣምላኽ ኣብ ቤት ማእሰርቲ ዘለኹም ኣብ ገዛውትኩም ተደኒስኩም ዘለኹም ኣብቲ ሕማም ክቐድመኩም እየ ኣብቲ ሕማም ኣነ ኣለኹ እዚ ህያው ቃል እግዚኣብሔር ዘስተውዕሎ እምሮ ይሃበና ኣብ መዝሙር ዳዊት 41 ቁፅሪ 3 ነቲ ንኣምላኽ ዝፈርህ ምስ ሓመመ ናይ ዓራት ሕማሙ ዘንፅፈሉ ኣምላኽ ኢሉ ተፃሒፉሉ ስለዚ ኣልኣዛር ምስ ሓመመ ማርታን ማርያን እቲ ተፍቅሮ ወደ መዝሙር እምበር ሓሚሙ ኢለን ምስ ለኣኻሉ እዚ ሞት እዚ ንክብሪ ኣምላኽ ወዲ ኣምላኽ ብኡ ምእንቲ ክኸብር እምበር እዚ ሞት እዚ ንኽፉእ ኣይኮነን ስለዚ ሎሚ ቅድስቲ ቤተ ክርስቲያን ነቶም ኣብ ፅኑዕ ሕማም ደለኹም ተደኒስኩም ዘለኹም ቅድስቲ ቤተ ክርስቲያን ከምቲ ካብ ኣምላኽ ዝረኸበቶ ብስራት ኣብቲ ሕማም ኣለኹ ይብል ኣሎ እግዚኣብሔር ኣብቲ ሕማም ኣለኹ እቲ ሕማም እግዚኣብሔር እንተልይዎ ከዓ ንበረኸት ክኸውን እዩ ነቶም ኣብ ሓዘን ዘለኹም ገሊላ ቀድመኩም እየ ኣብቲ ሓዘን ኣለኹ ምክንያቱ ኣብ ማቴዎስ 5:4 ዝሓዝኑ ምፅንናዕ ክረኽቡ እዮም ሓዘንና ንክብሪ ኣምላኽ እንተኮይኑ ሓዘንና ከም ፍቓድ ኣምላኽ እንተኮይኑ ሓዘንና ንሰማያዊ ሂወት እንተደኣ ኮይኑ ንሓዘን ናብ ሓጎስ ዝልውጥ ንብዓት ካብ ዒንቶን ክደር ዘሎም ጓሂ ከዓ ካብ ልቦም ከውፅእ ብመንፈስ ሓጎስ ከዓ ክመልኦም እየ ዝብል ተፃሒፉ ኣሎ ስለዚ ቅድስቲ ቤተ ክርስቲያን ከብቲ ካብ ኣምላኽ ዝረኸበቶ ብስራት ንኩልኹም በዚ ግዜ እዚ ኣብ መሪር ሓዘን ዘለኹም እግዚኣብሔር ኣብቲ ሓዘን ክቅድመኩም እዩ ኣብቲ ሓዘን ክቅድመኩም እዩ ነዚ ኣብነት ዝኾነና ኣዴና ቅድስቲ ድንግል ማርያም ኣብቲ ሓዘን ንኣምላኽ ስለ ዝረኣየት ኣብቲ ሓዘን ንክብሪ ኣምላኽ ደው ስለ ዝበለት ማርያም ግና ንኩሉ ኣብ ልባ ተዋህልሎ ነበረት ስለዚ ካልኣይ ቆሮንቶስ ምዕራፍ 7 ቁፅሪ 10 ጓሂ ከም ፍቓድ ዓለም ሞት የምፅእ ጓሂ ከም ፍቓድ ኣምላኽ ግና ንሂወት ዝኸውን ዘየጣዕስ ንስሓ የምፅእ ኣብ ራእይ ዮሃንስ 21:4 ንብዓት ካብ ዒንቶም ክደር ዘሎም እቶም ከም ፍቓድ ኣምላኽ ዝጓሃዩ ኩሎም እቶም ከም ፍቓድ ኣምላኽ ዝሓዘኑ ኩሎም እግዚኣብሔር ገይሩሎም እዩ ንብዓት ካብ ዒንቶም ክደር ዘሎም እዩ ስለ ቃላቱ እግዚኣብሔር ዝተመስገነ ይኹን ንገሊላ ክቅድመኩም እዩ ኣብኡ ከዓ ክትርኢኒ ኢኹም ስለዚ ነቶም ኣብ መንፈሳውን ስጋውን ሓላፍነት ዘለና ከዓ
أب قليلا قدموكم يل أبت سلطان كقدموكم يل أبت سلطان كقدموكم يل نت سلطان ذهبكم أني نت سلطان زصابكم كا أني نقليلا قدموكم يل بالزابير زستوعلوا أمره هذا أب تنبيت إيوب نعرف عسرته وكلته أبابن مستوعلن سلطانن أقوله مغرن مستوعلن دما ناتي أنا نسو يفرس كم بحدش زندق يلبون نسو نسابي عزو خفتها يلبون نسو نسماي يخل كلامه ينصف كفيتو يدرقو حمو مدري يفسس حيلنا أمرون ناتي أن اتزسحتن زسحتن ناتي أمين نسو نمخرتي قنطيطو يصدم نفردتون عياس يقبرم نسو نسلطان نجستات يفتحو أب حقوقهم كا جمد يعتقهم نسو نخانات قنطيطو يصدم نصنعات كا يقلبتهم نزرباتهم أمنات يفرسو نعرقوتا أمرهم يحدقهم نمسافنتي نعقات يفسسلهم نحيالاتون عتاقهم يلحلحلهم نتمعمق خبص المات يقلعو ندرنموتون نبرهان يوصو نهزبتات يبزحهم يفرسهم كأن حزبتات يفرسهم يباررون لسمو نزغر سمو يخون قليلا كقدموكم ስለዚህ እግዚአብሔር ብላሎ ከም ክብረ አምላኽ ድጠጠው እንደዘይልናሉ እቶም ትማሊ ዓሚ ከም ዘሎሚ ንዓለም ዘንቀጥቅጥ ዝነበሩ ሓያላት ሎሚ ያለውን እዞም ሎሚ ዘለና ኣጽባሕ ኣይክንህሉን ኢና ስለዚ አምላኽ ገሊላ ክቀድመኩም እየ ኣብ ገሊላ ከዓ ክትርኡኒ ኢኹም ስለዚ ነቶም ኣብ ሓጎስ ዘለው ከዓ እግዚአብሔር ኣብ ገሊላ ክቀድመኩም እየ ምስቲ ሓጎስና ንክብሪ ኣምላኽ ክኸውን ምእንቲ የሽሩ ግና ምስ ሃጠረ ተናድሐ ዝብል ተጻሒፉሎ ምስ ጸገበ ምስ ተዓሞ ኣብ ክንድና ኣምላኽ ዘመስግን ናብ ካልእ ከይዲ ስለዚ ኣብ ገሊላ ክቀድመኩም እየ ኣብ ግዜ ጽጋብና ኣብ ግዜ ሓጎስና ንክብሪ ኣምላኽ ደው ክንብል ምእንቲ ስለዚ ገሊላ ክቀድመኩም እየ ኣብኡ ከዓ ክትርኢኒ ኢኹም ስለዚ ከምቲ ሃዋርያት ነቲ መልእኽቲ ዝሰሓቱ ሕጂ ከዓ ነቲ መልእኽቲ ከይንስሕቶ እያ ቤተ ክርስቲያን 3 ግዜ 4 ግዜ እዚ መልእኽቲ እዚ ተነቢቡ ንገሊላ ክቀድመኩም እየ ኣብኡ ከዓ ክትርኢኒ ስለዚ እቲ ብስራት ክህቦም ከሎ ግን ዋሳ ክቕተል ኣባጊዕ ከዓ ክብተነአን ኣነ ከዓ ከተንስየ ምስ ተሳእኹ ከዓ ገሊላ ክቀድመኩም እየ ስለዚ ሰይጣን ነቲ ጓሳ ክቕተል እዩ ዝብል ኣብ ኣእምሮኦም ከም ዝሕዝዎ ከም ዝሓዝኑ ከም ዝስንብዱ ገይርዎም ኣባጊዕ ክብተነአኒ ዝብል ኣብ እዘኖም ቦታ ከም ዝሕዝ ገይርዎ ክትንስአን ገሊላ ክቀድመኩምን እየ ዝብል ግን ከየስተውዓልዎ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ሎሚ ገሊላ ክቀድመኩም እየ ኣብኡ ክትርኢኒ ኢኹም ክብል ከሎ ኣብ ሮሜ 6:5 ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ኣብ ትንሳኤኡ ከዓ ንሓብሮ ኢና ከምዚ ጌርና ብሓጎስ ከነብዕሎ ቅዱስ ፍቃዱ ስለ ዝኾነልና ናይ ባህሪ ምስጋና ይብፅሓዮ ኣብ ምድሪ ብከምዚ ዝመሰለ ገባብ ኣውዒልናዮ ጽባሕ ኣብ ሰማይ ኣስማትኩም ኣብዚ የለን ተተባሂልና ግን ኣብዚ ከብዚ ዝኸፍእ መግደራ የለን ካብዚ ከምዚ እግዚአብሔር ይሰውረን ሞትና ንሞቱ መሲሉ ሕቡራቱ እንተደኣ ኮይንና ኣብ ትንሳኤ ከዓ ክንሓብሮ ኢና ኣብ ትንሳኤ ዘጉባኤ ኣብቲ ናይ ዘለኣለም ትንሳኤ ኣብኡ ከዓ ክንሓብሮ እሙን ቃል እዩ ምስኡ እንተሜትና ምስኡ ከዓ ክንትስኢና ምስኡ እንተተዓጊስና ከዓ ምስኡ ክንነግስ ኢና እዚ ተስፋ ክርስትና እዚ ተስፋ ክርስቶስ እዩ ዘለና ምስኡ እንተሜትና ማለት ሎሚ ካብቲ ካብ ኣምላኽ ዝፈልየና ኩሉ ሓሳብ ሓጢአት ስራሕ ሓጢአት ዘረባ ሓጢአት ምርሓቅ ማለት እዩ ምስኡ እንተሜትና ምስኡ ከዓ ክንትስኢና ምስኡ እንተተዓጊስና ከዓ ምስኡ ክንነግስ ኢና ይትረፍደ ዘለኣለማዊ ናይ ኣምላኽ መንግስቲ እዚ ጣጥኡ ዝኸፍእ ናይ ዓለም ስልጣን እኳ ክንደይ ሰባት የጥፍእ ንሪኦ ኣለና ማለት ምስኡ እንተሜትና ምስኡ ክንትስኢና ምስኡ እንተተዓጊስና ከዓ ምስኡ ክንነግስ ኢና ሞትና ንሞቱ መሲሉ ኣብ ሞቱ እንተሓቢርናዮ ብትንሳኤ ከዓ ሓብሮ ኢና ኣብ ትንሳኤ ዘጉባኤ
ኣብቲ ናይ ዘለኣለም ትንሳኤ ሕቡራት ክንከውን እግዚኣብሔር ቅዱስ ፍቓዱ ይኹነልና ርሑስ በዓል ትንሳኤ ግበረልና ኒልኩም ስለ ዝሰማዕኹምን ብትገብርዎ ጸሎት ኩሉ እግዚኣብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ስም ቅዱስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባ ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስን ድሕነት ሥጋ ነፍስን ብጃ ኩሉ ዓለም መስዋዕቲ ድሕነትና ክርስቶስ ቃል አምላክ በጊዕ ፋሲካና በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛኻ ኣብ ሰማይ ምድሪ ብሰማይ እምነትና ንምጽና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ወሃብ ሕይወት ጸጋ አሜን ሃሌሉያ አልፋ ወኦሜጋ አልፋ በደሙ ክቡር ዓዘወና በደሙ ክቡር ዓዘገና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በደሙ ክቡር ዓዘገና በደሙ ክቡር በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በሓላፊ ወርቂ ኮነን ተሻየተና በደሙ aku ayatana aku halasi saya aku زاد زايدنا
በደሙ በደሙ አኮ አኮ ዘተሳየጠነ አኮ በወርቅ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ በደሙ በደሙ አኮ በነ አኮ ዘተሳየጠነ አኮ ዘተሳ አኮ ዘተሳየጠነ በደሙ በደሙ አኮ አኮ ኃላፊ ዘተሳየጠነ አኮ በወርቅ ኃላፊ ዘተሳየጠነ ወምድርን ትገብር ፋሲካ ወምድርን ትገብር ወምድርን ትገብር ታሐፂባ ክርስቶስ ታሐፂባ በደመ ክርስቶስ ታሐፂባ ክርስቶስ ወምድርን ትገብር ወምድርን ትገብር ፋሲካ ታሐፂባ በደመ ክርስቶስ ታሐፂባ በደመ ክርስቶስ ታሐፂባ በደመ ክርስቶስ ታሐፂባ በደመ ክርስቶስ አማን በአማን አማን በአማን አማን በአማን ትንሣኤ እምነ ሙታን
ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ንዓመታ ከምዝዋን ብርሃና ጎይታ ንዓመታ ከምዝዋን ብርሃና ጎይታ የብርሃና ጎይታ የብርሃና ጎይታ ከምዝሃና ጎይታ ከምዝሃና ጎይታ ያጽሐነ አመከመ ዮም ያጽሐነ ያጽሐነ አመከመ ዮም ያጽሐነ አመከመ ዮም አመከመ ዮም ያጽሐነ አመከመ ዮም ንዓመታ ከምዝዋን የብርሃና ጎይታ ንዓመታ ከምዝዋን የብርሃና ጎይታ የብርሃና ጎይታ የብርሃና ጎይታ የብርሃና ጎይታ መርገመይ ወሲዱልኝ ኢየሱስ በጃይ ምስ ሓለፈ ኢየሱስ በጃይ ምስ ሓለፈ ንመርገመይ ንመርገመይ ወሲዱልኝ ንመርገመይ ናበሳይ ወሲዱልኝ ኢየሱስ በጃይ ምስ ሓለፈ ኢየሱስ በጃይ ምስ ሓለፈ ንመርገመይ ንበደለይ ወሲዱልኝ ኢየሱስ በጃይ ምስ ሓለፈ ኢየሱስ በጃይ ምስ ሓለፈ ንመርገመይ ንበደለይ ወሲዱልኝ ነብሰይ ናብ ኣምላኽ የማዕባል የለናኻ ምቕማተይ ተሲ ኣብ ቅድሚኻ ተደፊእ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ንግሰካ ነብሰይ ኣብ ኣምላኽ ኣይዳወይ ኣብ ቅድሚኻ ተደፊእ
أبكد خاتدفي أملاخي أنخكا نقوسي نفسي هاي داوي كمي قما تيتنسي أملاخي خمو نقوسي خمو نفسي أباملاخي معكم هاي داوي نابا أبكم ما تيتنسي أملاخي خمو يملخك نقوسي خمو حدركم أنا دم حندر فيدكم لكم الله الرأي سلكلو زيابير أملاخنا مسكانا يبصحيو إنكوا نبرهانة تنسايو زيابير أملاخنا بسلام بتعنا عليو أبصحنا آمين كلو قمنا يصوم أننا يسجدان حمامات زيابير أملاخنا تقبلوا دما أبداق ما يمساتو برهان تنسئنا ناتخوينا ان تنسئ سبات دما يقبرلنا آمين نعمتا دما نايزمت عمل سبات غيرو انت اقرنا اتينا لنا نبتا غزا على ايت اقرنا غيرنا دما كلنا كستا ترف كستا مساعدة يكونه كلنا مسدقنا حبيرنا نعملاخنا نمسقنلو نعملاخنا نخبرلو نعملاخنا نملخلو جزية دما يقبرلنا آمين عونا دكتور صقابو حبريتا لو أنا قنت حبريتاي سولوس ربع عربي كل جزية مشت نيرنا مدب إذا سومن زي أجن ناينقهو لك كم تنسى سومن سلزغنة كم ساعة حمشتا ناينقهو طاب ساعة شمانتا إنا كنكفت أب كندنا يمشت ناينقهو مسكال زي تسالمنا زيادة نابئر زارب زلق حجين أبتم دقا زلنا بقزا زلنا مالتيو مسكال زي تسالمنا كاب بحسون الجميرنا خساب عرب زلق زي مسئنا كنسالم نخلينا ناينقهو قدام تمكتن مرعانا لنا شعود ما تمدو سباتكم يمو يا بيهر صبوك النيات صبوك سمن يقبرلنا عمتا خمزوان دما تحممه تفوشو تأسره تفتحو تتولده عبيو إذا كله أب علمنا نريون نسمع زلنا حمع نجر بصبوك نجر تغيروا دما كم زجرنا خنو علو نايزمت ساعة السبات قبرنا بصلوت مسعتنا أنا أبتاسجر خيدي خسالم أبنا بويشة فما أبزي خسالمي عبيرنا أبزي أكرسسن سامتان سلسة جزي خنبلينا تحري حونا دكتور يو ini khazar حاول حركة آمين قبل الحد اوكي وافقد ما قبل الحد
بزا ما أخذ بتان عطوا معصونا خلوص مخفلتين سها أبالا حزنا أنت عشان نبت حجي هذا عابر نجمتين عند بزلنا ها رأتنا حاليا لقى الشعب ساعات سنحنا يا أين فرسان أنا علال كنا فاضل ناقل سلمنا الزخاخل بس دي أقل يدقسها كندا حجنا بعصرت سب ماكسيمم تماني سمارة أزي تي سعبين نمتايم تبي من دارس حجي سحاوينا هنا باكسينيتر هنا زي كون سباس بدلوا مالتكم بجاهم ولا هاب تعبي بتنسام خوزو اللهم ولا هاب زيوم كم لنا ترحقتنا حالنا أحواتنا خمرنا وحيزنا نحن وصل حاضرة يقول وحصاول أمة تقولنا أبو أشهر تسعين أبو بسيم مستود برنامج مالتي. أدنيل النهلا وأدنيل كم أدنيل نحيش مر سلزين مدرس هو أدنيل كعيش يا كون ننو بالعقل أملاكنا بدا قبرو كاهنا كما يبارك آمين يا بير يباركنا ويسهلنا وقيتا حزبك عدحن رسخا ومبارك كساب نزل على مقاس يوم العلا باللومن وقيتا حزبك عدحن رسخا ومبارك كساب نزل على مقاس يوم اللومن وقيتا حزبك عدحن رسخا ومبارك نزل على اللومن وخبر دم حدو يدخل كقستات النوب أنا تبن النوب تقدس بيت كريستيان تي هذا تاكم من تطلعهم قدسوا جزء بالعهم كبرهم خاصتهم بفتة مثل فتة كبركم كاملكوت انت دوم ودم حق كيف يطوت مريم دنقل بدنقل نحن نتبرنقل الناس قاعد تمتبز على فيهم حالكم بزمت خاي حالهم بعفن منفس قدس كما أسر حتى تفتحكم اليوم حارنا كرسوس بالعسر تاكل اليوم حارنا كرسوس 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 زحل فيهم حالكم بزمت خاي حالهم بعفن منفس قدس كما أسر حتى تفتحكم من تجدنا مريم حارنا كرسوس بالعسر تاكل من تجدنا مريم حارنا كرسوس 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 من تجدنا مريم حارنا كرسوس
እግዚአብሔር ያሉ ምስለ ኩልከ ስለ መንፈስከ አሜን። እግዚአብሔር ንባሮቱ ይባርከና ዘተቀበልና ይወስኩን ደሞ ንሕድገት ኃጢአት ይኹነና ኩሉ ሓይሊ ጸላይ መንፈስ ክንረቅ ስልጣን ሃበና ምሕረት ዝመልአት በረኸት ቅዱስ ኢድካ ንዓኹልና ንጽበለና ካብ ኩሉ ምግባራት ሓቐና ናብ ኩሉ ምግባር ሰናይ ካ ጸምረና ቅዱስ ስጉም ክብሎም ሃበና ብለኹ ረከብነ በኃይለ መስቀሉ ኢየሱስ ክርስቶስ ያከ እግዚኦ ነሲአነ ጸጋ ዘመንፈስ ቅዱስ ሰላም እታውና ናብዚ ቅዱስ ቦታ ካብ ሰላም ዝገበርካ ጎይታንና ቤትና እታውና ድማ ብሰላም ካግበረልና በዚ መዓልቲ እዚ ህያው ኮይና ትትስእ ነፍሲ ሒዝና ክንመላለስ መልእኽትኻ ከነስተውዕለሉ እግዚአብሔር ኣምላኸ ንድሕሪት ከይንገድፈካ ኣብ ቅድሜና ደው ኢልካ ከለካ ክንሪአካ ይዕንትና ክፈተልና ጎይታ ናብቲ ንስኻ ዝመደብካልና ቦታ ኣብቲ ናይ ዓወት ኣብቲ ናይ ብስራት ኣብቲ ናይ ሰላም ኣብቲ ናይ ቅሳነት ኣብቲ ናይ ፍቕሪ ጎይታ ኣብቲ ብርሃን ዘለዎ ቦታ ፅንሑ ዝበልካና ክንፀንሕ ምስተውዓልካ ዓድለና ሰላም ካሃበና ነቶም ኩሎም ፀቢብዎም ዘሎ እግዚአብሔር ኣምላኸ ያርህወሎም ሓዚኖም ዘለዉ መፀናንዒ መንፈስካ ስደደሎም ብኩሉ ዓይነት ማእሰርቲ ተኣሲሮም ዘለዉ መቃውሒ ሰንሰለቶም በቲኽካ ሓራ ውፃዮም ልቦም ጨኪኑ ተሪሮም ዘለዉ ድማ እግዚአብሔር ኣምላኸ ልቦም ኣራህርህ ናባኻ ክምለሱ ዝፈሰሰ ደምካ ምእንቶም ምዃኑ ክፈልጡ እሞ ብንስሓ ክመላለሱ ድማ ልቦም ተንክፍ እግዚአብሔር ኣምላኸ ልቢ መራሕትና ብስጋን ብነብስን ቀይር እሞ ንሕና ብመንፈስ ክንሰግድ እግዚአብሔር ኣምላኸ ብፍርቂ ፍቕሪ ብስኒት ናባኻ ክንመልስ ክመርሑና እቲ ዝሓለብካዮም ሓላፍነትን ዝሓለብካዮም ዕድመን እግዚአብሔር ኣምላኸ ክጥቀምሉ ኩልና ድማ ናባኻ ናብ ድሕነት ክንቀርብ ጎይታ መንገድና ከተቐንዕ ንልምነካ ኣለና ንሃገርና ንህዝብና ንጎራብትና ሰላም ካብዝሕ ቢናትን ህውከትን ከተርሓቐልና ንልምነካ ኣለና ዝሓለፈ ያኽለኩም ክትብለና ንዓለም መምልእታ ኢድካ ኢድ ምሕረት ዘርግሓላ ጎይታ እቲ ኣብ ልዕልና ዘሎ ሕማማ ልዒልካ ኣብ ደገ ቤተ ክርስቲያንካ ጎይታ ብምሕረትን ብእምነትን ክፈተልና እሞ ንሕና ድማ ብመንፈስ ክንሰግድ ንዑ ናብ ቤተ ክርስቲያን እምበር ኪዱ ዝብል ቃል ክንገድፎ እግዚአብሔር ኣምላኸይ እዚ ድልየትካ ኣይኮነን ኣብ ቤትካ ክንእከብ ኣብታ መርከብ ድሕነት ክንኣቱ እሞ እግዚአብሔር ኣምላኸይ ኣብ ማእድኻ ክንካፈል እሞ እዚ እዋን ዝኽጥይረልና ንልምነካ ኣለና ኣብ ቤተይ ንዑ ኣብ ቤተ ክርስቲያን ተኣከቡ ዝብል ድምፅኻ ከተስምዓና እሞ ጉባኤና ኣብዚ ቅዱስ ቦታኻ ንቅዱስ ዕላማ ክኾነልና ንልምነካ ኣለና ነብሲ ዝዓረፉ ኣቦታትና ናዲታትና ናሕዋትና ናሓትና ህይወት ተወልደ ብርሃን ብርሃን መስቀል ክፍለ ማርያም ገብረ ኢየሱስ ሰሎሞን ቁባ ጊዮርጊስ እሌኒ ወለተ ትንሣኤ ወለተ ሚካኤል ወለተ ብርሃን ወለተ ሚካኤል ወለተ ህይወት ኣብተ ጊዮርጊስ ወለተ ብርሃን መንበረ ማርያም ብርሃን መስቀል ወለተ ኪዳን ነብሲ ኩሎም ሰማዕታት ገነት መንግስተ ሰማይ ዓርፈልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ጽዋዕከና ስምካ ይቀደስ መንግስትኻ ትምጻእ ከምታ ሰማይ ከምቲ ምድሪ ይኹን ዕለት እንጀራና ሎም ንሕና ንዝበደሉና በደሎም ከም ዝሓደግናሎም በደልናና ምሳና ንሕገልገልና ክፋድለና ፈተና ኣይተግበና መንግስትን ሓይልን ክብርን ዘለዓለም ናትካ እዩ ኣሜን ኣዴና ወዝቴ ማርያም ብናይ ቅዱስ ገብርኤል ሰላምታ ሰላም ክለኹልና ድንግል ይኽእል ሽጋኹም ድንግል ኢኻ ደእግዚአብሔር ሰራዊት ሰላም ሰብኣንስ ብረቴር ከከርስኹም ብርኾም ተጸጋ እግዚአብሔር ምሳኺ የውስጥ ደስ በልኪ ኃጢአትና ሰሪየልና ፍትወ ወድኸ ኢየሱስ ክርስቶስ ምንታና ምሕረት ለመነልና አሜን ሓባር ኮይና ክርስቶስ ተንሥአ እሙታን ክርስቶስ ተንሥአ እሙታን ዓብይ ኃይለ ወስልጣን አሰሮ ለሰይጣን ዘወላዳ ሰላም ኮነ ክርስቶስ ተንሥአ እሙታን ዓብይ ኃይለ ወስልጣን አሰሮ ለሰይጣን ዘወላዳ ሰላም ኮነ ክርስቶስ ተንሥአ እሙታን ዓብይ ኃይለ ወስልጣን አሰሮ ለሰይጣን ዘወላዳ ሰላም ኮነ ክርስቶስ ተንሥአ እሙታን ዓብይ ኃይለ አሰሮ ወስልጣን ለሰይጣን ዘወላዳ ሰላም ኮነ
ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ። ፍስሐ ወሰላም ክርስቶስ ተንሥአ እሙታን አሰሮ ለሰይጣን ሰላም አሰሮ ለሰይጣን ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል አሰሮ ወስልጣን ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም አግዓዞ ለአዳም በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ።
ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ሆነ። ፍስሐ ወሰላም ያብጽሐነ አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም አመ ከመ ዮም አመ ከመ ዮም ያብጽሐነ ያብጽሐነ አመ ከመ ያብጽሐነ ያብጽሐነ አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ አመ ከመ ዮም አመ ከመ ዮም ያብጽሐነ ያብጽሐነ እዋን የብጽሐና ጎይታ ነዓመታ እንዘ እዋን የብጽሐና ጎይታ
همزي نعمتا همزي عامتا يبصحنا بيتا همزي نعمتا همزي نعمتا يبصحنا بيتا نعمتا همزي وان يبصحنا بيتا نعمتا خمزة وان يبصحنا قيدا خمزة نعمتا خمزة نعمتا يبصحنا قيدا خمزة نعمتا خمزة نعمتا يبصحنا قيدا نعمتا خمزة وان يبصحنا قيدا نعمتا خمزة وان يبصحنا قيدا خمزة نعمتا خمزة نعمتا يبصحنا قيدا خمزة نعمتا خمزة نعمتا يبصحنا قيدا نعمتا خمزة وان يبصحنا قيدا نعمتا خمزة وان يبصحنا قيدا خمزة نعمتا خمزة يبصحنا قيدا خمزة نعمتا خمزة نعمتا يبصحنا قيدا يبصحنا أم كما يوم يبصحنا يبصحنا أم كما يوم يبصحنا أم كما يوم أم كما يوم يبصحنا أم كما يوم أم كما يوم يبصحنا يبصحنا أم كما يوم يبصحنا يبصحنا أم كما يوم يبصحنا أم كما يوم أم كما يوم أم كما يوم أم كما يوم يبصحنا نعمتا خمزة يبصحنا قيدا نعمتا خمزة وان يبصحنا قيدا خمزة نعمتا خمزة نعمتا يبصحنا قيدا خمزة نعمتا خمزة نعمتا يبصحنا قيدا ክርስቶስ ተንሳሙታን ባቢ ኃይሎ ስልጣን አሰሮ ለሰይጣን አጋዞላት ሰላም ይስየስ ሆነ ታሊብና ድና የተሳለመለዲ ክርስቶስ ተንሳሙታን ባቢ ኃይሎ ስልጣን አሰሮ ለሰይጣን አጋዞላት አዳም ሰላም يسكن نفسه وسلام سراد خيدو نجرو أملانا تعويد النايو نحنا ونكن عواتنا سراد خيدو نجرو أملانا تعويد النايو نحنا ونكن عواتنا أجازل عدام سلام سراد خيدو نجرو أملاغنا استعويت لنايو ناون كن عويتنا نسيو سراتو خيدو نقارو
أملاخنا استعويت النايو هاون كعوتنا تنسيو سراتو خيدو نقرو أملاخنا استعويت النايو ناون كنعوتنا تنسيو سراتو خيدو نقرو أملاخنا استعويت النايو ناون كنعوتنا تنسيو سراتو خيدو نقرو أملاخنا استعويت النايو ناون كنعوتنا تنسيو سراتو خيدو نقرو أملاخنا استعويت النايو ناون كنعوتنا تنسيو سراتو خيدو نقرو رخنا استعويت النايو ناون كنعوتنا ومدرني تقبر غاسيكا هاتيبا هاتيبا بدم هاتيبا ومدهني تقبر غاسيكا ومدهني تقبر غاسيكا هاتيبا هو حرايد احنا اجندين نزين دي كريستوس ابو مشي سام زمان كريستوس هاتيبا بدم كريستوس ومدرني تقبر غاسيكا ومدرني تقبر غاسيكا هاتيبا بدم كريستوس هاتيبا بدم كريستوس هاتيبا هاتيبا بدم كريستوس ومدرني تقبر غاسيكا ومدرني تقبر غاسيكا هاتيبا بدم كريستوس هاتيبا بدم كريستوس هاتيبا بدم كريستوس هاتيبا بدم كريستوس كريستوس هاتيبا بدم كريستوس هاتيبا بدم كريستوس ومدرني تقبر غاسيكا ومدرني تقبر غاسيكا هاتيبا بدم كريستوس هاتيبا بدم كريستوس هاتيبا كريستوس
علي بتاعكم تاتلنا أنا زحدركم كلكم سلام እግዚአብሔር نعخاتكم يخون እግዚአብሔር دما عصبكم يهابكم نابز خبر بعل تنسى قويتانان أملاخنان مدحانينان إيسوس كرسوس أبصحنا تمس عمد دما أب عميل محيش قبل الزمن دما نعمتها زحشة خوينو خنو على دما كلنا نايز مس عم السبات يكبرنا قدس إجابير أملاخنا كله تمسجن أبيت كاز مسانا نخن ناوي بيتنا كلنا مسكنا كلنا صلوا دما سخا تقبل له قاسم عيو سميع خا تقبل كادما راو برختن سماوي هوتن رخبلو قبرلنا بيتانان أملاخنان مدحنان يس كريستوس مسعير كان تنسى أخلو لنا ميتكا مد مسعير كان عود تنسى أخلو زليت زي عود تبصرنا له ليت إمه إحنا دما تنسى إيك نبل كلنا ويتاز تنسى قالوا لنا ترح زي كنا خنخبرون إحنا دما أموت قبرينا بيا وقبري أبتسخا زي تخبر له وسينا نسخات تخبر له حجزان بس جابير أملاخنا تطعم عدلنا زمررت عملنا قبتقنا علنا زخف أسبقلنا كله فحزبلا أكملنا زي أبها قرنان كبابينان رئزلنا وقئن ورا وقئن حماقنا قرن تخاقر لنا تحات له فاسيكا إمبر نابلو أبكن زمرو كنا بزحدرو بزحات له لما دوود سأنو بزحات له ترني فهم تعكيبهم زعل زنبر فح زبلو زحات بيجنك بمكر له مو بتانم أكب سبب أمره يبعتهم درس أزنهم نبحقوس كيرو جابير أملاخنا نادما زل حمام كيدو نعمتها كلنا مسدقنا أبتي عبيتك تقابئنا حدر نوعل نقل دما فقاد كاي خنلنا بناي دينا قدس رنجل مريم مالادنت بناي ملاك ترادانت بناي نبياتنا ورياتن صادقان سمايتاتن صلوتاي تفلينا كمتنا وريات زمهر كايوم اب سمايات نبر ربنا ندبلنا نصوا عكالنا سمكاي قدس منغستغا تمصا فقاد كاغمتا اب سمايكم دما مدري يكون اي علات انجرانا لمهبنا نانز بدلنا بدلمكم زحدقنا لهم بدلنا ابسانا ندقلنا اب كفادحنا نمبر فتنايت اتونا منقسنا حيلن كبر نزل علمنا كائم امين اوزتي مريم بناي قدس جبريل ملاك سلامتا سلام لك لكم بحلنا خدن تاخون ادي جابير صباحت بيتا سلام لك كان سبر خير كرسهم برخي امله تصقا جابير مساخي اوفستي داسيبلكي حتياتنا خسريلنا نفتو ودخ يسوع كريستوس انتانا محرت لمن لنا كبرن مسغانا املاخ يكون دقمنا رحس بعال قبرلنا